ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ፣ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ናፊቐ ሃንቃ ሃንቃ ገይረዮ፣ መጻኹ ሕማመይ ክትሪኦ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ኣኣብ ዘለኹምዎ ሰላምን ጥዕናን ንዓኹም እናተመነና፣ ኣብ ኩሉ ስራሓትኩም ዓወትን ኣሳልጦን ድሕሪ ምምናይ፣ ናብ ረካ ሓፍተይ ሰላምታ ክተመሓላልፍ ክሰድድ እሞ፣ ብድሕሪኡ ኣጋይሽና ከነላሊ። ጽቡቕ። ክቡርን ዕዙዝን ሰላምታ ንዓኹም ይኹን፣ ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። እዚ ዘለናዮ ቅንያት፣ ቅንያት ጥሉል ክራማት እዩ እሞ፣ ንመላእ ህዝቢ ኤርትራ ርሑስ ጥሉልን ክራማት ይግበረልና እንዳበልና፣ ሎሚ እውን ከም ወትሩ ምቁር ውድድር ነዞም ትርእይዎም ዘለኹም ውልዶ ዝኾኑ መንእሰያትና፣ ብስርሖም ዓበይቲ ብዕድመ ግን መንእሰያት እዮም እሞ፣ ነዞም ኣጋይሽና ኣላሊና ናብ ውድድርና ክንኣቱ ኢና። ምሳና ጽቡቕ። ዋላ ረካ ሓፍተይ፣ ደጊምና ዕድሜና ኣኽቢርኩም ኣብዚ ምርካብኩም ኣዚና ነመስግን። ፍቱዋትን ክቡራትን ኣጋይሽና ሸዊት ዑቕባ ሚካኤል ከምኡ ድማ ቃልኣብ ዳንኤል፣ ኣብዚ እዋን እዚ ኣብ ብሉጽ ስራሕ ኣብ ምስራሕ ዝርከቡ ዘለዉ፣ ካብቶም ኣለውና ኢልና ንምክሓሎም መንእሰያትና ድምጻውያን፣ ከምኡ ድማ ኣብ ምውሳእ ዓለም እውን ኣለዉ። ድሒርና ናብቲ ድሕረ ባይታ ክንኣቱ ኢና። ደጊመ ብስም ተኸታተልቲ ህድሞና ነባሪት ዕድሜና ኣኽቢርኩም ኣብዚ ብምርካብኩም ኣዚና ነመስግን። ሸዊት ሓወይ፣ ቀኒየልና። ቃሊ ሓወይ፣ ምስ ኩሉ ጻዕቂ ስራሓትኩምን እሞ ድማ ኣብ ናይ ፒያኖ ባር ንጥፈታት ነዊሕ ሰዓታት ሰሪሕኩም ደኺምኩም ኢኹም መጺኹምና ዘለኹም። ሕጂ እውን ምስ ወዳእኩም እውን ናብኡ ኢኹም። ስለዚ ስለ ግዜኹም ኣዚና ነመስግን። ጽቡቕ ምቅራባት ናይ ምቁር ውድድር ብዕላል ድዩ ካብቲ ትርእይዎ ድዩ? እስከ ቅድም ንዕላል ክኾነና ሸዊት ሓወይ፣ ከመይ ትከታተልዎ እቲ መደብ? ኣብዚ ውድድር እዚ ኸ መን ተወዳዳራይ ክጸንሓኒ ኢልካ ተጸቢኻ ትኸውን? ሸዊት ሓወይ፣ ቃሊተይ ከ መን ክጸንሓኒ ኢልካ ተጸቢኻ ትኸውን? ምኽንያቱ ስለ ዘይንገረኩም ኣብዚኣስ ንውልቁ ጥራሕ እዩ ዝመጽእ። ሓደ ተወዳዳራይ መን እዩ ክጸንሖስ እንድዕያ። ምናልባሽ እውን ኣነ ክጸንሖም ክኸውን ይኽእል ድሕሪ ግዜ ሃንደበት ፍልይ ዝበለ። እስከ ሸዊተይ ብኣኻ ክጅምር ሸዊት ሓወይ። ሰላምታ ኣቐዲምካ ንተኸታተልትና ድሕሪ ምሃብ ናቲ ንኽእል ናብ መልስና። መጀመርያ ናብ ስለ ዝዓደምኩምኒ ከመስግነኩም ደሊ። ህድሞና ነባሪት። የቐንየልና ሸዊተይ። ድሕሪኡ ኸኣ ሰላም ደቂ ኤረይ ኣብ ዘለኹሞ ብሓፈሻ ደገፍተይ፣ ተኸታተልተይ ኩላትኩም ብሓፈሻ ሰላም ንዓኹም ይኹን ኣብ ዘለኹሞ ክብለኩም ደሊ። እዛ ምቁር ውድድር፣ ምቁር ውድድር ዝኸውን ዋላ መራር ውድድር። ጉዕ እንዳቐረብካ፣ ኣዋዛ እንዳቐረብካስ ንመርጽ መሸም ኣንታ ሸዊተይ፣ ንመርጽ። ናይ ብሓቂ፣ ናይ ብሓቂ። ሰብ መዓር ሜልሜላታቱ መምቁሩ እያ ትጽበ እሞ። ግን ደሓን፣ ብክልተ ክትሃስዮ የብልካ። ወይ ብሽም ተመቅራ ኣብቲ ዝብላዕ እንድሕር ኣምሪርካያ፣ ወይ ከኣ ዝብላዕ ኣመቂርካ ከኣ ሽም ተምርር። ሕጅስ ካብ ክልቲኡ ክስታይ ከይንኸውን ኢልና ኢና። ኖ፣ ኖ። ኣነ ካብተን ገለ ገለ ዝረኣኽወን ናይዛ መደብ እዚኣ ጽቡቕቲ መደብ እያ። ኣብዛ ውድድር እዚኣ ቃልኣብ ክጸንሓኒ ግን እንታይ ተጸብያ? ምን ተጸብያ? ሸዊት ዓርከይ። እሞ ካብ መሳርሕትኻ ኢና ኣምጺናልካ። ስለምንታይ ሓደ መሳርሕተይ ሓወይ ነዊሕ ንፋለጥ። ካልኣይ ከኣ ነዊሕ ዓመታት። ነካስ እዩ ኣብ ናይ ኮስታ ሾው ብሓንሳብ ተራኺብና ስለ ዝነበርና ኣብታ ውድድር ከኣ ኣነ ንሱ ኢና ዝያዳ ተሃላለኽቲ ነርና። ልክዕ፣ ዝክርያ። That's why ንምካቱ ምስ ንፉዕ መካታይ ይሓይሽ። በቃ። ሸዊት ዓርከይ። እዋ፣ ርየ፣ ናይ ኮስታ ሾው ሓያል ውድድር እዩ ነይሩ፣ ራካ ሓፍተይ። ካሊተይ ሓወይ። ንፉዓት ተወዳደርቲ እዮም። እወ፣ እወ፣ እወ። ደጊምና ደጋጊምና እንቋዕ ደሓን መጻኹም፣ የቐንየልና፣ ክብረት ይሃበልና፣ ዕድሜና ኣኽቢርኩም ምምጻእኩም ከኣ የቐንየልና ክንብለኩም ንደሊ። ቀላበይ እስኪ ተጸቢኻዮ ዶ ኔርካ ንሸዊታ? ዋ፣ መጀመርያ እሞ ከምቲ ሰላም ንበሎ ሰላም ክንብል። ጽቡቕ ዝበለጸ እሱ። ደቂዮምና ኸኣ። እዋ። ብሓፈሻ ምስዚ ጥሉል ክራማት ዘሎ ብዓብዩ ኸኣ ብናይ ቢንያም ግርማይ ዓወት ናይ ሃገራውነት ልዑል ዝለዓለሉ ዘሎ ግዜ እዩ እሞ ብሓፈሻ ንኹሉ ምሉእ ህዝቢ ኤርትራ ኣብ ውሽጥን ወጻእን ዘሎ ጥሉል ክራማት ትግበረሉ። ብፍላይ ከኣ እቶም ኣብ ውሽጥን ወጻእን ዝነብሩ ናብዚ ዝመጹ ማለት ብዓብዩ ከኣ ኣስተማቓሪ ኣርት ማለት ብሓፈሻ ሙዚቃ፣ ደርፊ፣ ተዋስኦ ኩሉ ኣስተማቓሪ ዝኾነ ሰብ ከኣ ከመስግኖ እፈቱ። ማለትሲ እቲ ሞራል ምትብባዕ ነቲ ኣርት ናይ ሃገርና ንምዕብል ድዩ ዝኾነ ብዘይ ሞራል ብዘይ ምትብባዕሲ ኣብ ዝኾነ ይትስጉምን ኢኻ። ናይ ሰብ ሳይስ የድልየካ እዩ። ዓብዩ እወ፣ ስለቲ ሞራሎም ስለቲ ኮመንት ምሃቦም ኣብ ኩሉ ስራሕ ማለት እዩ። ከዓ በዚ ኣጋጣሚ ከዓ ከመስግኖም ይፈቱ። የቐንየልና፣ የቐንየልና፣ ጽቡቕ፣ የቐንየልና። ጽቡቕ። ናብቲ ናይ ውድድር ጉዳይ ተኣቲና እኳ ወላ ኣነ እውን ሸዊት ኣይተጸበኽዎን እንዴ። ምክንያቱሲ ኣለዎ፣ ተመክሮ ኣለዎ፣ ነካሲ። ኣብ ብዙሕ ሸዋት እውን። እዎ። ሕጂ ኣነ ብታ ምስ ተጋጠምናላ ግዜ፣ እዎ። ሓቂ ዘረባ፣ ኣነ መጀመርያ ስለ ዝነበረ ንዓይ፣ ወላ እተን ኣዋልድ እየን ትሑት ግምት ሂበናን። እዋ። ብዕጫ ገለ እዩ ነይሩ። ውይ፣ እዚ ጥራይ ምሳና ከይበጽሓና ገለ ኢልና። ትሑት ግምት፣ ውይ፣ እዚ ከይበጽሓኒ ገለ ንብላ ነይረን። ምክንያቱ ከምዚ ሱቕ ስለ ድብል ገለ፣ ፈዛዝ ገለ፣ ክግድዓና እዩ ገለ። እዎ። ገለ እዩ ነይሩ። ወላ ሽዑ ምሳይ ዝነበረት ከማን ኣይተጸበየት ነይራ። ደሓር ግን ኣብቲ ሙድ ኣቲኻ ካልእ ሰብ ኢኻ ትቕየር። ኣብ ኖርማል ህይወትካ ካልእ ኢኻ። ኣብቲ ስምዒት ድህብ ውሽጥኻ ዝትንክፈካ ነገር ግን ግድን ኢኻ ትነቅስ። ሕጂ ምስ ከምኡ ኮይኑ ከዓ ምስ ሸዊት ከዓ ብዙሕ ህልኽ ይሓሊፉ። ገለ መለ እዚ ገለ። መቐጸልታ ናይቲ ህልኽ እዩ። ጽቡቕ። ሕጂ ራራ ስፕራስ ኣረክብና። ሽዑስ እኳ ብጾት ነይረና፣ ንሕግዛ። ነይራ፣ ካልእ ዓርቢ። ሊድያ በረኸት ነይራ ምሳይ፣ ናርዶስ ምሳይ ታደሰ ናርዶስ ነይራ። ታደሰ። ኦ፣ ክልተ ሓያላት ሰባት እየን ከዓ ነይረን ምሳኹም። ሕጂ ግን ራስ ፕራስ ኮይና ካብ ቁሩብ። ሕጂ እስከ ንርአ፣ እስከ ሕጂ እስከ ቃል ዓርከይ። እዚ ዓወት ናይ ቢንያም ከዓ ከም ትሪኦ ዘለኻ ከዓ ሞራሉ ከዓ ጥርዚ እዩ ደይቡ ዘሎ። ናይ ቢንያም ስኒ ኩላህና እዩ። ኣይትገራህ። ጽቡቕ፣ ንመላእ ህዝቢ ኤርትራ በዚ ዓወት ናይ ተቐዳዳማይና ቢንያም ግርማይ ኣብ መላእ ዓለም ዘንጸባርቆ ዘሎ ኮታ ብሓፈሻ ብፍላይ ድማ ኣብ ቱር ዲ ፍራንስ ብልዑል ዝኾነ ብቕዓት ክሳብ ናይ መፈጸምታ ንኽበጽሕ ሰናይ ምንየት ከም ኩሉ ኤርትራዊ እንዳገለጽና ንመላእ ኤርትራዊ ኣብ ውሽጢ ሃገርና ወጻእን ዝርከብ ነዚ ዓወት ኣብ ምጽንባልን ሞራል ኣብ ምሃብን ንቢኒ ዝርከብ ዘሎ ድማ በዚ ኣጋጣሚ እዚ ናይ ብሓቂ ኣብ መፈጸምቱ የርእየና። ካብዚ ብዝበልጽ ከም ንበጽሕ ከኣ ርግጸኛታት ኢና። ንዓመታ ንቀጠልያ ማልያ ዘይኮነ ንብጫ ማልያ ንወዳደረሉ ግዜ ክመጽኣና እዩ ብዘይ ቀልዓለም። ስለዚ ናብ ሕቶታትና ክንሰግር ኢና። ምክታልኩም ኣይፈለየና። ከም ወትሩ ምቁር ውድድር ኣብ ምክታል ኣብ ህድሞና ነባሪት ትርከቡ ኣለኹም። ተመሊስናኩም ኣለና። ዝኸበርኩምን ዝኸበርክንን ተኸታተልትና፣ ሰንበትኩም ምቅር ኢሉ ድምቕ ኢሉ፣ ንስኻትኩም ድማ ብቡንኩም ወቂብኩም ትከታተሉና ክትህልዉ ሰብ ምሉእ ተስፋ ኢና። እዞም ትርእይዎም ዘለኹም ስነ ጥበበኛታትና ጌና ዘይተበርበረ ብዙሕ ነገር ዘለዎም እዮም። ሎም መዓንቲ ቁንጭል ኣቢልና ማንካ ካብቲ ስርሖም ክንካፈል ኢና እሞ ምክትታልኩም ኣይፈለየና። ብመን ኢና ክንጅምር ዕላል ኣሬ ሓወይ? እስከ ናብኦም ነውርዳ። ሕራይ። ቃል ሓወይ፣ ሸዊተይ። ከም ዕድሜኻ እዩ። መን ዓቢ? ብሓንቲ ብክልተ ትኸውን እያ። መን ዓቢ? ዓብይኹም እየ። ዓብይኹም እየ። ኣሚንካ ኣላ ኢኻ ሸዊተይ? ዋ፣ ጸጋ እንድዩ። እወ። ጸጋ ይልከ። ሸዊት ዓርኪ። ንዝኽእሎ ንዝፈልጦ እዩ። ጽቡቕ፣ ጽቡቕ። ብኣኻ በል ክንጅምር ኢና ዕላል እሞ። ጽቡቕ፣ ሸዊተይ፣ ናብ ድሕረ ባይታ ናይ ጥበብ እስከ ምልስ ከብለካ ቅድሚ ናብዚ ውድድር ምእታውና፣ ድሕረ ባይታ ጥበብ ሸዊት ካበይ ይፍልም? ክሳዕ እዚ ደረጃ እዚ በጺሕዎ ዘሎ፣ እተን ደረጃታት እስከ ብሓፈሻ ዕላል ክኾነና ከም መእተዊ ክንጠቕሰን። ድሕረ ባይታ ሸዊት ካብ ቁልዕነተይ ይጅምር። ውዑይ እየ ነይረ። ማዘር ብትዕለኒ ኣሕዋተይ ገለ። እዎ። ውዑይ እየ ነይረ ብጣዕሚ። ነገራት ናይ ምድጋም እኮ። ዓቕምስ ካብ ብንእሽተይ ገለ ረኣኽዎም ነገራት ማለት እዩ። ሽዑ ትዓቢ ተምሃራይ ትኸውን፣ ጁኒየር ገለ፣ ሽዑ ኣብ መዕጸዊ ትምህርቲ። ብድሕሪኡ ዕብይ ምስ በልኩ ግን ከም ጉጅለ፣ ከም ሓፈሻዊ ምስቲ ምዕቡል ሙዚቃ ዝበሃል እዎ። ግን ምስ ጉጅለ ባህሊ ሸዊት እየ። ሸዊት ምስ ሸዊት። ሸዊት ኣብ ሸዊት። ነይሩ፣ ነብሱ ምሓር ክቡር ኣርቲስት፣ መምህር ብዙሓት ትኽክል። ኢሳያስ ጸጋይ። እሱ ንዓይ በቃ ከምዚ ኣብኡ ቅድመይ ዝጸንሑ ኣርቲስት ነይሮም። ብዙሓት፣ ብዙሓት ዓበይቲ ተዋሳእቲ ዘለዋ፣ ከም በዓል ኤሮን ኣፈወርቂ፣ ልዋም፣ ሳሚ ቁንጪ፣ ወዲ ቀሪን፣ ቶማስ ኣሰፋው፣ ልዋም። ልዋም፣ ልዋም፣ ያ። ቶማስ። ዓወት፣ ብዙሓት፣ ኣሌት፣ ብዙሓት ነይሮም። ማርታ፣ ዛትስ ዋይ ኣብኡ ኣነ ድሒረ እየ ዝመጾም ዘለኹ። ሽዑ ደይርስዖ ከይደ። እወ፣ ብደረጃ ኣብቲ ቶማስ እዩ ዝዓበየ ምሽ ኣብታ ጉጅለ ዳርጋ ነይሩ። እወ፣ ቶሚ። ኣነስ ዳርጋ ክንዲ ቶማስ እየ ኣብቲ ሽዑ ዝኸውን ዘለኹ ማለት፣ በቲ ናይ ሽዑ ተመሊስካ። እወ። 2010፣ 2007 እየ ዝነግረኩም ዘለኹ። እወ፣ ሽዱሽተን፣ ሸውዓተን። ሽዱሽተን ሸውዓተን እየ ሸዊት ኣትየ። እሞ ይትንእሰካን እዛ ጉጅለ ገለ ኢሉኒ፣ ብዕድመይ ጥራይ። ኢሳያስ ጸጋይ ካብኦም ሲ ዝያዳ መምህር ጥራይ ኣይኮነን፣ ኮሜድያን እዩ። እወ፣ ቁመት ነይርኒ፣ ገለ ገለ። ኖ፣ ደሓን ኣነ ነብዚኣ ደልየ ክኣቱ ኢለ እሞ ተፈተን ተባሂለ፣ ተፈቲነ። ከይነውሕ ትዕላል፣ ከይትንእሰካ እምበር፣ ንሕና ዓጊብናልካ ኣለና ኢሉኒ ሽዑ። ኖ፣ ኣነ ካብዚ ኮይነ ክእረም ክመሃር እየ ዝደሊ። ዛትስ ዋይ ስርዓት ነይርዎ። እቲ ክብሪ ሲ? ትኸይድ፣ ስኢልካ ኣይኮንካን ማይክሮፎን ትሕዝ፣ ትጎይ ቅድም። ኤሮቢክስ ምንቅስቃስ ዝኾነ ስትሬሽን ትገብር። ብድሕሪኡ፣ ስድራ ቤታዊ ተሓዛይ ነይሩ ኢሳያስ ጸጋይ። ብጣዕሚ። ቁርሲ ኣሎ፣ ስቴክ ይዕደለካ፣ ሻሂ ገለ። በቃ። ድሕሪ ምቑራስካ ኢኻ ሽዑ ናብቲ ትሬን ናታ ተላሃይቲ ኣለዉ፣ ደረፍቲ ኣለዉ። ተዋሳእቲ እውን። ብኸምዚ ጀምረ። ሽዑ ኣብ 2009 ሽንግርዋ መዝጊበ። ናቱ መድረኽ ነይርዎ ንሱ። ንመጻኢ ኢና ድሓር ሳኻ። ዛትስ ዋይ ጽቡቕ። ናቱ መድረኽ ነይርዎ። ከምዚ እናበልና ብድሕሪ 10ን ገለ ወሪደ። ኣብ ከምዚ በቃ እዚ እቲ መሰረት ናይቲ ናብዚ ሕጂ ዘለኽዎ ንእሽተይ። ጽቡቕ። ኣብ ሳዋ ኸ ሸዊተይ? ኣብኡ ከለኻ ልግብ ኣቢለ እስኪ። ሳዋ ክንደይ ዙርያ ኢኻ ወሪድካ? ኣብኡ ተሳቲፍካ ዶ? 2010 እየ ወሪደ። እወ። 24 ዙርያ እየ ወሪደ። እወ። ኣብኡ ኸኣ ኣብዚ ሕጂ እዋን ኣብቲ መድረኽ ዘለዉ ኣርቲስት ኣሕዋተይ ነይረን ምሳይ። ሰምሃር ዮሃንስ፣ ሚለን ሃይሉ፣ በረኸት ኣሰር ዘሎ ሕጂ ኣባሳይዳ፣ ሚምያ ዘርኣይ፣ ነብ ርእሶም፣ ሓደ ቲክቶከር እውን ብቐዳማይ ዘርጊሕዋ ነይሩ ስእሊ ኣብ ሳዋ ከለና ገለ፣ ጃጎ ከለና ርእስና ገለ ገለ ዘርጊሕዋ ነይሩ። ኣዘኪርና ደሓን እቶ ብዙሓት ሙዚቀኛታት ከም በዓል ሰሎሞን ገብረሂወት ኣብዚ ሕጂ እዋን ኮምፖዘር ዘሎ፣ ስቱድዮ ማን፣ ሪከርደር ማን ዘሎ ገለ፣ መለይ ኪቦርድ፣ ብዙሓት ቢንያም ዝበሃል ሽወደን ኣሎ፣ ንፉዕ ጊታሪስት። እዚኦም ብሓጺሩስ እታ ናይ ሽዑ ዝነበረት ጉጅለ፣ ተባዕታይ ጉጅለ። ምስ ጉጅለ ባህሊ ሳዋ ነይርካ? ኣብታ ናይ ኣብታ ናይ 24 ዙርያ ዙርያ ነይርና። ዝነበረት፣ እወ። ካብ ምሒር ሓይሊ ናይታ ጉጅለ ኣብ ሽዑ መመረቕታና ሲ ኣሰር መጺኦም ነይሮም። እወ። ምስ ኣሰር እቲ ናይ መመረቕታ ስነ ስርዓት ምሸት ንተምሃሮ ወይ ንተዓላሞ ንተመረቕቲ ናይ ምዝንጋዕ መደብ፣ እወ። ከክልተ ሰዓት ተመቒልና። እወ። ንሕና መጀመርያ ርኢና ካብ 8 ክሳብ 10፣ ካብ 10 ክሳብ ፍርቂ ለይቲ ከኣ ኣሰር ቀጺሎም ማለት። ብጣዕሚ፣ ብጣዕሚ። ምስ ተመለስና ሽዑ ሓይሊ ስለ ዝነበራ ነጋሲ ገብረድንግል ነታ ጉጅለ ኣነ ክወርድ ከለኹ ንሳዋ፣ ረሲዐልኩም ካብ ሸዊት ናብ ኣሰር ነጢረ። ካብ ሸዊት ናብ ሪም፣ ሶሪ። እወ። ናብ ሪም። ከዋኽብቲ ሪም፣ እወ። እወ። ምኽንያቱ፣ ኣብ ሸዊት ተዋስኦ ጎኒ ጎኒ ይኸይድ ነይሩ እዩ። ኣነ ኸኣ ኣብቲ ሽዑ እዋን ኣብ ተዋስኦ ብዙሕ ይጸቅጥ ኣይነበርኩን። እወ። ሽዑ እሞ፣ ምስ ኢሳያስ ተዘራሪበ ንነጋሲ ገብረድንግል ነጊርዎ። ብፍቓድ ናይ ክልቲኦም ሽዑ ናብ ከዋኽብቲ ሪም። ብድሕሪኡ ሳዋ ስለ ዝተበገስኩ ድሕሪ ውሑዳት ኣዋርሕ ነይረን ናይ ሪም። እወ። ምእታዊ ኣብኣ ንሳዋ ምስ ከድኩ ሽዑ ነጋሲ ንዓይ ስለ ዝፈልጥ ካብታ ጉጅለ፣ ዝርዝር ኣስማት ኣቕርበለይ ተባሂለ ኣቕሪበ። ከም ብሓድሽ ካብ ሳዋ መጺና ኣብ ኣስመራ ኣብ ኤክስፖ ተፈቲና። እታ ናይ 24 ዙርያ ብምልኣ እታ ጉጅለ ዝነበረት፣ እወ። ደረፍታ ተፈቲና። ዝተርፉ ውሑዳት ነይሮም። ምስታ ትጥርነፍ ከኣ ተጠርኒፋ። ሕጂ ኣብዚ ሕጂ እዋን ኣብ ኣሰርን ኣብ ሪምን ኣብ ኮሚሽን ባህልን ስፖርትን ኮይንና ንሰርሕ ኣለና ማለት እዩ። ብጣዕሚ ጽቡቕ፣ ጽቡቕ፣ ጽቡቕ ሸዊት ሓወይ። የቐንየልና። ኣብ ኩሉ ስርሓትካ ዓወትን ኣሳልጦን። ጽቡቕ ገስጋስ እዩ። ሰረት ዘለዎ እዩ ናይ ብሓቂ። ከምቲ ዝበልካዮ ካብ ቁልዕነትካ እቲ ናይ ምድጋም ወኒ ስለ ዝነበረ፣ ብኡ መንጽር ከኣ እታ ትኽክል ናትካ ኩርናዕ ኣለሊኻ ኣብቲ ትኽክል ግዜን ሰዓትን እሞ ከኣ ምስ ዓቢ መምህር ብጣዕሚ። ኣቦ ኩሉ ከምቲ ዝበልካዮ ኣብ ዘይቀልዓለም ናይ ብሓቂ ነብሱ ምሓር ኣቦና ኢሳያስ ጸጋይ ብዙሓት ስነ ጥበባውያን ዘፍረየ ጅግና እዩ ብዘይቀልዓለም። ስለዚ የቐንየለይ ሸዊት ሓወይ፣ ክብረት ሃበለይ። የቐንየልና ሸዊተይ። ሸዊተይ። ቃሊ ሓወይ፣ ከመይ ጸኒሕካ? ግርም፣ ጽቡቕ ዕላል ጸኒሐ። ናይ ሸዊታ መቸስ መሲጥና እዩ ጸኒሑ። ልክ፣ ድሕሪት ትምለስ ከለኻ ንናትካ እንዲኻ ትዝክር? ብጣዕሚ። ንናትካ ኢኻ ትዝክር። ንድሕሪት ኢኻ ትምለስ። እቶም ሰባት ትዝክር ክጽውዓልካ ከሎ። ኩሎም፣ ኩሎም። ቃሊተይ፣ ኣነ እውን ተመሳሳሊ ከም ናይ ሸዊት ሕቶ እየ ክሓተካ። እስኪ ኣብዚ ስራሕ ወይ ኣብ ስነ ጥበብ ኣብዚ ዓቢ ደረጃ በጺሕካሉ ዘለኻ ስራሕ፣ ድሕረ ባይታኻ፣ ኣመጻጽኣኻ ከመይ እዩ ነይሩ? ካብ ግዜ ቁልዕነት ድዩ፣ ኣብ ግዜ ትምህርቲ ድዩ? እስኪ ኣስፍሕ ኣቢልካ ኣዕልለና ቃልኣብ ሓወይ። ናተይ ጽልዋ ኸኣ ናይ ፋሚሊ ጽልዋ እዩ። ማለትሲ፣ ብትምህርቲ እዮም ጽበይት ነይሮም ንዓይ። ስድራ ቤት። ግን ኣብቲ ገዛ ኸኣ ናይ ሙዚቃ ጽልዋ ነይሩ። ኣሎ። ሕጂ ወላ እንዳጽናዕኩ ከለኹስ ኣብቲ ሳሎን ኣብቲ ገዛ ሙዚቃ ውልዑ። እቲ ሙዚቃ ሰርቀኒ። ኮንሰንትሬሽንስ ኣይገብርን እየ ኣብቲ መጽናዕቲ ገለ። ሕጂ ደርፊ እዮም ዝውልዑ፣ ደርፊ ይፈትዉ፣ ዋላ ሙዚቃ ዝጻወት ነይሩ ኣብ ደርፊ ቤት? ይውልዑ፣ ወላ ሙዚቃ ኸኣ ዝጻወቱ። ስታይ ኮይኑ። ኣቦ ዋላ እንዳ ብርሃን ኢኻ ክንከይድ መታን ቃሊ ሓወይ? ኣሓወቦታት እዮም። ኦኬ። ኣብዚ ሕጂ ሰዓት ምስ ሸዊት ጉጅለ ባህሊ ኣስማቶም እንዳጠቐስና እስኪ። ጊታሪስታን ቤዝታን እዮም። ጊታሪስታ ንኦድ ኣሰፋው። እቲ ቤዝታ ኸኣ መድሃኔ ወይ ከኣ ሜሮን ኣሰፋው። ኦኬ። ንዕኦም ምዕባዮም ከኣ ኩሎም ሙዚቃ ትንክፍ እዮም። ኣብቲ ገዛስ ፒያኖ ገለስ ነይሩ እዩ። ሰረት ኣለዎ። ኦኬ። ወላ ፋዘር ከማን ይጻወት እዩ። ሕጂ ብኸምኡ ጽልዋ እዩ ነይሩ። ይጽሎ። በቃ ገቦ ልበይ። ምስ ግዜ ሽዑ ቦታ ቀይረ፣ ካብ ምስ እንዳ ዓለቦይ ነይረ። ካብ እንዳ ዓለቦይ ቦታ ቀይረ፣ ማዘር ብስራሕ ምኽንያት ኣብ ካልእ ቦታ ከይዳ፣ ምስኣ ከይደ። እንደን ተመሊሰ። እቲ ጽልዋ ኸኣ ስቲል ቀጺሉ ሽዑ። ኣነ ዘይከድኩዋ መርዓ ገለ የላን። ኣብ ገዛውትና ወላ ምሸት ምስ ኣተኹ ወላ ይተሃረም ይቀጥቀጥ፣ እታ መርዓ ክውዳእ ኣለኒ። ድምጺ ወላ ክሳብ ጀክ ድጥርንፉ፣ ክሳብ ጀክ ድጥርንፉ እየ ዝጽበ። ስኢሉ ክርእዮም ደሊ በቃ ነቶም ሙዚቀኛታት ነቶም ገለ። ቀስ ብቐስ በቃ ከምኡ ኣትዩ ንውሽጠይ። ሽዑ ጉጅለ ባህሊ ማእገር ክፍተን ኢለ ከይደ። ነይሮም መዛኖይ ምሳይ። ክፍተን ኢለ ከይደ፣ ንስኻስ ቁሩብ ጽናሕ ገለ ገለ ኢሉ። ጅማራ ኢኻ ከምዚ ስምዒታዊ ኢኻ። ዝኾነ ነገርስ ንምንታይ ኮይና፣ ንምንታይ ከምኡ ገለ ቁሩብ ክስታይ ኣለና ኣብ ባህርይ ማለት እዩ። እዋ ለይትን ቀትርን ኣይድቅስን ነይረ ሽዑ። ናብታ ደረጃ ንክትበጽሕ በቃ ብስራሕ፣ እወ፣ እንታይ እዩ እቲ ምኽንያት ገለ እየ ድብል ነይረ ምስ ነብሰይ። ቀስ ኢለ ጽዒረ ጽዒረ ሽዑ ሳዋ ከይድና። ካብ ሳዋ ተመሊሰ። ስቲል ኣብ ሳዋ ከኣ ናይ ሞራል ገለ ነይረ። ነቲ ናይ ሞራል፣ ነቲ ደርፊ ሲ ብናይ ሳዋ ናይ ሞራል ትጽሕፎ። ትጽሕፎ ትቕይሮ ምሽ? እወ። ሽዑ ኣብ ማእከል ኮንካ ንስኻ ትመርሖም፣ ንሶም ከኣ ይቕበሉኻ ገለ። ኣብኡ ሽዑ እቲ ጎረሮ እናተሳሕለ። ናይ ሞራል ተኾንካ ከኣ ዓቢ ኩባያ ውዑይ ሻሂ ገለ ይወሃበካ ንጎረሮ። ጎረሮ ክሰሓል። እሳ ኣድቫንቴጅ ነይራታ። ሽዑ በቃ ምሸት ምሸት ሓድሽ ሓድሽ ክህቦም እየ ዝደሊ። ከምዚ ኣላ ዜማ ገለ ኢለ ይህቦም ገለ። ኣብ ሽዑ ግዜ ምስ ራኪ ብሓንሳብ ራውንድ ኢና ብሓንሳብ ኢና ኔርና። ኔርና። እሳ ኸኣ ናታ ክሩ ኸኣ ነይሮማ። ከምዚ ኣብ ትምህርቲ ከለኻስ ክላስ ክላስ፣ ኣብ ዕረፍቲ ክላስ ክላስ ትኣቱ። ነቲ ሰብሲ ኢንጆይ ትገብሮ፣ ተዘናግዖ ደርፊ። ነይሮም ሽዑ በዓል ሄኖክ ናጎ፣ ሄኒ ኣብ ዝሓለፈ ኢንተርቪው ችነዝ፣ ከማን ተጠቒሳ ነይራ። ሙሴ መኮነን ችነዝ። ዕየት ነይሩ። ዕየት ነይሩ፣ ገለ ነይሮም። ብዙሓት ነይሮም። ኣብቲ ናትና ራውንድ ብዙሓት ኣርቲስት ነይሮም። ኣብ መዛኑ ማለት እዩ። ኣብቲ ሽዑ ኣብቲ ናይ ትምህርቲ ግዜ ግን ከም ክላስ ክላስ፣ ራካ ኸኣ ጥዕም ማለት እዩ ድምጻ። Thank you። ቁም ነገር። ሽዑስ ከምዚ ኣስመራ ምስ መጸናስ ገለ ክንራኸብ በቲ ናይ ሙዚቃ ነገርስ ክንራኸብ ገለ ከምኡ ድሌት ነይሩኒ። ምክንያቱሲ እታ ሽዑ ዝሰማዕኹዋ ድምጺሲ ኣይርስዖን እየ። ግን ኣሎ ብሓደ ነገር ትብገስ ምስ ሽዑ ናብ ሓደ ሞያ ኢኻ ሽፍት ትገብር። Yes። ሕጂ ኣነ እውን እኮ ኣብዚ ሞያ ክህሉ ኣይጽበዮን ነይረ። ኣሲ ኣይኮነን። ስፖርት እየ ዝፈቱ ነይረ። ኩዕሶ በቃ ፈቱ ነይረ። ደሓር ግን ቀስ ብቐስ እቲ ናይ ብሓቂ ክስታይ ሽዑ ምስ ግዜስ ይንጽር። ትምህርቲ ከኣ ቅድሚኡ ከኣ ነይረ፣ ገለ መለ ገለ መቸም ብኸምኡ መጺና ካብ ሳዋ ገለ መለ። ድሕሪኡ ማእገር እንደገና ምስቶም ኣብ ማእገር ነበሩስ ምስኦም ተራኺበ እምበር። ምስቶም ማእገር ነበሩ ምስኦም ተራኺበ። ንኣስመራ ምስ ኣስመራ መጻና። ምስ መጻና። ኣብ ሳዋ ከኣኒ ብክፍለ ሰራዊት ውድድር ነይሩ። ብዘይ ሙዚቃ። ኣብ ክፍለ ሰራዊት ተፈቲነ ሓሊፈ። ኣብ ናይ መዓስከር ዝግበር ውድድር ኩሉ ኣብ ክፍለ ሰራዊት ዘሎ ተኣኪቡስ ኣብኡ ይፍተን፣ ምስ መሳርሒ ሙዚቃ ማለት እዩ። ሕጂ ምስ መሳርሒ ሙዚቃ ፈቲነ ይፈልጥ። ተመክሮ። ኣብኡ ሽዑ ሜጀር ምዕቃን ገለ መለ ገለ ኮይኑ ገለ መለ ኣብኣ ሽዑ ተሪፈ። ኣብቲ ሽዑ ግዜ ሽዑ ሄርሞን በራኺ ነይሩ። እዚ ሕጂ ኣዲስ ኣበባ ዘሎ። ሙዚቀኛ ሄርሞን በራኺ ነይሩ። እሱ ሙዚቀኛን ደራፋይ ነይሩ። ዕየት ነይሩ። ካብ ሙዚቀኛታት ከኣ ሳይሞን ጌሹ፣ ወዲ ጌሹ፣ ኣሌክ ፊደል፣ ወዲ ኣባይ ዝፍሉጥ ድሃርም። ሮቤል። ሮቤል ወዲ ኣባይ። ወዲ ኣባይ። እወ። ሸወረ እንዲ ቀረብ። እወ። ችነዝ ነይሩ። ሓው ሞሞና። ኤሳው ነይሩ። ኤሳው ነይሩ። ኤሳው ነይሩ፣ እወ። ሄኖክ ናጎ ገለ ብዙሓት ነይሮም። ብዙሓት፣ እወ፣ እወ። ዝክሮ እየ። እቲ መንእሰይሲ ዳርጋ ኣብ ሓደ ዕድመ በቃ፣ እቲ እዞም ኣብዚ እዋን ዘለኹምሲ ኣብ ሓደ ደረጃ ዝነበረ እዩ፣ ብሓንሳእ ተበጊሱ። ተላሊና ሰረት ጌርና ገለ ካብ ኣስመራ ምስ መጻ፣ ካብ ሳዋ ምስ መጻና ግን ኣብዚ ሌላ ቀጺልናዮ። ሽዑ እቲ ተሓጋገዝ ገለ መለ ገለ ምስ ከምኡ ሽዑ ናይ ያታ ከኣ ነይሩ፣ በብምሕዳራት ናይ ያታ ምሽ ነይሩ። ሽዑ በብምሕዳር ናይ ገጀረት እወ፣ ኣብ 24 ጉንበት ከምኡ ተባሂሉ። ዘቕረብዎ። ክገርመካ ናይ ምምሕዳር ናይ ገጀረት ኣጣቃዒ ነይረ። ኣጣቃዒ። ኣጣቃዒ ነይረ። ናብዚ ደረጃ ኣለዎ፣ እቶም ካልኦት ገለ እዮም። ጣቃዒት ግን፣ ዋ። ሚዶ ገይሩ ሳርያን ተኸዲኑ ነፀላ ኣብዚ ገይሩ ኣብ ናይ ባህሊ ቴምፖ ኣነ ይሕልዎም ነይረ። ካለ ባህላዊ ፀቡቐሉ እዩ፣ ባህላዊ ክዳን ብጣዕሚ፣ ምስ ቁመቱ። ብጣዕሚ። መቸም ከምኡ ነይረ፣ ሽዑ ቀስ ብቐስ ገለ እቲ ያታ ከኣ ከምኡ ሽዑ ናይ ዞባ ማእከል ከኣ ናይ ያታ ነይሩ። ጎኒ ጎኑ ከኣ ፒያኖ ባር ከኣ ሰርሕ ነይረ። ስራሓት ገለ ነይሩ። ገለ ገለ። ጽቡቕ። ምስ ከምዚ መቸም እንዳበሰልካ ኢኻ ትመጽእ፣ እንዳተመኮርካ። ጉጅለ ባህሊ በይኻ። መጀመርያ ፒያኖ ባር ዝጀመርኩላ መዓልቲ ሲ ኣርባዕተ ደርፊ ጥራይ ዝፈልጥ ነይረ። ኣርባዕተ። ካብተን ኣርባዕተ እቶም ኣብታ ፒያኖ ባር ዘለዉ ደረፍቲ ድሕሪ ደሪፎመን ኮፍ ኢለ ለምሲ። ኣማራጺ የለን። ኣይድገማን። ኮፍ ኢለ ለምሲ። ሰሚዐ ጥራይ ድኸይድ። ወይ ቃል ግን እዚ ኸኣ ሞር እዩ ሞቲቬት ዝገብረካ። ኣብዚ ሕጂ ካልእ ሰዓት ንኸተጽንዕ ሕግዝ እዩ። ኣብዚ ሕጂ ሰዓት እልቢ ዘይብሉ ደርፊ ፈልጥ ማለት እዩ። እንታይ ደምጽኦ ይመስለካ? እቲ ዋሕዲ ደምጽኦ፣ እቲ ንኽትሰርሕ። ትምኮሮ ነገራት ገለ መለ ገለ። ምስ ከምዚ ገለ ከምዚ ታሪኽ ህይወት ነይሩ። ጽቡቕ ቃል ናሲስ ሕጽር ዝበለ ክስታይ። ጉጅለ ባህሊ ኸኣ፣ ኣብ ጉጅለ ባህሊ እውን ደሓር ኣብቲ ዝተመደብካዮ ቦታ ኸኣ። እወ፣ ብድሕሪኡ ደኣ ጉጅለ ባህሊ ናይ ኩዕሶ እንዲ ቅድም ካብ ሳዋ በጺሐ ምስ መጻኹ ሳሞስ ክምለስ ይግባኒ። ሽዑ ናይ ምክልኻል ኩዕሶ ተጻዊተ ምስኦም ኣትየ። ደን ኣብቲ ናይ ምክልኻል ኩዕሶ ተጻወተ ነበርኩ ኸኣ ጉጅለ ባህሊ ከም ዘላ ኸኣ ፈሊጠ። እወ። ኣብቶም ጉጅለ ባህሊ ክፍተን ኣለኒ ገለ ኢለ። ሽዑ ጓል ዙረይ ሳባ ትበሃል ደራፊት ነበረት፣ ምስኦም ነይራ። እዚስ ምሳና ድያ ኣቱ ገለ ፈትንዎ ኢላቶም። ኣብቲ ምዝንጋዕ ናይ ስፖርት ዝግበር ነበረ፣ የዘናግዑና ነይሮም። ትሕጎስ ትዘጥር ገለ መለ ገለ ኢኻ። ሽዑ ጃምፕ ሓንቲ ትርፉን ገለ ኢለ፣ መራይ ገለ ኢሎምኒ። ደሪፈ፣ ሽዑ እቲ ትሬን ምጻእ ኢሎም፣ ትሬን መጺኦም። ሽዑ ሙዚቀኛታት ሽዑ ግዜ ዝነበሩ ሻም የማነ፣ ኪቦርዲስት ኣብዚ ኩሉ ፒያኖ ባር ጻወት ነበረ ሽዑ። ማኑቺ፣ ማኑቺ። በረኸት ጥልያን ጊታሪስታ ነይሩ፣ ገለ መለ። እቶም እዚኦም እቶም በዓል ኣቢብ ሓይለኣብ ከኣ ጠርነፍቲ። ኣቢብ ሓይለኣብ፣ ጸጋ ብርሃን፣ ጸጋ ብርሃን ጎይትኦም። ጸጋ ብርሃን ጎይትኦም ገለ መለ እዚኦም ከኣ ነይሮም ኣብቲ። ኖ፣ ጽቡቕ። ብኸምኡ መቸም ቀስ ብቐስ። ክሳብ ኣብዚ ደረጃ ተበጺሑ ኣሎ። ናይ ሕጂ ዘሎ ከኣ ክንመያየጠሉ ኢና። ድሕሪ ገለ ውድድራት ኣለና። ኣይተበርበረን ኣሎ። ጽቡቕ። መሳጢ እዩ ዘሎ እዚ ዕላል። ሕጂ ራሄል ሓፍተይ ንድሕሪት ምልስ ክነብሎም ኢና። ኣብዚ እዋን እዚ ከኣ ተምሃሮና ብሓፈሻ ኮታ ኣባላት 36 ዙርያ ካብ ሳዋ ዝመጽሉ ዘሎ መዓልታት እዩ ኮይኑ ዘሎ። ደጊምና ብሰላም ናብ ቤቶም ምምጽኦም፣ ብዘይቀልዓለም እንቋዕ ብሰላም ናብ ቤቶም ምስ ስድራ ቤቶም ጠራነፎም። ነቶም ድሒሮም ዝመጹ ድማ፣ ከም ናይዞም ኣሕዋቶም ንምነየሎም። ነዞም ሕጂ ዝወርዱ ድማ ሰናይ መገዲ ክኾነሎም እናተመነና፣ ሸዊት ሓወይ ሕጂ 36 ዙርያ እዮም ዝኣትዉ ዘለዉ፣ 37 ከኣ ክኸዱ እዮም። ኣባል 24 ዙርያን 25 ዙርያን ኢና ከኣ ዘለና ኣብዚ ከኣ። እዋ። ኣነ እኮ ከይቅድመኩም ቁሩብ። 12 ዓመትን 11 ዓመትን ድሕሪት ኢና ንምለስ ዘለና፣ ቀሊል ነገር ኣነ ስለ ኣይኮነን። ተሰክፈኒ ዙርያ ኣይጠቕሳን እየ። ራሄለይ ቀዳማይ ዙርያ ቀዳማይ ዙርያ ምሽ ኮንካ? ቀዳማይ ዙርያ። እዋ፣ እሰይ። 21 እንዴ፣ እታ ክልተ እንድሕር ኣሊኻያ ቀዳማይ ዙርያ። 21 እንዴ፣ ደሓን ሸዊተይ። 14 13 ዓመት ኢና ንምለስ ዘለና። ጽቡቕ። እዋ፣ ሕጂ እዋ። ንድሕሪት ተመሊስና እቲ ሞራል ናይ ሳዋ እስከ እቲ ክልቴኹምስ ናይ ሞራል ኢኹም ነይርኩም ኣብተን ሓይልታት ናትኩም። እወ፣ ኣነ ኸኣ ካብቲ ከምዚ ትዝክሮ እስከ ሸዊተይ። ከምዚ ቃሌ ዝበሎ ናይ ሞራል ነይረ። እወ። ግን ደራፋይ ገለ ስለ ዝኾንካ ዘይኮነስ ኣብ ገለ ሓይሊ ትርኢ ኢኻ፣ በቃ ደረፍቲ ዘይኮኑ ከለዉ ልዕሌኻ ነታ ሓይልስ ባልባል ብቅር የብልዋ። ደብልዋ ገለ ናይ ሞራል ትርኢ ኢኻ። ሕጂ እወ። ናይ በይንኻ ኣይኮነን፣ ናይ ሓይሊ ምልእቲ እዩ። እወ። ጥራሕ ግን ንስኻ ገለ ገለ ካብኡ እዩ፣ ካብቲ ሃገራዊ ቅድሜና ዝጸንሐ መዛሙራት ዓይነት ወይ ኣብቲ ቅንያት ድሕሪ ሪፈረንደም ዝፈረየ ብዙሕ መዝሙር ዓይነት ምሽ እወ። በዓል ጽንዓትና፣ ጽንዓትና፣ እምቢታና፣ ጽንዓትና፣ ጽንዓትና እዩ። ገለ እንዳለስ፣ በዓል እዚ ነይሩ። ኤጌን ኣብ መንጎ ሽዑ ጽንዓትና ገለ ምዘርካ ቹባ ቹባ ኣጋራ ቹባ። ሕጂ ኣጋር ልክዕ ኣብኡ እዩ ዝዓልም። ረም፣ ረም፣ ረም። በቃ ትኸይድ ኣለኻ ግን እንዳሃረመ እዩ ዝኸይድ በቃ። ሓይልኹም እንታይ ትበሃል ነይራ ሽማ? ሓይሊ ሃገር። ሓይሊ ሃገር። ሓይሊ ሃገር እያ ትበሃል። እንታይ ክፍለ ሰራዊት ነይርካ? ደብረ ቢዘን። ኣወዳት ጥራይ ኢና ተማሂርና ንሕና። ቁናና ይረኣና። ሕጂ ክንደይ ነይሩ? ኣባኹም ክንደይ ነይሩ? ኣብ ናትኩም ዙርያ? ኣብ ነፍሲ ወከፍ ሰለስተ ዙርያ ወይ ኣርባዕተ ዙርያ ተኽሊ ትግበር እዩ። እዋ። ሕጂ እንዳ ራብዓይ ነይሩ። ኣብ እንዳ ራብዓይ ነይሩ ባኹም። እንዳ ራብዓይ፣ ሕጂ እንዳ ሓሙሻይ ዘሎ ማለት እዩ። እዋ፣ እዋ። ክትኣቱ ከለኻ ብፔንታጎን ቀዳመይቲ፣ ኣብ ከባቢ እንዳ ነዳዲ ደሎ። ሕጂ ኣዋና ንሕና እንዳ ቀዳማይ፣ እዋ። ይቀያየር እዩ፣ ትኽክል። ኣወዳት ጥራይ ኢና ተማሂርና፣ ክልተ ምሉእ ብርጌድ እዩ ነይሩ። እዋ። ሳልሳይ ብርጌድ ናይ ገለገለ ደቂ ኣንስትዮ ምሻሉ ኣብ ዝተፈላለየ ኦኬዥንስ ዝወረዳ። እዋ። ሽዑ 70 ዓንደ ማርያም ኣብኣተን ነይራ ኣብተን ሳልሳይ ብርጌድ ብካልእ ኦኬዥንስ ገለ ዝወረደት። ሙሉእ ደብረ ቢዘንስ ኣይነበረን ማለት እዩ። ኖ፣ ኖ፣ ኣይፍቀደካን ናብኡ ትሓልፍ ነይራ። እንድሕር ነታ መቕጻዕቲ ፈፎ በል በጥበል ፈርሓ እንተኾንካ ክሰግር ትኽእል ኢኻ። ጽቡቕ፣ እስከ ናብ ናይ ሞራል ንመለስ፣ ዓርከይ። እቲ ጽቡቕ። ሞራል ቤላ ነይሩ። ሕጂ እዋ። ክብሪ በዚ ኣጋጣሚ ከመስግኖም ዝደሊ ናይ ሽዑ መራሕቲ ሓይሊ መራሕቲ ጋንታይ፣ ኣሮን ክፍለ፣ ሓዋ ንማርታ ክፍለ ናይ ሸዊት ተዋሳኢት ኣባለይስ ሓዋ እዩ መራሕ ሓይሊ። ኣነ ኣብ ሳዋ ካብ ዝነበሩ ዓለምቲ ንኣሮን ዘርክብ ዓላማይ ከም ናይ ኣሮን ድምፂ፣ ኣነ ድምፃዊ እንደ ከም ናይ ኣሮን ድምፂ ርኤ ሰሚዐን ኣይፈልጥን እየ። ድምቀቱ፣ ሓይሉ፣ እቲ የማን ሰላም ኢሉስ ነዊሕ ይጸንሕ። ሽዑ የማን ሰላም ናበይ እዩ ገለ እስኻ ኣስተውዒልካ ኣለሊኻ ተዳሊኻ ኢኻ ትጸንሕ። ዛትስ ዋይ ዝጋገ የለን። ከምዚ ምስ የማን ሰላም በል ገለ ኣይኮነን። ሕጂ ይቕልጥፈካ ማ ኣየናይ ሰላም ኣየናይ የማን ገለ የለን። እሱ ግን የማን ከይጠመትካ ጸጋም ዘርክበካ። የማን እዚ እዩ፣ ኣሚንካ ኣለኻ። ሽዑ በል ምስ ተባሃልካ ጸጋማይ ሃሪምካ የማን ሃሪምካስ። ብድሕሪኡ ኸዓ መራሕ ጋንታ ዝነበረ ማለት እዩ ፀሃየ። ፀሃየ በዚ ኣጋጣሚ ኣብዚ ካሜራማን ኣሎ ወዲ ሓይለ ዝነበረ ነጋሲ። ዝክሮም ፅቡቅ ገይሩ። ናይ ሞራል። ቀጻዕትን ፈቃራትን ነይሮም ክልቲኦም። በቃ ኣቦ ኣሮን ኣቦ እቲ ኸዓ ዓብ ሓው ነይሩ። ዛትስ ዋይ ነዚ ይመስል፣ በዚ ኣጋጣሚ ኣብ መላእ ዓለም ፋሕ ኢሎም ዘለዉ ብህይወት ዘለዉ ደቂ ሓይለይ ዝነበሩ ሰላም ንዓኹም ይኹን። ደቂ ብሓፈሻ ዙርካ ደቂ ዙርይ ብምልኦም። 24። 24 ነዋ። ዙርያ። 24 ዙርያ። ጽቡቅ፣ ይቐኒልና ሸዊት ሓወይ። ንድሕሪት መሊስካዮ ኣለኻ ንኹሉ ሰብ። ከምዚ ክዕለል ከሎ ኩሉ ሰብ እቲ ናቱ ዙርያ ዘኪሩ እዩ ንድሕሪት ዝምለስ። ስለዚ ዘዕላልና ንሳዋ ግዜ ሃዋሁ ናይ ሳዋ እንዲ ንሳዋ መሊስና ኣሎ ማለት እዩ። ጽቡቅ፣ ይቐኒልና። ቀሊተይ እስኪ ዘክር ካብቲ ሆ እናበልካዮ ትኸይድ ነበር። ንኽልቴና ንድምልከት? እወ። ንኽልቴና ይድምልከት። እወ፣ ኣነ ሓግዘኒ። ናይ ሞራል ኣይነበርኩን ኣነ። ሓግዘኒ። እስከ ክልቴኹም ናይ ሞራል ዝነበርኩም፣ ሞራል ኣይነበርኩን። ኣየ ካብተን ናይ ሞራል ኣስምዑና። ድደረፋለይ ግን ይቕበል ነይረ። ደቂ ኣንስትዮ ክነፍዓ መዓት ኢና ሞራል። ብጣዕሚ። ክሰምር ካብ ደቂ ተባዕትዮ ነፍዓ። ሰምር ሓደ ማለት። ድምፅን ብርሑቕ እዩ ዝስማዕ። እዋ። ንስኻ ናይ ሽንቲ ቤት ፋፃ እንዳተዋሃብካ ከለኻ ገለሲ፣ እንዳ ሳልሳይ ወፂና ኣለዋ ገለ ኢኻ ትብል። እስማዕ በቃ ብማዕዶ እዩ ዝስማዕ። ስምረት ኣለዎ፣ ብሓቂ ስምረት፣ ስምረት ስምረት። ኣለዎ። ይሕዛ እየን ከዓ፣ ይግደስ እየን። ወሱ ግዳ እቲ ናይ ኣዴታትና ከይተርፍ። That's why ከማን እቲ ሞራል ከምኡ እቲ ምድራፍ፣ እቲ ሞራል ምግባር ካብቲ ስነ ኣእምራዊ ክስታይ ዝኾነ ወገን ይውፃእካ ናፃ እዩ፣ ይነብረካ። ብትኽክል። ማራ። ሞራል ምህላው ኣብ ሳዋ ናይ ብሓቂ ተሰሪሕሉ። ሞራል ስለ ሞራል ዘለዎ። ክትገብር ኣለካ ኢሎም ዝእዝዙኻ መምሃራንካ ኣባላትካ ሲ ካብ ኩሉ፣ ትናፍቆ፣ ትሓልሞ ወይ ትጭነቆ ነገር ንኽኣልዩኻ ኢሎም እንድዮም ትርእዮ ኢኻ ኸዓ። ብዛዕባ ሓይልኻ ጥራሕ። ትሰምር ኢኻ ብሓንሳብ ብዛዕባ ተን ምሳኻ ዘለዋ ናይ ሽዑ ኣሕዋትካ፣ ቀጺለን እውን ኣሕዋትካ ዝኾና ሽዑ ትላለየን። ከምኡ ንዑ ኢኻ ትኸይድ። ማለት ሲ ናይ ብሓቂ ተሰሪሕሉ፣ ውፅኢታዊ ኢኻ ነይሩ። ሳዋ እታ ሓንቲ ሰሙን እያ እታ ቀጨውጨው ሰሙን። እታ መጀመርያ። እሱ ኸማን ምስ መጀመርታ። ሓድሽ ክሊማ፣ እወ። ምስ ሓድሽ ደይትፈልጦም ብዙሕ ነገር። ብድሕሪኡ ግን ሳዋ ናትካ ምዃኑ ትቕበሎ እሞ እቲ ደቂስካ ከለኻ ብሕቆኻ ጨላዕላዕላዕ ዝብል ረሃፅ በቃ ናትካ እዩ። በቃ I don't know። ኣነ ከም ኣብ ሳዋ ግዜ ክትመሓደር ኣብ ህይወተይ ተወሊደ ክሳብ እዛ ሕጂ ሪኤ ኣይፈልጥን። ኣብ ሳዋ ክላእ እሞ ሕጂ ደኣ በቃ እሞ የላን እሞ ተሪፋ እሞ ማእቶት ገለ ትብል ባሻይ በጠሎኒ ፊፅ ኣቢሉ ኣሎ። በቃ ምትራፍ ድበሃል ኣብ የለን። ሳዋ ጌራ ግዜ ክትመሓደር ኣነ I don't know። ብጣዕሚ ጽቡቅ ዲስፕሊን እዩ። ዋላ ብጣዕሚ፣ ነቲ ሰብ ብጣዕሚ። ትምህርቲ እዩ። ጽቡቅ፣ እስከ ቀሊ ሓወይናይ ክንምለስ ናባኻ እቲ ናይ ሞራል ደርፍታት። እዋ፣ ማራ እዩ ዝትንክፈካ ገሊኡ። እንተናፊቕካ ትደርፎ ደርፊ ኣሎ። ብፍላይ ናይ ኣደ። ኣሎ፣ እንተናፊቕካ ብዛዕባ ኣስመራ ትደርፍ፣ ብዛዕባ በቦታኻ ትደርፍ። እቶም ምሳኻ ዘለዉ ሓይሊ ንክትወዳደር ኢልካ ትደርፎም ደርፍታት ከ ኣለዉ። ኣብ ገለገለ ናይ ጉዕዞ ከ ኣሎ። ናይ ጉዕዞ ከምዚ ምሽ ክተር ክትደክም ከም ደይብልካ ገለ። ምክንያቱ ሞራል እናገበርካ ትኸዶ ጉዕዞን ሞራል ከይገበርካ ትኸዶን በበይኑ እዩ። እቲ ደካማ ነበረ ድኹም ዝበሃል እቲ ኤክሰስ እዮም ዝበሃሉ ነይሮም ገለ። እንዳ ኤክሰስ። እሱስ ሞራል ተገይሮ፣ ኣካስ፣ ሞራል ተገይሮም እሶም ሲ በቃ ኣካስ ማዕረኻ እዮም ዝኸዱ። እቲ ሞራል ምግባር እቲ ርእስኻ ናይ ምድካም ምሕሳብ ኣብ ርእሲ እዩ ኩሉ። ድኻም ኣብ ርእሲ እዩ፣ ገለ ኣብ ርእሲ እዩ። ከምኡስ ማራ እዩ ሞራል ነይሩ። ሕጂ ኣነ ኸዓ ነዚ ኸዓ ከምዚ ስምዒት ሒዝንስ ከምኡ ይቃለስ ነይረ። ይሓርቕ ገለ ነይረ። እንዳገበርኩ ከለኹ ሞራል ንኩሎም እየ ጥምቶም። ገሊኦም ስኢሎም ጎይ። ይሓርቕ። ኣታ ሞራል ትገብር ትጣቓዕ። ወላ ደሓን ምድራፍ ግደፎ ትጣቓዕ ገለ ብሎም። ኣረ ምናምን ገለ ብሎም። ውልዕ ይብለኒ። ሓደ መዓልቲ ኮሬ። ኮሬ ሞራል ገዲፈ። እቲ መራሒ ኢልና ኣታ ግበሩ ባ። ሱቕ ሓደ ጅምር ጥሪፍ ጥሪፍ ገለ ትብል። ቃላብ ዘይትገብር ኣይገብርን እየ። እንታይ ኮንካ? ሞራል ምግባር ኣብዩ። በቃ ንበይንና ዓገር ኢልና ዳ ምንታይ ትርጉም ኣለዎ ገለ ብሎ። ኣብሩኽ ኣብሩኽ ገለ ኢልና። መን እዩ? ኣነሲ ኩሎም ኣይኮኑን ብሓንሳብ ዝገብሩ ዘለዉ። እሞ መን እዩ? ኣጀሪስካ ክትቦ ኣይትደሊ። ኣሊፍካ ባብካ የለ። ማለት ናይ ኩሉ ሰብ ድምፅስ ኣይኮነን። ውሒዱ እቲ ድምፂ። ከመይ ኢለ እሞ ገለ ኢለ ሸው። ደሓን። ያላስ ኩልኻ ጀምርና ሕጂ። ኩሎም ክርእዮም እየ ባዕለይ ገለ ኢለ። ቁሊሕ ቁሊሕ ምስ በለ ንቕኒቖም ኣታ ክፍሊ ስራሕ። ሽዑ ብጣዕሚ ብጣዕሚ ክጥሞም ጀሚሩ። ኮብራ ዝበሃሉ ከዓ ነይሮም ንቕንቕ ደብሉና። ናብ ንቃለስ፣ እዎ። ወዳደር ኢኻ፣ ነንሕድሕድካ ሓይሊ ኢኻ ቤልና ነይሩ በቃ፣ በቃ። ሓደ ሓደ ግዜ ከተሕርቖም ኢልካ በቲ ጥቓ ሓይሎም ትኸይድ ነቶም ሓይሊ። እዎ፣ ምሽ ብሞራል ውድድር ከዓ ነይሩ እዩ። ብሞራል ሕጂ ኮብራ እዮም ወሲዶማ። እቶም ኮብራ ናይ ብሓቂ ድምፂ ከም ስሞም እዮም። ኮብራ እዮም በቃ። ኮብራ። ናቶም ከዓ እሞ ነይራቶም ሓንቲ ክውድኡ ከለዉ። ኮብራ፣ ገለ ዝብሉ ነይሮም። ኮብራ፣ ኮብራ ምስ በሉስ ኣጣቂዖም ገለ እዮም። ታስ ትብል ድምፂ። ካበይ ናበይ ኢኻ እትሰምዕ? ገለ እዮም ይብሉ። ኩሎም ኢዶም እዮም ላዕላ ገለ እዮም ይብሉ። ኬፍ ትብል መዓልቲ ንዓይ ትፅበ። እቲ ቀዳሓ ናቶም እያ። ዋና ናቶም እያ። ብኻ ጠብቕ መሪፅኩም ከምዚ። እቲ ፈጠራ እኮ እዩ። ኣብኡ ሲ ፈጠራ እዩ። ፈጠራ እዩ ሽዑ ዝፍጠር። ሽዑ እኮ እዮም ሰሪሖሞ። ማለት ሽዑ ምስ ኣተዉ እታ ኮብራ ሓይሊ ምስ ተባህለት ክሬቲቪቲ ሲ ብጣዕሚ መሳጢ። መዓት እዮም ካዶ ይዝከር ከማን ኣሎ ድሕሪ ክንደይ ዓመት። ኣብ ሓንቲ ሓይሊ ከዓኒ ዝተፈላለየ ሞያ እዩ ዘሎ። እዋ። ሓደ ናይ ቅብኣ፣ ሓደ ናይ ኢድ ገለ ክስታይ ዘሎ፣ ሓደ ጸሓፊ ድገጥም። መዓት ሞያ እዩ ዘሎ በቃ። ሕጂ ድኽመት ተደሊኻ ናብቲ ሓደ ትኸይድ። እዋ፣ ኣብታ ሓደ ተደሊኻ ናብቲ ሓደ ትኸይድ። ሓደ ካብ ኣጀንዳኻ ደርፊ ጸሓፈለይ ይብለካ። ንስኻ በታ ሞያኻ ደርፊ ትፍትን ትጽሕፈሉ። ናይ ገሊኦም ከኣ ጽሑፍ ጸንሓካ፣ ድሌት ዘለዎም ደርፊ። ንስኻ ከኣ ካብኡ ትወስድ። ምስ ጸሓፍካ ሽዑ ናትካ ቴሌፎን፣ ኣድራሻኻ ገለ መለ ኢኻ ትገድፈሎም፣ ወላ እቶም ዞባታት ደለዉ ገለ። ምስ ግዜ ሲ ካብ ሳዋ ምስ ወዳእኻ ኣብ ዝኾነ ዞባ ከይድካ ኣይትገያሽን ኢኻ። ወዲ ጋሽ ባርካ ምሳኻ ኣብ ሓይልኻ ነይሩ እዩ። ኬድካ ንዕኡ እሱ ከርእየካ ክእል እቲ ቦታ፣ ዝደለኻዮ ነገር መሲካ ከማን ከሕድረካ ክእል እዩ። እሶም እውን ደስ ኣብ ኣስመራ ተመጺኦም ከምኡ፣ እቲ ካልእ ከምኡ፣ ማዕረ ከምኡ ጽባቐ ነይሩ። ብጣዕሚ ናይ ሳዋ። ተናፋቂ፣ ኣብ ኣዝዩ ሳዋ ኮንካ ተናፋቂ ኢኻ እዩ። ትቋጸር። እዋ። ኣበይ ንራኸብ ገለ ትበሃል፣ ቆጸራ ትገብር፣ ካፈ ቁሩብ እታ ትቆርጽ። ናይ ፍቕሪ ጉዳይ እያ ናይ ሳዋ ጸገም ነይርዋ። እዋ፣ እዋ። ናይ ፍቕሪ ጉዳይ? ፍቕሪ ሳዋ ክሳብ ፎርቶ ሳዋ እያ። ክሳብ ፎርቶ ሳዋ ኣይትወጽን እያ። ኣይትወጽን። ካልኣይ ከኣ ነይራ ጉዳመኛ ዝኾነት ናይ ሳዋ ጸወታ። ተባሂላ። እዛ ደብዳቤ ብሓይሊ ጸሓፈ። መጠን ምሽ ናይ ብርዒ ናይ ብርዒ ፍቃሪት። ከኣ ነይራ። ናይ ብርዒ ፍቃሪት። ቀዳማይ ሓይሊ፣ እዋይ። ምስ ቀዳማይ ሓይሊ፣ ምስ ቀዳመይቲ መስርዕሲ፣ ምስ እንዳ ሳልሳይ ዘለዋ ቀዳማይ ሓይሊ፣ ቀዳማይ መስርዕሲ። ዕጫ ገብራ፣ ንስኻ ኣስማትካ ትሰድሲ፣ ንሓንቲ ሸዊት በጽሓ። ሽዑ ሸዊት መን እዩ ገለ፣ ክስቶ መን እያ ጸዋዕለይ ገለ ትብላ። ናይ ብርዒ በጺሕክኒ ገለ ትብላስ። ብኸምኡ ፍቕሪ ጀመሩ ኣለዉ። ገለ ኸዓ ሽዑ እንድሕር ከም ገለ ኬፍ ዘይብሉ ወዲ ጸኒሕካ፣ ቅልቅል ምስ በለትካ የለን በሎ። እንድሕር በሲጥካ ገለ ገለ ግን በቃ ክቡር ኢኻ። ምጻእ ሞት መዘላ ሰንበት ኣብ ሲነማ ኢልካ ጸንሓ። ንስኻ ከምኡ ትገብር ኣይትኽእልን ኢኻ። ኣብ ደቂ ኣንስትዮ ብዙሕ ነገር ኣሎ። እቲ ካብኡ ናብኡ ንዓኣተን እወ፣ እቲ ናይ ምቅማም ገለ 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 እዩ። ዋ፣ ኣነ እታ ናይ ብዕሪ ኣፍቃሪተይ ዝነበረ ሽዑ ናይ ሳዋ፣ ቡን ገለ ጭሪማትኒ እያ። ወዲ። ኣነ ከመይ ነይራ ናይ ብርዕኻ? ቀለም ወዲኣ ዶ ዋላ ጽቡቕ ነይራ? እንታይ ዘረባ? ይቐላ ዓርቢ። እስከ ኣለና እታ ናይ ብርዒ ምስ ተባህለት ምስ ከድካያ ምስ ረኸብካያ እስከ ከመይ ኣጋጢሙ? ወይ ረኺብካያ ዶ ኸ? ረኺበያ እንዲ ምርካብ? እዎ። ግን ኣሎ ሓደጋ የጋጥም እዩ። ሓደጋ ክብለካሲ፣ ነታ ናይ ብርዒ ዝሓሰብካያስ፣ እታ ነታ ናይ ብርዒ ዝጸውዐትልካ ጓል። ትጥለም ማለት እዩ። እዚ ሓኪም ናይ ፕሮግራም እዩ ዋላ ኣብ ናይ መርዒ ኢለ ሃክ። እዚኣ እንታይ ደኣ ኣርሓ? ኣይ፣ ኣላ። ኣርሓ። ያራ ኮንትሮባንድ። እንታይ ደኣ? እንተፍቂርካ ሕተተለይ ጌጋ። ንዑ ኢሉ ወስዳ። እዋ። ምክንያቱ ሓደ ነገር ስለ ዘለዋ ኢኻ ኣፍቂርካያ። እዋ። ከፍቅራ እዩ። ደሓን ግዜ ተጸዊዐ ኢልካ ተቐለል። ኖ፣ ኖ፣ ዋላ ተዓዘብትና ተሃንጢኦም ኣለዉ እዚኣ። ከመይ እያ ቀሊል? ብሰንካ ግን ደወረደኒ ኣበሳ ኸኣ ብዙሕ እዩ። ንኣብነት ሰንበት ምሽ ሪስክ ቴከር ትኾን፣ ነታ ናይ ልቢ ፊሊንግ ትብልሲ ሪስክ ትወስድ። ብጌት ምእታው ኣቢኻ። ብጊንዳዕ ነጢርካ ገለ መለ ትኸይድ፣ ብድሕሪት ዓሲር ይቕርባልካ ብሽኮቲ ገለ መለ ትበልዕ ትሰቲ ገለ መለ ገለ። መወዳእትኡ ግን ኣሉ ማራ ከም ነተን ደቂ ኣንስትዮ ሲ ከም ውላደን እዮም ዝርእይዋ። ይስልይወን ገለ ገለ እዮም። እዎ፣ እቶም ተሓለዋ። ኣባላት ማለት ሓላፍነት። በዚ ኣጋጣሚ። ሓላፍነት እዎ። ተሰሚዕዎም። ስድራ ሓላፍነት ተተሰኪሞም ናይ ብሓቂ። ከምኡ እዮም። እዋ። መቸም ተረኺበ። ከመይ ነይራ መቕጻዕትኻ ቀላብ ሓወይ? እኔ ግን እታ ናይ መርዓ እኮ ይወዳእና ቃለ ዓርከይ፣ እስከ ከመይ እያ ነይራ እኮ? ወሞ ናይ እታ ተገሪፋ ዘላ ጸዋዒት እኮ እያ። ወሞ እታ ጸዋዒት ናይታ ጸዋዒት እስከ ንእሽተይ በዓል ኣለና። እታ ናይ ብርዒ ጸዊዓትኒ። እዋ። ጸዊዓታ። ነታ ናይ ብርዒ ጸውዕለይ ኢልካ? እዋ፣ ሓንቲ ነይራ ኣብ ኣፍ ደገ። እዋ። ማይ ሒዛ ገለ ትኣቱ ገለ ነይራ፣ ሓፍተይ ገለ ኢላ። እዋ። ኣቤት ገለ ኢላ። እዋ። መጺኣትኒ፣ ክንድዚ፣ ክንድዚ፣ ክንድዚ ኣሃዱ፣ ቁጽሪ ክንድዚ፣ ጉስተይ። ገለ መለ ጸውዕለይ በኣ ገለ ኢላ። ኣራ ኢላ ከይዳ ጸዊዓታ። እዋ። ጸዊዓታ፣ እቲኣ መጺኣ፣ ዋ፣ ብስክፍታ ሞይተ እንዴ? እዋ። ከምዚ ምኽኣል ትስእን። እንታይ ኢለ ክጅምሮ እየ ገለ፣ ዓቕምኻ ኣይነበረን። እዋ፣ እዋ። ሕጂ ኮንፊደንስ ዕድመ፣ ገብር ጀሚረ እምበር ዕድመ፣ እዋ። ኣይክእልን እየ ነይረ። ኣብ ጽሕፈት ግን እዋ። ኣብ ዘይረአ ዋልዋል ኣቢ። እዎ፣ ልቢ ዝሰብር ገለ። እዎ፣ ልቢ ዝሰብር ጽሑፍ። መረመረ። እዚ ገጣማይ እዚ። ፕራስ ፕራስ ግን ይጎድለኒ እዩ፣ እዎ። ብሓፈሻ። ሕጂ መቸም ጸዊዓታ ገለ ዘራሪብና ገለ። እዎ። ተላሊና ብገጽ ብገጽ። እዎ። ጓል ዞባ ደቡብ ገለ እያ ነይራ። እዎ። መቸም ተላሊና ገለ። እቲ ክስታይ ኣብ ቦትኡ እዩ ዘሎ። እቲ ጽሕፈት ኣብ ቦትኡ እዩ። ምላእ። ሕጂ ሓደ ሓደ ግዜ ሽዑ ስኪፕ ትገብር ኢኻ። ናይታ ምስ ኣረዳእታ ዝጸውዐት ክዳ ገለ ምስ በልኳስ፣ "ኦ፣ ከምዚ እያ መዳቕስቲ እያ ወይ ከምዚኣ" ገለ ምስ በለትኒ፣ ስኪፕ ገይረያ ነታ ኣሃዱ። ሽም ደይብላ፣ ሽም ኣይፈልጣን እየ። እዎ። ስኪፕ ገይረያ፣ ብኣ ኮኔክሽን መጺኣ ገለ፣ ቀስ ብቐስ ከኣ ትሓትት ኢኻ ኣብቲ ትምህርቲ ግዜ። ንሕና ምስ ኣዋልድ ስለ ዝነበርና ኣብ ትምህርቲ ግዜ። ድሕሪኡ ኮንታክት ጽቡቕ ተጀሚሩ፣ ብኣካል ኣብ ክላሳ ከይደ ኣሊልያ ገለ መለ ገለ። ድሕሪኡ ሰንበት ንኽመጽእ ዓዲማትኒ፣ ምጻእ ደሓን ገይላ። እዎ። እሞ ብምንታይ ክኣቱ እየ? ደሓን። እዎ፣ ስከፍ ኢኻ። ዋርድያ ተናትና ናይ ሰዓት ክንድዚ እንደ ተናትና፣ ሽዑስ ዝኾነ ክገብር እየ ገይላትኒ። ኣረ ገይለ። መጽአ ተናተን ከኣኒ ኣባል ተኾዲሙ ነይሩ ኣብቲ ፊት። ዋላ ሓንቲ ክገብር ኣይክእልን። ትኸውን ገይልና፣ በቲ ድሕሪት ንኺድ ኢልና። ብድሕሪት ከይደ ነጢረ። እቲ ምትሕብባር ካልኣይ። በቲ ድሕሪት ንኺድ። መጽአ ገለ፣ ኩሉ ብፍላይ ተን ኣዋልድ ተሓበራኻ እየን። ብጣዕሚ። ንዝደለኻዮ ብጣዕሚ። እዎ፣ ክትረክብ። ንኽትረክብ። ወላ ንሓፍትኻ ድዩ ንገለ። እዎ። ኣብቲ ክስታይ እንዴ ተሓበራ፣ ማለት ኣብቲ መቕጻዕቲ እየን ልዕሊ ዓቕመን እያ ኸዓ። መቸም ተረኺበ፣ ንኽነሕጽሮ። እዎ። ተረኺበ፣ ንዓና ንዓ ገሊሉ። ሽዓ፣ እታ ቀዳመይቲ ምስኣ ምርኻብ። በቃ፣ እታ ሪስክ ወሲደስ፣ ሓደ ክልተ ሰንበት እኮ ኣሕሊፈ እየ። እዎ። እታ ሳልሰይቲ ግን፣ ክኸይደ እየ ገለ ኢለ። ምክንያቱስ፣ ዘዝኸዱ መጺኦም ኣዕልሉኻ እዮም። እዎ። እቦ፣ ኣዕሊሉና ገለ መለ፣ ናናተይ ገለ ይበሃሉ። ሕጂ ቅዱስ ይሕዘካ። እዎ። ክኸይደ እስከ ገለ ትብል። ሽዑ ብሓንሳብ ምሽ ካብ ሓደ ቦታኻ ምሽ ካብታ መደቀሲኻ ብሓንሳብ ምሽ ትመጽእ። እዎ። ሽዑ ኣብቲ መዓስከር ፋሕ ኢኻ ትብል። ሽዑ መራኸቢ ቦታ ትፈጥር ኢኻ። እሞ ክንድዚኣ ምስ ኮነት ፎሎዊንግ ክንድዚኣ እንዳ ክትግበር ኣብ ከምዚኣ ንራኸብ ትበሃል። ሕራይ ትበሃል። ኣብኣ ምስ ተራኸብካ ዘየለ ሰብ ተታሒዙ ኣሎ ማለት እዩ። ርድእት እያ። ምትሓዝ ከም ዘሎስ ርዱእ እዩ። እዎ፣ ግድነት። መቸም ኣነ ከተተሓዝኩ ኮይነ ጸኒሐ። ንቕድሚት ኣምጺኒ። ብድሕሪት እንድየ ኣነ፣ ዓሲር ሰቲ ነይረ። ንቕድሚት ኣምጺኒ። ኩለን ኣብ ውሽጢ ዘለዋ ተጸዋዊዐን ገለ መብቲ ኣፍ ደገ ተዘሪአን። እንታይ ክገብሮ እቲ መራሒ ኢሉ ክሪኣ። ንሱ ከዓ ምስ ረኣየን ከዓ ቻው። ኣርኣያ ክኸውን ኣለዎ እዚ ሰብ እዚ። ሕጂ ወዲ ድባል ናብዚ ክቕልቀል የብሉን ድብል ኣስተውዕል። ቃል ዓርገይ። መፈተኒ ናይ ላቦራቶሪ። ሓንቲ ጸዊዕዋ። መን ትሰንኪ ኣሎ? ኢላ። ንዓ እንዳበላ ንሳ ኸኣ ትብል። ኣቲ ንዓ ክንደይ? ብሽማ ጸዊዕዋ ሽዑ። ሃ? ማይ ኣምጺ። ካበይ? ካብቲ ናተይ መደቀሲ ማይ ኣምጺ ኢልዋ። ማይ ኣምጺኣ። ማይ ኣምጺኣ። ተንከራረው ኢሉኒ፣ እንከራሪ፣ እንከራሪ። ማይ ደፊኡለይ፣ እንከራረው። ሓፍ ኮፍ በል ገለ። ኩለን ከ፣ ተኣኽሎ፣ ተኣኽሎ ገለ ብላ። ቀላሚ። መን እያ? ገለ መን እያ? እስከ ጠብላ። የንከራሩ፣ የንከራሩ ማይ ግጅብጅበኒ ገለ መለ ወጊፈ። ወጊፈ። ያ መምህር በጃኻ ተጋግየ ኣይደግምን እየ ገለ ኢሉኒ። ኖ፣ ኖ፣ ኖ። ኣልስኻ ገለ ብለኒ። ሽዑ ኮፍ ኣቢልኒ። እንታይ ኮንካ? ንምንታይ መጺኻ? ንምንታይ? ኣንዳ ሓፍተያ ደሃያ ድምፂ ክገብር። ወስኸላ ቀለሚ። ሓፍተያ ደሃያ ክገብር። ኣለስ፣ ብምንታይ ሓፍትኻ? ኣለስ፣ መተዓቢተይ። ኣበይ መተዓቢትኻ? ዋ፣ ኣብ ቦታና። ኣበይ ቦታኻ? ኣብ ቦታና ኢኻ። ገዛ ጥቓ ኣመሪካ። ኣብ ኣስመራ። ጓል ኣስመራ ደይኮነት? እወ፣ ቅድሚ ኣስመራ ኸኣ ዞባ ደቡብ ነይረ እየ። ኣብኡ ኸኣ ስፈልጠ። እሞ ዞባ ደቡብ ደይኮነት? ኣብዛ ማንስ ወላ ሓንቲ ምኽንያት የብለይን። ጌና ኸኣ ይጽናዕኽዎ እንዶ ኣለኹ። እቲ ምኽንያት። ሓንሳብ እየ ተላልያ ብትምህርቲ እምበር፣ ካበይ መጽያ፣ ኣበያ፣ ገለ መለ ገለስ ኣይፈለጥኩዋን። በቃ ጥራይ ኣብኡ ከላ እያ ኬፊፋትኒ። ቀጺልና መቸም ተቐጥቂጠ፣ ተቐጥቂጠ። በዚኣ ስራሕ ኢልካ ውጻእ ገለ ኢሉኒ ሕራይ። ብርጌድ ምልእቲ እያ ሪኣትኒ። ኣነን ነብሰይን ሓመደይን ማይ ጠልቅየ ከምዚ ኢለ ገለ ከይደ ኣለኹ። ከይደ። ተወሳኺ ከኣ ኣብቲ ቦታይ ከኣ ፎሊን ሓሊፉኒ። ካልኣይ መቕጻዕቲ። ካልኣይ መቕጻዕቲ ከኣ ኣለካ። ርእዩኒ ሽዑ እቲ መራሒ ኢልና ግን። ምስ ረኣየኒ፣ ደሓን ምሸት። ሕጂ ድራር ምስ ኣተናስ ምሸት ገለ ኢሉ። ሽዑ እሱ ከኣ ኣብቲ ሶሌታ ኣትዩ፣ እቲ መራሒ ኢለይ ማለት እዩ። ንምንታይ? ንምንታይ? እሞ ኣንዳ ከምዚ ከምዚ ደይተፍቅድ። ኣነ ትነግረና ንዕኦም ንነግሮም፣ ሓፍትኻ ተኾይና፣ ቤተሰብካ ተኾይና ከምዚ ደይትገብር ንምንታይ? ምክንያቱ ሲ ናይ ኣዋልድ ሪስፖንሲቢሊቲ ክስከሙ ከለዉ እሶም ሲ ካልእ ነገር እዩ። ብጣዕሚ። እሱስ ንምንታይ? እንታይ ኮንካ? ንሕና እኮ ደይንደልዮ ኣይኮናን፣ ኣሕዋትኩም እየን ክትመጽዎም ክትከድዎም እኮ ኖርማል እዩ። ደይንደልዮ ኣይኮናን፣ ግን ግዜን ሰዓትን ኣለዎ። ሓደ ሓደ ግዜ ትፈልጥ ዶ ይኽፈት እዩ፣ ኩላኻ ትኣትዉ ገለ ምሽ? ሰዓት ኣላትኻ ውጹ ትበሃል ትወጹ ዶ? ኣብ ከምኡ ግዜ ደይኮነልካ ንምንታይ? ገለ ኢሉኒ፣ እንታይ ከ ኢኻ ገለ ኢሉኒ። ጓል ገዛውተይ። ናይ በረኻ ገለ ኣይኮነትን? ኣይኮነትን። ብነብረ እንዲኹም ኩልኹም ተበሪዕኩም ዘለኹም፣ ጸላኢኹም ትምጻእ ገለ መለ ገለ ኢሉኒ። ኖ፣ ኖ፣ ናይ በረኻ ኣይኮነን፣ ናይ ጓል ገዛውተይ ገለ ኢሉኒ። ኣበይ ገለ ኢሉ መቸም ምሒርኒ እታ መቕጻዕቲ። ምሒርኒ ገለ። ቀልዲ ዓርኪ፣ ገለ ዓይነት፣ ገለ ዓይነት። ድሕሪኣ ኸ? ድሕሪ እቲ መቕጻዕትስ ኣብታ ዝተፈቕደትካ ረኺብካያ ዶ? ዋላ ብኣ ጌርካ ኣቋሪጽካ? ኣብ ትምህርቲ እኮ ንራኸብ ኢና። ግን ካብ ትምህርቲ ግን ካብቲ ናተይ ብሎክ ናብቲ ጫፍ ብሎክ ክሳብ ድኸይድ ዕረፍቲ ተወዲኣ ኣላ። እዎ። ችምስ ከምኡ እዩ ድሓጸረካ ግዜ፣ ፕላስ ኣብኡ ኸኣ ፍሪዶም ከኣ የብሉ። እቶም ካልኦት ርእዩኻ ገለ ኮምፎርት ኣይስምዓካን። ገለስ ኣሎ፣ እኹል ግዜ የብሉ። ገለ ምስጢር ኣላታ፣ እታ ነጢርካ ትራኸባ፣ ትዕልላ፣ ሳክሪፋይስ ትወስድ። ገለ ሳክሪፋይስ ጌር፣ ገለ መስዋእቲ ከፊልካ፣ ገለ ምስጢር ኣላታ፣ ይርዳእካኒ። ናይ ተፈጥሮ ሓደ ሓቂ ኣሎ። ንሕና ካባኽን ርሒቕና፣ ንስኽን ካባና ርሒቕክን ክትነብራ ከቢድ እዩ። እቲ ካልእ እሞ እቲ ሰብ ዘይሪኦ እሞ ንግደፎ። እቲ ኮፍ ኢልካ ኣብዚ ኣብ መኣድኻ ጓል እንተላ እኮ ደስ ዝብለካ። ገገዛኻ እኮ ኢኻ ክትከይድ። ጃስት ግን ከምዚ ሓፍተ፣ እቲ መቐረት ናይ ሓፍተን ናይ ኣደን ኣንታ ቅድሚ እዚኣ ምሽጥ ክትርኢ ትደሊ ካብቲ ጣውላ ብለካ። ተፈጥሮና እዩ ማለት። እወ፣ ልክዕ። ዛትስ ዋይ ሕጂ ናይ ወላ ሓንቲ እኮ ኣብ ሳዋ እኮ መዓት ሓለዋ ኣሎ። ነጢርካ ንኽትኣቱ እኮ ኣሸጋሪ ደኣ እሞ ካልእ እስከ እቲ ናይ ተፈጥሮ ነገራት ንብሎስ ክትፍጽሞ ወይ ክትተግብሮ ኣይትኽእልን ኢኻ። ግን እቲ ኮፍ ኢልካ ዓሲር ገለ ሚራክል እዩ። ሸኽስያ። ገለ በሰላ ሓብላ ሽዑ ተናሓን እንዳላኻ በቃ፣ I don't know በቃ። ኣብዚ ጎማ ትቕይሮ ክዳን የለ ገለ ክሕጉሰካ ከም ዓቲ ላስቲክ ኣለዋ ናይ ኮምቢናስዮን እዚኣ። እንታይ ካለ? ሓንቲ ዜሮ፣ ዜሮ እያ ምስ ጨጉርኻ? ዜሮ እያ ጨጉርኻ ምሽ? ሕጂ ዲዛይን ነይራ። በታ ናይ መመሸጥ ጌርካ ከምዚ ተብለዋ። እፈት ገይራ እያ፣ ኣሜሪካ ክሳብ። እወ፣ ድሓር ከምዚኣ ክልተ ሰለስተ ጌርካለን፣ ቤል ላይን ዲዛይን ዝኾነ ሓረካት ኣለዋ። ከመይ ከመሽን ክፀውዕ ለባ፣ ንዓይ ከይተንከፍ ከበስ ፀውዕ ለባ። ሓሊፉ፣ ሓሊፉ በቃ። ፅቡቕ፣ ፅቡቕ፣ ፅቡቕ። በላ፣ በላ፣ በላ። በዚ ኣጋጣሚ እዚ ነዚ ኩሉ ባህርያት ናይ ኩሉ መንእሰይ ኤርትራ ካብ ቀዳማይ ዙርያ ክሳብ እዚ ዙርያ እዚ ዘሎ ባህርያቱ ጸይሮም፣ ከም ገዝኡ፣ ከም ወለዱ፣ ስርዓቱ ትሒዞም ኩሉ ነገር ኣብዚ ዘብጽሑ ኣባላት መምሃራን ናይ መደበር ታዕሊም ሳዋ ክብርን ምስጋናን ንግብኦም እዩ። ናይ ኩሉ መደበር ክብርን ምስጋናን ንግብኦም እዩ። ንኩሉ፣ ኣብ ኩሉ ዘለዉ ካብ ወላዲ ተቐቢሎም መስመር መንገዲ ናይ መንእሰያት ሒዞም ናብ ኩሉ ጽቡቕ ነገር ዝሰዱኻ ብምሉኦም ዘለዉ ኣባላት ክብርን ምስጋናን የቐንየልና። ናብ ቀዳማይ ውድድር ናይ ምቁር ውድድርና ክንኣቱ ኢና። መን እዩ ዝጅምር ቀዳማይ ካብ ክልቲኹም እሞ? ሸዊት ቃለይ። ናብ መን እያ? ከምታ ናይ ዓንተ ወይ ድያ? እዚኣ ጌርና ደርቢና እያ እዛ ዕጫ። ትበዝሓካ ድያ? ጸገም የለን ቃሊ ሓወይ። ንኺድ ዳ? ኣነ ጅምረልካ ዳሕራይ ካልእ ጸወታ ካሱ። ጽቡቕ፣ ጽቡቕ። ንኺድ ሸዊት ሓወይ። ክብሪ እምበር ክንጣሰኩም ኣይደለን። ጽቡቕ። ሸዊተይ፣ ሕጊ ናይዛ ጸወታ ትፈልጣ ኢኻ፣ ነቲ ውድድር ትከታተሎ ስለ ዝኾንካ። እወ። ከም ናይ ኩሉ ግዜ ብሩህ እዩ። ኣብ ዝመቸኣትካ ኣዚርካ እታ ዝበጽሓትኩም ንኽልቴኹም ክትወዳደርዋ ኢኹም። እወ። ሓንቲ ዶ ቴስት ክገብር? ሕራይ፣ ብዘይ፣ እወ፣ ሓንቲ። ክመዝን ደልዩ። ኦኬ። እወ፣ ጽሟቕ ሓምሊ በጺሓትካ። ጽሟቕ ሓምሊ። ሕራይ። ጽቡቕ፣ ሙሉእ ዝረት ኢኻ ተዝራ፣ ሓይሊ ከድልየካ እዩ ሸዊት ዓርከይ። ምሽ፣ ሕራይ። ክዳሎ ትኽእል ኢኻ። ኣብ ዝመቸኣካ ግዜ ጀምር ሸዊተይ። ቃሊ ሓወይ እንታይ ሕሸና? ምረጽ እስከ። ቅድም ስም ገንዘብ ዶ ከብጽሖ ወላስ ቅድም ብጣዕሚ። በሉ እንዲያው እስከ። ንኺድ፣ ንኺድ እስከ፣ ንኺድ እስከ፣ ንኺድ፣ ንኺድ። እኮ ኣዛውርኣ እኮ ስጡም ይመስል። እወይ! እምስ ቦንዳ 300 ናብ ሕሞ። እታ መከና ኣብዚኣ ዘይትስግር ብል ከምዚኣ እታ ኮይና እታ። ዛካ። ንእሽተይ ምውስኽ። ዛካ። ብጽቡቕ ከማን ክጅምር የብልካን እኮ ኣብ ህይወት። ብሓፈሻ። ወደ ሓራይ፣ ምርምር ዝበለ ከምዚ ምርምር ቀረ ከይድ ሓሽ። ምርምር ዝበለ ትፍተን ምሽ? ብልክዕ። ናይ 160 ግራም ነፍሲ ወከፎም ጽቡቕ። ንቐዳመይቲ ውድድር በጺሓቶም ኣላ። ቀዳመይቲ ውድድር መን እዩ ዝዕወተላ? ድሕሪ ቁሩብ ደቓይቕ ክንርኢ ኢና። ተዳሊኹም ኢኹም? ጽቡቕ። ሕሞር 30 ነጥቢ እዩ ዘለዋ። ኣብዚ ውድድር ካብቲ ጠቕላላ ዝካየድ ከኣ ኩሉ እንዳተደመረ ከይዱ ኣብ መወዳእታ ሓደ ዕዉት ይኸውን ማለት እዩ። ሕሞር ጥዒምኩም ትፈልጡ ዲኹም ቅድሚ ሕጂ? ትፈልጥ ኢኻ ሾይታ? ዝሓመረ ከይከውን ዳ ዝምበር ሕሞር ጥዒመ እፈልጥ። ደሓን። ዝሓመረ ድዩ ወላ ዝሓመረ ኢኻ በሊዕካ ነይርካ ክንሪኦ እንዲና። ግዜ 1 ደቂቕን 30 ሰከንድን እዩ። ነዛ ውድድር እዚኣ ኩሉ ክትውድእዎ ኣይትግደዱን ኢኹም። ኣብታ 1 ደቂቕን 30 ሰከንድን እተን ተረፍ እየን ክምዘና ማለት እዩ። ኦኬ። ስለዚ ውሑድ ዘትረፈ ይዕወት። ማይ ኣይፍቀድን እዩ ምስታይ። ኣብ መወዳእታ። ወዲእካ ኢኹ ዝስተ። እኮ። ኣቤት። ንዑ ምስ ወዳእኩም ከኣ ኣለና ሸዊት፣ ሸዊት ክረምቲ፣ በለስ። ንዑ ክንበኩም ኢና። ዶስ ቀዲመ ክበኩም? ድሕሪ ይኹነልና። ድሕሪ ሕሞር? እዋ። ኪዱ። ኣታ ግደፉ በለስ በሊዕኩም ሕሞር ጀምሩ። ኣያያ። ኣራይ፣ ተዳለዉ። ተዳለዉ፣ ሸዊት ሓወይ ተዳሎ፣ ቁጽሪ ክቆጽር እየ። ምስ ኣውጸናዮ ኣብዚ ድዩ? ፍረ፣ እወ፣ ፍረ ኣብዘን ሶፍት ቀሪብናልኩም ዘለና። እወ፣ ዝበላዕካዮ ሕሞር ኣብዚኣ ትገብረን። ኣብዘን ሶፍት ቀሪብናልኩም ዘለና። ትገብረን። እዚአን ንዓኹም እየን። እዚኣ ንኣፍካ ክትከውን ትኽእል እያ። ተዳለዉ። ሰለስተ፣ ክልተ፣ ሓደ። ተጀሚሩ ኣሎ ምቁር ውድድር ኣብ መንጎ ቃልኣብን ሸዊትን። ከምዚ ትከታተልዎ ዘለኹም እዞም ብሉጻት ዝኾኑ ድምጻውያንና ነዚ ናይ ሎማዓንቲ ሕሞር በሊዖም እቲ ዝነበረ ኣብ ጎረሮኦም ዝኾነ ንድምጾም ክዓግት ዝፍትን ሎሚ ተጸራሪጉ ክወጽእ እዩ። በዚ ኣጋጣሚ እዚ ሎሚ ምሸት ኣብ ፒያኖ ባር ምስኦም ተምሲሁ ድምጾም ከመይ ዓይነት ድምጺ ከምሲ ምዃኑ ኣነ እውን ገሪምኒ ኣሎ። መረዋሕ፣ መረዋሕ ክኸውን። መረዋሕ፣ ዋይ፣ መን ዋይ፣ ሽምካ? ሸዊተይ መዓረይ። እ? መን ሽምካ? ከማይ ሽምካ? ክገርመካ ከዳካ ሓብተይ፣ ሰለስተ ፍረ በጺሖም ኣለዉ። ክልቲኦም ማዕረ እዮም ዘለዉ። ንኽድ፣ 40 ሰከንድ በጺሕኩም ኣለኹም። ኣበላልዑ ካብ ናብ ኣይሳነፉን እዮም ኢለክ እንዴራ ክሓፍተይ ኣነ። ኣበላልዑ ካብ ናብ ኣይሳነፉን እዮም ኢለክ እየ ኣነ። ኣጆኻ ቅልኣብ ሓወይ። እሞ፣ ኣንታ ቀለዳ ከመይ ዳ ግዕዝዎ ዳ ነዚ ሕሞራ? ሳመይ ሙዛ ወፈሪ። ኢልና እንዲና። ወርዛ ነው ዓርገ። ውድድር እንደዚህ ሓደ ነገር ጌርኩም ኣለዉ። እወ፣ ናይ ወራጊት። ጉያ እዩ በቃ፣ ጉያ። እወ። ኣጆኻ ቅልኣብ ሓወይ። እወ፣ ሕጂ ነገር ኩላ ብዓረብ እያ። ብዓረብ እያ? ብሻሓና ብያታ። 1 ደቂቕን 15። ክገርመካ ግን ሸዊት ተዛኒ እዩ ዝበልዕ ዘሎ። ሸዊት ሓወይ ተምሪ ከመይ? ኣቤት፣ ራኪ ደሓን። ናይ ሕርሻ ናይ። ኣንቲ ሌባ፣ ደሓን፣ ክተልዕለኒ ኢኻ ሸዊተይ ተንፍረ። እዎ። ኣብዚኣ ክትጥንቀቑ ዘለኩም ናይ ሰዓት 1 ሰከንድ። ኣኺላ ኣላ። ልክዕ ሰዓት ኣኺላ። ዘለዋ መጽሓፍ። እዎ፣ ነጥፍፈን። በቃ። ናይ 10 ግራም እውን ፍልልይ ክትህሉ ትኽእል እያ። ብኸምኡ ዝሰዓሩ ብዙሓት ሰባት ኣለዉ። እሁ። ሕጂ ማይ ክትሰትዩ ትኽእሉ ኢኹም። ተረጋግኡ፣ ማይ ስተዩ። ስተዩ፣ ማይ ስተዩ፣ ማይ ስተዩ። ሓንሳእ ዶ ይርግኡልክ ራካ ሓደ? ኣነስ እስከ ማይ ከምዚ ጽማቕ ሕሞር ከኣ መሰለኒ እምበር ብጥሪኡ። ሃፍተይ፣ ንዓ፣ ማዕለሽ። ኦኬ፣ ጸገም የለን። ምስዚአን ኣብ ዝኾነ። ሓራይ። ራካ ሓፍተይ፣ በሊ ሸዊት። ጎል ኣብቲ ቃለ ሓወይ። ኣሜን፣ ኣሜን፣ ሸዊተይ። ህሊኽናካ ዶ ቃለ ሓወይ? እ? ቃልኣብ ሓወይ። ከመይ ጸኒሓ? መተካእታ ናይ ማይ እዩ። ባዕልኻ። ኢቲ? እዚኣ ስእሊ። መርጸሉ እያ። እዚኣ ቃልኣበይ። ዋ! እስከ በሉ እተን ተረፍ ክንመዝነን ሕጂ። ኣሬታ ሓወይ። እወ። ኣይትሓዘለይ፣ ደሓን፣ ይቕሬታ። ደሓን ራካ ሓፍተይ፣ ብሓንሳእ ክኾነልና ኢለ እንዴ ዳ? ይቕሬታ። ዋ፣ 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 የቐንየለይ፣ የቐንየለይ፣ ሸዊት ራካ ሓፍተይ። ብሓንሳእ እዩ ዝብላዕ። ንዓኺ ኸዓ ዝበሊ። ጽቡቕ ሚዛን በጺሕና ኣለና። ብጸጋማይ ኢደይ ዘላ ናይ ሸዊት ሓወያ፣ የማናይ ኢደይ ደሎ ድማ ናይ ቃሊ ሓወያ። ጽቡቕ፣ ሕጂ እንኮላይ እተን ዝበልዕወን ምስ ተረፈን ኣብዛ ሶፍት ተጠቕሊለን ኣብዚኣ ክምዘና እየን። ስለዚ እቲ ዝወሓደ ዘመዝገበ ዕዉት ናይዚ ውድድር ክኸውን እዩ። 150 ግራም ኣላ። 10 ግራም በሊዑ፣ 150 ግራም። ማዕረ። ማዕረ ኣለዉ ክልቲኦም። ዝገርም እዩ። ኣይሰናነፉን እዮም። ናይ ብሓቂ ሎማዓንቲ ከምቲ ዝበልዎ ጸወታ ከቢድ ክኸውን ምዃኑ ብጣዕሚ። ብሩህ እዩ። ሽዱሽተ ጸወታ ጥራይ ኣይኮናን ከነጻውት ኣሪሓዊ። ኖ፣ ኖ፣ ኣብ መወዳእታ ደኣ ደርፊ ክሳብ ትደኽሙ ድረፉልና ኢና ክንብል። በቃ፣ ንሕና ሽዑ እዚኣ ኣንጺፍና ክንድቅስ ኢና። 100 ደርፊ ክደርፉ እዩ። ጽቡቕ። ራኪ፣ ከመይ ረኺብካያ እዛ ውድድር ናይ ክልቲኦም? ሓያል ውድድር እዩ። ብጣዕሚ ዝገርፍ ኮይኑ ይስማዓኒ። ብጣዕሚ። ከመይ ጸኒሑ እቲ መቐረት እስከ? ቃሊ ሓወይ ብኣኻ ክንጅምር፣ ከመይ ረኺብካያ እዛ ናይ ሕሞር? ኣብ ውሽጥኻ እንታይ ይስማዓካ ኣሎ? ውሽጢ መልሓስ ብፍላይ። ብመጀመርያ ብመልሓስ እንደ ጀሚረ። እዋ። መልሓሰይ ኣብ ሻሂ ደኣ ኣለኹ እኳ፣ ውዕይቲ ሻሂ ኮይና ትስምዓኒ። ነዲዳ? ነዲዳ። ስነይ ከኣ ንእሱ ክትንክፎ ከለዉ ነንሕዱ። ጠግ ይዃኽየካ። ገለ ከምዚ እምበር ሓጸጽ ዓይነት እምበር ይብለካ። ድምፂ ኣለዎ። ትንክፎ ዶ ይመጸካ ደስ ይብል ስምዒት። ሓደ ዓይነት። ሽዑ እንተ ኣብዚ ምስ ወረድና ከኣ ላሕኹ። ኣብቲ ጎረሮ ከኣ እንደ ቸክ ክንገብር ኢና ኣብቲኣ ከይድና። ደሓን እዩ። ቅድሚ ፒያኖ ባር ኣቐዲመ ቅድሚኹም ሓሊፈ፣ ሎማዓንቲ ምናልባሽ ጽቡቕ እንተደይ ደሪፎም፣ እቶም ምኽንያት ንሕና ኢና ጉዳይ ክንርኢ። ሕሞር እዩ። ራኪ ምስ ሸዊታ ትኸድ፣ እነ ምስ ቃሊ ክኸይድ። ጽቡቕ። ጽቡቕ። እራይ፣ ሸዊተይ ከ? እሰ፣ እዛ ቃሊ ዝበላ እያ እታ ስምዒት፣ እዛ ስምዒት። ሓደ ዓይነት። ዋ። ገለ ኣብ እዝንኹም፣ ኣብ ዓይንኹም ገለ ዝስማዓኩም ኣሎ ነገር? ኣነስ ደሓን እየ። ጫው ጫው ገለ ብለኩም ኣሎ ድዩ? ተዛረብኪ፣ ከመይ ከተጋንኒ? ከምኡ ገብሪ? ኣብ ገሊ ሰብ ዶ? ኣብ ኣዝዩ ምጽዋር ደበሎ፣ ይጽብሎ እዝኑ። ስፍሪኡ እንድሕር በሊዕካ፣ ትፍረ ኣብ ጋጮ። ሰለስተ ግዜ ናይ መግበሎም ትሕትታት። ኣይሰምዑኻን? ኦ፣ ጺጽ እብል ኢላትካ። ጺጽ ብሎም እዝኖም። ሶይዳትካ እያ ቃልዓ። ኣብ ሓይሊ ደሓይሽ ኣብ ኣጆኻ፣ ስጋብ ሕጂ ስለ ዘየጽናዕናያ፣ ቃሊ ሓወይ፣ ሃባ ጥራይ። ኣብ ጥበብ እያ። ቃላበይ። ኣጆኻ ጥበብ ቃልዓ። ኣብ ሓይሊ ደሎ ኣብ ዕድል እዩ። ኣለይቲ። ኣጆኻ ቃልዓ። ማዕረ እዩ። ኣጆኻ፣ እዛ ስዋይ እኮ እዮም። ኣጆኻ፣ ሓይሊ ጥራሕ ግበረላ። ኣብ ጸሎት ኩን ሓይሊ። ጸሎትና ነው። ኣጆኻ። ፎርሳ ቃሊ ሓወይ። ቻው። ዋ። እዚኣ መን ከሪዋ? ካርድ ወይ 300? ኣብቲ እንዳ ጎረቤት ምጸንሐ ተዘይሕዛ። ተዘይሕዛ። ኣራንሺ። ዋ። ሆ፣ ሆ፣ ሆ። ናይ ድምፃውያን፣ ናይ ድምፃውያን፣ ናይ ድምፃውያን መፅረ ጎረሮ። ናይ ድምፃውያን መፅረ ጎረሮ። ናይ ብሓቂ ቃሊ ሓወይ። ከም ቴክኒኩም። ተዳለዉ። ሸዊተይ፣ ቃሊ ሓወይ። ሰለስተ፣ ናይ ግዜ ስለ ዘይኮነት ግዜ ንሕዘልኩም ኢና። ሰለስተ፣ ክልተ፣ ሓደ። ንኩላትና። ሸዊት ዓርከይ፣ ሸዊት ዓርከይ። እዚ ናይ ዓላ ዲኻ ናይ እንታይ? ቃሊ ፎርሳ ሕጂ ግዜ የለን። ድሓር ክንዕልል፣ ድሓር ክንዕልል ቃሊ ሓወይ። ተረፍ ቅራፍና ኣትርፉልና። እምበር ርእየኩም እየ ዘለኹ፣ ቅራፍ ተትርፉ ትመስሉኒ ኢኹም። ከም ድኳን ምለስዎ ኢሎም እዮም። ናህለካ ሸዊት ሓወይ፣ ቀሪበልካ ኣሎ፣ እሱ ፈሊጠ። ክሻ ዶ ከምጽእ ደኣ? ራብዐይቲ በላ። ኣወይለ። ሸዊተይ፣ ንውስኽ ዶ? ገለስ ዶ ክትቅጽል? ጠላብ። ጠላብ ሓወይ። ወዲ እየ። ቀስ ኢልካ ብላዕና። ኣለ ሓወይ፣ ደሓን ቀስ ኢልካ ሓይሽ ማለት ንርኢ እንዲና ድልና ኩሉ እቲ ኩነታት። ሓቂ ሸዊተይ። ጽቡቕ። ንሕሞር ሰሓጺብካ። እምቧእ። ኩላ ምግቢ። ዝኸበርኩምን ዝኸበርክንን ተኸታተልትና፣ ካልኣይቲ ውድድር ከምዚ ዝተኸታተልኩሞ ናይ ኣራንሺ ውድድር እያ ነይራ። ኣራንሺ ድማ ንራንሺ ሓፍተይ ገጽ ኣየርኣያን። ዋ። ዋይ፣ ኣብ ኢድካ ኣይትእቶ፣ ኣራንሺ ኣብ ኢድ ሸዊት ኣይትእቶ። ብዓወት ናይ ስነ ጥበበኛ ሸዊት ተወዲኡ ኣሎ። ስለዚ 15 ነጥቢ ወሲድካ ኣለኻ። ቃልኣብ ሓወይ ድማ 7.5 ነጥቢ ሒዝካ ትቕፅል ኣለኻ ደድሕሪኡ። በዚሕና። ቃል ሓወይ። ክሪኦም ደለኹ ግን ከመይ ገይረ ክወላ ፀኒሐ ኣብ ካሜራ እስኪ ኣብ ካሜራ። ሕጂ ክነርእየካ ኢና መሰል ምስ ወዳና ቃል ሓወይ። ንኻልእ ግዜ ክመፅእ ክእል እዩ ከምዚ ኣጋጣሚስ ክጥቀመሉ። ልምምድ ክትገብረና። ትምህርቲ እዩ። ስኢና እኮ ደቂቃት ንኻ እታ ራብዒት። ክንዲ እንደ ፍሪ ትዲ ክፅበ ፅኒሐ ተረኣኸስ ሸዊት ዓርካ ንቆ ትላገፅ ዘለኻ መሲልኒ። ኣበይ ኣላ ራብዒት ገለ ተበለስ፣ ከነምፃልካ ኢና በለስ ብላዕ ብሎ። ወደ እታ ራብዒት እምበር። ዋ፣ ይደልያ እንዲ ወዲቓ ከይትኸውን ገለ እኮ ምሽ ወዲቓ ኣንተ ወይ? ዋ፣ ንሳ እታ ድወደቐት ዓባይ ኣልዒለ ብዚኣ ገይረልካና። ጽቡቕ፣ ሸዊት ዓርከይ፣ ናይ ብሓቂ እቲ ኩሉ ጣዕሚ ዜማታት ናትካ ስርሓት ንከታተሎ ኢና። ብፍላይ ከኣ ኣብ ፒያኖ ባር ከኣ፣ ነዊሕ ዓመታት ኢኹም ከም መሳርሕቲ ኮንኩም ብሓንሳብ ሰሪሕኩም ዘለኹም። ኣብ ዝተፈላለዩ ፖስተር እውን፣ ኣብ ብዙሕ እዋናት ኢኹም ብሓንሳብ ትወፁ። ከምቲ ዓንተወይ ጠቐስካዮ ናይ ልዕሊ 10 ዓመት መሳርሕትኻ እዩ ቃሌ። ኮታ ብሓፈሻ፣ ኣብ ሽንጉርዋ ሕጂ ንድሕሪት ምልስ ከብለካ እየ። ኣብ ሽንጉርዋ ዓንተወይ እውን ትንክፍ ኣቢልካ ነርካ ክንምለሳ ኢና ኢለካ ነይረ። ሽንጉርዋ ኣበየናይ መድረኽ ወይ ኣበየናይ እዋን ኢኻ ተሳቲፍካ ነርካ? ኣብቲ እዋን እቲ ዝነበረ ውፅኢት ከ ከመይ ይመስል ነይሩ? ንዓኻ ባህ ትብለካ ኸኣ ጥዕምቲ ደርፊ ኸኣ መወዳእታ ክተስምዓና። ካብ ናትካ ክትከውን ትኽእል፣ ካብ ናይ ካልኦት ድምፃውያን ክትከውን ትኽእል። ሽንግርዋ ኣብ 2009 ኣብ ዝተጀመረ፣ 2010 ኣብ ዝተወደአ። ኣብታ ናይ መጀመርያ። ኣብ ካልኣይ ዙርያ። ካልኣይ ዙርያ፣ ካልኣይ ኣዎ። ዙርያ ገለ። ኣብኣ ተሳቲፈ፣ ወላ ኣብ ቀዳሚት እውን ተሳቲፈ። ግን ካልኣይ መድረኽ፣ ቀዳማይ መድረኽ ሓሊፈ፣ ካልኣይ መድረኽ ኣብ ምፅራይ ኣርባዓ እየ ተሪፈ። እኮ። ግን እቲ ከምቲ ዓንተ ወይ ቃል ኣብ ዝበሎ፣ ሕልሚ እንተለካ ኣይትሕለልን ኢኻ። ብራቮ። እዎ። ጌጋታት ኣሪመስ ኣብ ሓደ ምሽ ኣይዓገብኩላን እታ ናይ ቀዳመይቲ ዙርያ፣ ካልኣይ ዙርያ ከዓ ተመዝጊበ። ቶፕ 10 በፂሐ። ቶፕ 10 በፂሐ ክብለካ ምስ በዓል መን ነርካ ምባል ሕጂ ንዓይ ቶፕ 10 ንዓይ ሽዑ ከምዚ፣ በቃ ከምዚ ዊነር እየ። ብራቮ። እዎ። ንዓይ ቶፕ 10 ዊነር እየ በቃ። ምክንያቱ ዕዉት ብኸመይ በለኒ? እዎ፣ ከመይ? ምስ ኣያታተይ መምሃራነይ ናቶም እንዳሰማዕኹ ዓብዲ ዮሱፍ፣ ሚናስ በላይ፣ እዎ። ዓረፋ ኣሕመድ እዮም ቶፕ 3 ወፂኦም ሽዑ። እዎ። ኣባና ከዓ ዕድል ኣይገበርናን ቶፕ 6 ኣይነበረን። ኣብ ኣስመራ ፓላስ ዝነበረ ውድድር እዩ ነይሩ፣ እዎ። ኣብቲ ስዊሚንግ ፑል። ናይ ኣብርሃም ኣፈወርቅን ናይ ስዒድ ብርሃኑን ደርፊ እየ ሽዑ ተወዳዲረ። ደረጃታት ኣይንገርኒ፣ ቀዳማይን ካልኣይን ሳልሳይን ጥራይ እዮም ዝንገሩ። ዓረፋ ኣሕመድ ቀዳመይቲ፣ ዓብዲ ዮሱፍ ካልኣይ፣ ነብሱ መሓሮ ሳልሳይ፣ ከዓ ሚናስ በላይ ወፂኦም። እቶም ሸውዓተ ድማ ተሳተፍቲ ናይቲ ቶፕ 10 ነይርና ማለት እዩ። ብዙሕ ነገር ቀሲመሉ፣ ንሸዊት ዝያዳ ዝፈለጥኩሉ መድረኽ እዩ ንዓይ። ንሸዊት ዝያዳ። ጽቡቕ። ምክንያቱ ኣብታ ብዘይካ እቲ ንምሃሮ ኣብኡ ዝሃቡና ኮርስ የማነ ኪዳነ፣ ዩኤል፣ ባርናባስ መብራህቱ፣ ኤጌን ኣብቲ ሽዑ ዝነበሩ ሰባት መወዳድርተይ ዝነበሩስ ተማሃራይ እየ ነይሩ። ሽዑ 11th ግሬድ ተማሃራይ ኣለኹ። ብድሕሪ ድሕሪ ዝተወሰነ ኣዋርሕ ንሳዋ ወሪደ ማለት እዩ። ዋው፣ ብጣዕሚ። ብጣዕሚ ጽቡቕ። ቀሊል ተመክሮ ኣይኮነን። ሕጂ፣ እቲ ዕድመ እቲ። እወ፣ ብዙሕ ተማሂረሉ እየ ሽንግርዋ። ብዙሕ ሰብ ከዓ ከሲበሉ። ዛትስ ዋይ ኣብ ሳዋ ኣብ ዝወረድኩሉ ከምዚ ካብቲ ካልእ ሰብሲ ከምዚ ኣብ ዒንቲ ናይቲ ተዓላማይ እወ። ናይ 24 ዙርያ ሲ እወ። ቀልጢፍካ ትኣቱ ቀልጢፈ ኢልካ። ኣትየስ ጽቡቕ ዓመት የሕሊፈ ኣብ ሳዋ። እወ። ኣብቲ ተማሃራይ ማለት እዩ። ኤኒወይ፣ ናብታ ደርፊ ዝበልካኒ ግን ብዙሓት ዘመስግኖም፣ ዝንእዶም፣ ከምኣቶም ክኸውን ዝብህግ ኣርቲስት ኣለዉ ንብዓድና። ሓደ ገለ ዘይኮነስ ብዙሓት እዮም። ብዙሓት ሌጀንደርስ ምሽ ኣለዉ። ጽቡቕ ብጣዕሚ። ሕጂ ሓንቲ ካብኣቶም ናይ ድምፃዊ ነፍስሄር ኣብርሃም ኣፈወርቂ ከስማዓኩም። ካብ ጽቡቕ። ናተይሲ ናተይ ኣሎ ግን፣ ካብኡ ናብኡ ናይ ዘድንቖ ጽቡቕ፣ ጽቡቕ ደርፊ፣ ሸዊት ሓወይ። ገለ ክፋል ናይታ ደርፊ ጽቡቕ ከስማዓኩም። ብጣዕሚ። ኧረ። እወ ንፋቶ ኢና ግን ኣመና እንዶ በዚሑ ዘይምስናይ። ክንደክ ፈርስ ኳና ፍቕሪ ኣንዊሕልና ስቓይ። እሞ ንስዓብ በዶ መመሊስና ዝጸምለወ ድላይ። ወይስ ኣሜን ኢልና ንቀበሎ ሕሱም ምፍልላይ። ከም ዝሓሰብካዮ መዓስ ኮይኑ ከም ዝኾነልና እምበሪ። ከምቲ ንደልዮ ዲና ንነብር ከም ዝኾነልና እምበሪ። ከም ትሓስቦ ከም ትምነዮ ከም ትደልዮ መዶ ትረክብ ኢኻ እናበሉኒ፣ እታ ዝምነያ ክትኮነለይ ጥዒረ ተስፋ፣ ኣይኣኸለን ተስፋ። ጽቡቕ፣ የቐንየልና ሸዊት ሓወይ። ጽቡቕ፣ ኣብ ስራሕካ ዓወትን ኣሳልጦን ንምነ። ኣሜን። ኣኪተይ ናባኺ መድረኽ። ቀሊ ሓወይ ናባኻ ኢና። እሺ። እስኪ ካብዚ ዝበልካና ካብ ሳዋ ዝመጻኻሉ ግዜ ንደሓር ኣብ ናትካ ደርፊ ምፍራይ ኢኻ ጸኒሕካ። ዛጊት እስካዕ ሕጂ ክንደይ ዝኾኑ ደርፍታት ደሪፍካ ኣለኻ? ቀዳመይቲ ደርፍኻ እንታይ እያ ትብል ነይራ? ልክዕ ከምዛ ናይ ሸዊት ሓወይ ድማ ንዓኻ ባህ ትብለካ፣ ደስ ኢልኒ ከስምዓኩም እየ ትብለና ደርፊ እንተላ ኸኣ ብጽሞና ክንሰምዓካ ኢና። ብሓፈሻ እኳ ከምዚ ምፍራይስ ብዙሕ ኣይሰራሕኹን ዝበሃል። ምክንያቱስ ከማን ከምዚ ዕላል ገለ ክበሃል እዛ መደብ ከምኡ ክድገር ከለኹስ ስክፍታስ ይፈጥረለይ ነይሩ። ምክንያቱስ ኢንተርቪው ክገብር ክዕልል፣ ብዛዕባ ሞዩ ድሕረ ባይቱ ክዕልል ገለሲ እቲ ዝሰርሐ ሰብ ክኸውን ኢኻ ትደሊ። ሕጂ ብኸምኡ ስክፍታስ ነይርኒ። እንታይ ሰሪሐ ወይ እንታይ ገይረ ከምኡ ክዕልል ገለ። ግን ወላ እቲ ስራሕ ግን ኣብቲ ተመክሮ፣ ኣብ ላይፍ ትብሎ ዝነበርካ ነገርስ ቁሩብሲ ከተዕልል ትኽእል ትኸውን ኢኻ ኢለ ብኸምኡ ሓሲበ። ማለት እንታይ ከዕልል እየ ድብል ነይረ። ንፉዕ ስለ ዝኾንካ ኢና ዓዲምናካ ቃሊ ሓወይ። ንሕና ከኣ ግድን ኣይኮነን ዝሰርሐ ጥራሕ ክንደይ ከም ዝሰርሕ ስለ ትተኣማመነሉ ሰብ ከኣ ትዕድሞ። እንደገና እቲ ዘለዎ ሓይሊ ናቱ ንምግላጽ ኢልካ እውን ብዙሕ ጋሻ ትዕድም ኢኻ። ብቕዓትካ እዩ ዕዲምካ ብዘይቀልዓለም። ንኹሉ ንምትብባዕ ከኣ ንዕድምካ ብዘይቀልዓለም ቃሊ ሓወይ። ከምኡ ግን ምሻሎ ብናተይ ኣተሓሳስባስ ከምኡ ምክንያቱ ዝያዳ ክትብርትዕ ክትሰርሕ ክትብል ተኾንካስ እንታይ ገይረ ክትብል ኣለካ። ኣይሰራሕኩን ኣይገበርኩን ክትፅዕር ተኾንካ። ድሕር ገይረ እየ ከምዚ እየ ትብል ተኾንካ ግን ትዛነ ኢኻ፣ ወላ እቲ ዝነበረካ ክጠፍኣካ እዩ። ሕጂ ምስ ከምኡ ገለስ ትስከፍ ኢኻ። ወላ ሰብ እንዳድነቐካ ስክፍታ ኣለካ። ንፉዕ እንዳበለካ ወይ ገለ እንዳበለካ ኣይ እንታይ እሞ ጌርና ዓቕምና ገለ ኢኻ ትብል። ምክንያቱስ የሰክፈካ እዩ። ኣብቲ ገይረ ትብለሉ ደረጃ ስለ ደይበጻሕካ፣ ስለ ደይሰራሕካ፣ ስለ ደየበልካ ብኸምኡሲ ስክፍታ ስለ ዝፈጠር እግረ መገደይሲ ስለ ዝመጸትኒ ብርእሰይ። ሓቅኻ፣ ሓቅኻ ቃላቢ። ብዛዕባ ስራሕ ከዓኒ ከምዚ ክሰርሕ ይደሊ እየ፣ ይፍትን እየ፣ ገለ ግን ደዕግበኒ ይረኸብኩን። ልብኻ ትንክፈካ። ከምቲ ደጊምካ ደርፊ ተስተማቕሮስ፣ እቲ ናትካ ትሰርሖ ከኣስ ከምኡ ክመጸልካ ትደሊ። ጥዑም ትደሊ። ሕጂ ምስቲ ትደግሞ፣ እቲ ካልእ፣ እወ፣ ከምኡ ይመጸልካ፣ ገለ ክስታይ ትኸውን። እታ ቴስት ናትካሲ ትኣብየካ። ግን ክትበትካ ኣለካ። ክኸውን ብሕጂ እውን ካብኡ ካልእ ክኸውን ይኽእል፣ ወይ ንዓኻ ዘይርዳእካ፣ ወይ ንዓኻ ዘይስማዓካ፣ እቲ ሰብ ክኸውን ይኽእል ገለ። ሕጂ ካብኣ እየ ምውጻእ ስኢነ ነይረ። ዝያዳ ግን ኣብ ከባቢየይ ሙዚቀኛታት፣ ምስ ዝያዳ ኣዕሩኽተይሲ ሙዚቀኛታት እዮም። ኣሌክ ፊደል፣ እዚ ስቱድዮ ማን ኮይኑ ዘሎ ሕጂ ኪቦርዲስታ፣ ኮምፖዘር፣ እሱ ዓርከይ፣ ይከኣሎ ቤዚስታ፣ ቤስት ኢና። ኣሮን ዝበሃል ከኣ ኪቦርዲስታ ነበረ ገለ። ምስዚኦም ሰብ ኩሉ ግዜ ብሓንሳብ ኣለና። ድኾነ ዝሰምዕዎ ካብ ሰብ ገለ የምጹለይ ገለ። ኦይ፣ እስኻ ገለ ብሉኒ። ኣይትብልኒ ኢኻ እስኻ። እታ ምስትምቓርካ ከይበልካ ገለ። ኣታ እሞ ክትረኽበኒ ኣለዋ በቃ ገለ። ምስ ከምኡ ብቻ ምስ ድሕሪ ግዜ ሓደ ግዜ ንስራሕ ኢልናስ ሰሪሕና። ምስ ኣሌክ ማለት እዩ። ንኻልእ ደርፊ ዝተሰርሐት ጆሮስ፣ ጆሮ ሙዚቃ ማለት እዩ። ዝተሰርሐት ምስ ኣይትኸይድና ኢሉስ ፈሊዋ። ሽዑ ነታ ደርፊ ከስምዓኒ ከሎስ እታ ጆሮ ቅድም ወሊዕዋ። ኦይ፣ እዚኣ ናተይ ኣይኮነትን፣ ሶሪ ኢሉስ ነቲ ሓንቲ ኣስሚዕኒ። ናይ ካልእ ሰብ እያ፣ ከመይ ገይረ እያ ክብለኒ ኢሉ እዩ። እስከ እዚኣ ኣስምዓኒ ገለ እታ ጆሮ። እዚኣስ ጽብቕቲ ላይን። ኣብኣስ ሜሎዲ ዶ ምፈተና ገለ ተባሂልና ፈቲና። እሱ ኣብዚኣ ንግበራ ከምዚ እንዳገበርና ንበሃል። ክልቴናስ ሓንቲ ሜሎዲ ፈቲና። ኣብ ሓንቲ ጆሮ። ሰሪሕና ገለ መለ ፈቲና። ኣስተማቒርና ገለ። ትኹን፣ ትኹን። ደሓን ድምፂ ነእትው ንምልኣ። ሜሎዲ ከሎ ላላላ ኢልና መሊእና። ድሕሪኡ ከይዳ። ቀስ ብቐስ ከምዚ ፊል ትገብረኒ ጀሚራ። ሽዑ እቲ ግጥሚ ምስ ኣተወ ከኣ እሞ በቃ ተንኪፋትኒ። ምሽ ደይኮነ ነገር ምሽ ይብለካ። ንኣብነትሲ ብዛዕባ ምፍልላይ ደርፊ ደሪፉ ወይ ብዛዕባ ምፍልላይ ደርፊ ሰሚዕኻስ ንዓኻስ ትንክፈካ። እሞ ኸዓ ናይ ምፍልላይ ናይ ፍቕሪ ህይወት ደይትፈልጦ ደይጠዓምካዮ ከለኻስ ስኢሉ ትንክፈካ። ከምኡ ዓይነት ስምዒት ሂባትኒ። ሕጂ ብኸምኡ መቸም ሰሪሕናያ ገለመለ፣ እቲ ገጣማይ ልክዕ ገይሩ ሰኺዕዋ። ደስ ኢላትና ዓጊባት። ኣብ ስቱድዮ ሽዑ ንጀምራ ተባሂልና ድምፂ ከኣቱ ገለመለ፣ ብድሕሪኡ ብዙሕ መሰናኽል ኣጋጢሙ ገለ ኣብ ስቱድዮስ ሓደ ነዊሕ ግዜ ገይራ። ድሕሪኡ ኣሌክ ግን ኣዋፂና ደይ ነውፅኣ፣ ንምንታይ ኢኻ ትፅበየላ ኣለኻ? እሞ ሃራይ ወፂኣስ ናበይ እሞ ምወላ ከምዚ ክልል ክንብል ገለ መለ ገለ። ንሓን ደይ ንገብራ ባዕልና ገለ ኢሉ መቸም ኣበጊስኒ ኣውፂናያ። ማስተር ወፂኣ ብኣውድዮ ገለ መቸም ናብ ጀምዓና ኣስጊርናያ ገለ። ሽዑ ኣይንፈልጦን እና እዚ ከይትጠፍእ ከይትሃድም እታ ደርፊ እግሪ ኣለዋ ገለ። ሽዑስ ኣይርደአናን ነይሩ። በርበ ሕጂ እኮ ኣብ ቮልት ኢኻ ተእትዋ እታ ኣውድዮ። ፋሕ ከይትብለካ ኣብዚ ሕጂ። ሽዑ ግን ኣይርደአናን ነይሩ። ስታይ ጌርናያ ገለ መለ ገለ ሽዑ ብኣውድዮ ፋሕ ኢላ። እንታይ እያ ትብል ነይራ እታ ደርፊ? ትብል ኣበየናይ ዓመተ ምህረት ከ ተሰርሓ? ገጣማይን ዛያማይን ናይታ ስራሕ መን ነይሩ ቃሊተይ? 2017፣ 18 ኣብታ ናይ ግዜ ሰላም እዩ። ግን ቅድሚ እያ ተሰሪሓ። ኣርእስታ ኸ ኣብ ምንታይ ዘተኮረት ነይራ ቃሊ ሓወይ? ገጣማይን ዛያማይን ናይታ ስራሕ መን ነይሩ? ኣርእስታ ገዲፈዮ እያ ትብል። ገዲፈዮ እያ ትብል። ከምዚ ዝሑል ስመጃና ዓይነት እዩ። ኖ፣ ኖ። ኣዝያ እያ ጥዕምቲ እታ ደርፊ። ገዲፈዮ። ገዲፈዮ። ግጥምን ዜማን። ዜማ ዳኒ ኢንፊኒቲ እዩ ገይርዋ። ዳንኤል ሓድሽ። ኣብዚ ብኣካል ምሳና ከለዎ ለፅኡ እታ ሜሎዲ ስሚዕናዮ። ኣብቲ ሜሎዲ ሰኺዕዎ። ሜሎዲስ ተሰሪሑ እዩ። ሜሎዲ ኸዓ ኣነ ኣሌክ ኢና ጌርናዮ። ኣነ ገብረላ እታ ሓንቲ እዚኣ ኸዓ ገለ ብዚኣ ቅድሚት ድሕሪት እንዳገበርና ተባሂልና ክልቴና ጌርናዮ ምስ ኣሌክ። ኮምፖዚሽን እሱ እዩ ገይርዎ። ኣብ እንዳ ቤነር ስቱድዮ ቤዝ ማኑች ገይርዎ፣ ጊታር ቤነር ባዕሉ ገይርዎ። ገለ ከምዚ ነይረ። ሽዑ ግን ኣብ ስቱድዮስ ነዊሕ ግዜ ገይረ። ብዙሕ ነገራት ስለ ደጋጥመስ እታ ስራሕሲ ወንዚፍናዮ። ሱቕ ሱቕ ኮይኑ ዓመት ገይራ። ሪኡ ንዓባ እዛ ስራሕ እባ ንዓባ ገለ ኣለኩ ውሽጥኻ ግን ባጀት። ወፂእኻ ሃራይ እሞ ስኢልካ ኣብ ጁባኻ ቀሚጥካያ ሞባይል ትርጉም የብሉን ወይ ገለስ ክህሉ ኣለዎ። እሞ ባዕልና ኢና ንፈጥሮ ተባሂልና ንብዙሓት ሰባት ሓቲትና ወዚሕላ እንድያ እሞ ክስታይ እንድያ ኮይና። ሽዑ ግዜ ከዓ ውዕል ጥራሕ ፋስቲ ነይርዎ። ከምዚ እንድያ ኮይና ገለ ኢሎም ኢልና ገዲፍናዮ። ብኣውድዮ ግን ፋሕ ኢላ። ሕጂ ብኣውድዮስ ሞራል ሂባትኒ። ከምዚ ኣብቲ ተቐባልነት ናይቲ ህዝቢ። ብኣውድዮ ምሽ ኣለዉ እቶም ኣብ ከባቢኻ ኣብቲ ኣርት ትራኸብ ተላሃይቲ፣ ተዋሳእቲ ገለ ብዝሰምዕዎ ገለስ ኣታ ከሊ እዚኣ እንታይ ኮንካ ድዩ ትሰርሓ? እንታይ ኮንካ፣ እንታይ ኮንካ ብለካ። እንደ እሞ ወላ ከምዚ ከምዚ ገለ ሞሳ ገለ መቸም ብኸምኡ ሓሊፉ እቲ ግዜ። ድሕሪኡ ኣማራፂ የለን። ከም ሰደድሲ ክትስራሕ ኣለዋ። እቲ ሰብ ስምዓያ ይስምዓያ ከም ስራሕሲ ክትስራሕ ኣለዋ። ስእልስ ክህልዋ ኣለዎ ተባሂሉ ኣብ ኮሮና ከዓ ስእሊ ጀሚርና። ሰቡ ካብ ሰላም ግዜስ ኣብ ኮሮናስ ስእሊ ትስኣል ተባሂሉ። ኩሉ ሰብ ፍሪ ስለ ዘሎ ሽዑስ ክስእላ ይኽእል እዩ ተባሂሉ ሰሪሕና። እቲ ዳይሬክቲንግ ከዓ እንዳተሓጋገዝካ እዩ። ተሓጊዝና ገለ መለ ጌርና። ቁሩብ ኣይ ማሲ ከምቲ ሽዑ ኩነታት ዝነበረ ግዜስ ኣይተሳእለትን። እቲ ኮምፔር ትገብሮ ከለኻ እቲ ኣውድዮን እቲ ስእልን እዋ፣ ክርዳእ፣ ኩነታት ናይ ክረኣየን ኮሮና ንባዕሉ ዘተዓፃፅፍ ኣይነበረን። እዋ። ምስ ከምኡ ሽዑ ኣበይ ክትፀዓን ተባሂሉ ምውላ፣ ኣብ ዩቲዩብ ክትፀዓን ክትዘውፃእካ ከፊሎምስ ክቡኻ ፀንዋ ተባሂሉ ተሳኢኑ። ኣብ ሓንቲ ጀማሪት ሓዳሽ ቻነል። እሞ እዚኣ ትኹን በቃ፣ እንታይ ደኣ እሞ ኣማራፂ ዘይብሉ ፈኒናያ። ተፈንያ ኣብ ኣዲስ ኣበባ በዓል ዳኒ ኢንፊኒቲ ሽዑ እንታይ ኮንካ ከምዚ ደይ ትብል ገለ በላ። ኣንታ እሞ ኣይተገደስካላን፣ ግዜ ሓሊፍዋ። ደሓን እንታይ እሞ ብሓንቲ ስታክ ኣይትገብርን ኢኻ፣ ደሓን ከይዳ ኣላ ገለ ተባሂሉ። ብኸምኡ ጥዕምቲ ስራሕሲ ብሰንኪ ኩነታት ናይ ምዝርጋሕን ብሰንኪ ባጀትን። ንዓይሲ ዝፈትዋ ስራሕ ጥዕምቲ እያ። ከምዚ ኣነ ስለ ዝበልኩ ገለ ዘይኮነሲ። ከምቲ ዝበልካዮ ቃሊ ሓወይ፣ ዝሃርመካ ዝትንክፈካ ኣብ ውሽጥኻ ዝረኽበካ ስራሕ ክትብለና ጸኒሕካ። ጽቡቕ ቃሊ ሓወይ፣ ሓቂ ራእካ ሓፍተይ፣ ኣነ እዚ ብጣዕሚ እያ ትምስጠኒ እታ ስራሕ፣ ውሽጥኻ ትንክፈካ እንዲ ኢልዋ፣ እሳ ከንሰምዓ ዶ? ኣነ ገዲፈዮ ክሰምዕ እየ ተጸብየ ዘለኹ ስጋብ ሕጂ። ሸዊተይ እኮ ከም መሳርሕቲ መጠን ዝያዳ ኣስተማቒርዋ ክኸውን እዩ ኣብ ፒያኖ ኣማራት። ጽቡቕ ቃሊ ሓወይ፣ መድረኽ ናባኻ። ደሓን ዝኾነ ነገር ኣብ ግምት ኣእትዎ፣ ምስዚ ኩነታት ናይ ሕሞር ብሩህ እዩ። ናይ ሕሞር ኣሎ። ንነግሮ እንዲና። ናይ ኣራንሺ ኣሎ። ኩነታት ናይ ትማል ነበረ ስራሕ ኣሎ። ድኻም ኣሎ። ድኻም ኣሎ። ስራሕ ናይ ድኻም። ንጎረና ንእሽተይ ጸሊዎ ኣሎ። ኣሎ፣ ኣሎ፣ ድምፂ ከመይ ትሒት ኣሎ? ሙሉእ ለይቲ ሓዲሩ ፒያኖ። ባዕልኹም ሲ ብሩህ። ፊልትሬት ግበሮ። ቀኒና ክንሰምዖ ኢና፣ ዋላ ተዓዘብትና እውን ከምኡ። ገዲፈዮ ይትረፍ ኢለዮ፣ ዝምነዮ የለን ደጊም ዝርእዮ። ክሳብ ሎሚ እኳ ተስፋ ክኢሉኒ፣ ዘይሰርር ፍቕርስ ኣጻኒሑኒ። በቃ ኢለ በቃ ሎምስ በዚሑ፣ ፍርቂ ጎነይ ዶ ኢለዮ ሰቢሑ። ሚዛን ክልቴና ኣንጻር ምስ ኮነ፣ ክምዕርየለይ እንደ ደኒነ። ዓስቢ ደይ ስኢነ፣ ኣንቲ ሰኺነ፣ ኣንቲ ሰኺነ። ዓቕመይ እንደ ዝኸውን፣ ሓንቲ ፍቕሪ ዝውንን። ዘበልኩ ቢለባኺ ክንዲ ዝበልኩ ከም ኢደይ ሰኣንኩ። ዝሓለፈስ ደሓን ፈቴን ረድየን ነይረ። ሚዛን ኪዳን ክብል ፍርሃት እስኪ ገይረ። ፍቕረይ ዶ ዝፍቕርስ ንዋይኪ ይዓቢ። መኖም እዩ ነይሩ ልብኺ ዕቢ። ቀኒልና ቃሊተይ፣ ናይ ብሓቂ ይርዳእካ እዩ። እቲ ድኻም ኣሎ፣ ናይ ነዊሕ ሰዓታት ስራሕ፣ ናይ ፒያኖ ባር ኩሉ ለይቲ ክሰርሕ ሓዲርካ ብቐጥታ እዩ መፂእና ዘሎ ናብ ስራሕ። ቃሊ ሓወይ፣ ብጣዕሚ ፅቡቕ። ኣብ ኩሉ ስራሓትካ ዓወትን ኣሳልጦን ንምነ። ናይ ብሓቂ ከምቲ ዓንተወይ ተጠቕሰ ረካ ሓፍተይ፣ ኣርባዕተ ቃል ኣብ ኢና ኩሉ ግዜ ኣብ መድረኽ ነላሊ እሞ፣ ኩልኹም ብሉፃት ኢኹም። ኣብ ስራሕኩም ዓወትን ኣሳልጦን ንምነ። Thank you. Thank you. ናይ ብሓቂ ነዚ ቃል ዓለም። ብተመልአ ብስቱድዮ ድምፂ ክሰምዖ ንቃለይ ብላይፍ ክሰምዖ እየ ዝመርፅ። ኣብኡ ዘሎ ሓይሊ፣ ኣብኡ ዘሎ ብቕዓት ክሪኦ ከለኹ ኩሎም ሓደ ካብ ሓደ ኣይሰናነፉን ብመድረኽ እዮም። ተሳሒሎም እዮም መፂኦም። ኣብ ላይፍ ዘለዎም ብቕዓት ብጣዕሚ እዩ ዝሕጉሰካ። እሱ እዩ ከዓ እቲ ቀንዲ ብቕዓት፣ ደራፋይ ዘብሎ። እሱ መቸስ ብኡ ዕበዩልና፣ ዓወትን ኣሳልጦን ከዓ ንምነየልኩም ኣብ ስራሕኩም። ኣሜን። ኩሉ ግዜ ኣብ ልምምድ ኣለዉ። ኣብ ፒያኖ ባር ኣብ ስራሕ ተለውስ ኩሉ ግዜስ ኣብ ልምምድ ኣብ ብቕዓት ኣለዉ። ብጣዕሚ ዘሕጉስ እዩ። ፅቡቕ ስራሕ። ግርም። እሞ ናብ ሳልሰይቲ ውድድርና ኢና ክንከይድ መስለኒ። ጽበዮም ዘለዉ። እወ። እንታይ እያ ክትበጽሕ? ሕጂ ኸ ከመይ ይኸውን? ቃሊ ሓወይ እኮ እተን ናይ መግቢ ዘበላስ፣ ከዘንግዖ ድዩ ደልዩኒ? ሸዊት፣ ከምኡ ዓይነት ቴክኒክ ከዓ ይጥቀሙ እዮም። ባይዘ ወይ ሸዊት ሓወይ፣ ኣነ ከማኽረካ። ኦይ፣ ከምዚኣ ደኣ ደይፈቱ፣ ጅርጅር ደይፈትዋ፣ በሊዓ እኮ ደይፈልጥ፣ ባምያ ገለ ብሉ። ድሓር እቲ ካልኣይ ተወዳዳራይ ይዛነ። ባምያ ምስሎ ኢልካ እዩ ነዚ ተወዳዳራይ። ሕጂ ከምዚ ከዓ ስለ ዘሎ ሲ፣ ድሓር መወዳድርትኻ ቃለ ትፈልጦ ኢኻ። ጽቡቕ። ኒሕ ኣለዎ ብፀወታ። ንኺድ ናብ ሳልሰይቲ ውድድር። ሸዊተይ። እስከ ከም ናትካ ጥዑም ከምፀልካ በል እስከ። ራይ። ኣየናይ ጥዑም ትብሎ? እንታይ ክትበፅሓኒ እያ ትብል ሸዊት ሓወይ? ኣራንሺ እሞ ክድምስሳ? ኣነ? ዋ። እንታይ ዘረባ ደሊኹሉ? ሸዊት 300 መጀመርያ። ስፖርት እንዳ ሃሪማ ምላስ ሸዊት እንታይ ካብ ጅርጅር ጸሚቓ ክሰቲ ደኣ እሞ። ሓምል ጸሚቕካ ምስታይ ኣሎ፣ ጥዕና ኣተ ስኽ ምጽቲ ተኾን። ወይላ፣ ኣብ 300 ከዓ ግደ ኮይናትልካ ፋልያ ግደ ክትከውና። ሓዛ። ኖ፣ ኖ፣ ክትዘውር እያ። ክትዘውር እያ፣ ቤንጃ ሓወይ። በጺሓትለ። በጺሓ፣ ከመይ ጌርካ? በቃ፣ ኣብ ዝመቻካ ግዜ ክትጅምር ትኽእል ኢኻ፣ ሸዊተይ። ንኽድ! ከይዳ፣ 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 ኣታ ክትበጽሕ ግዲ እያ። እሁ! ፋል ኮይኑ። ፋል፣ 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 ቃለ! ሰፊርካና እባ። ካብ ሕመረን ካብ ገና ኣይነት። ዝገርም እዩ። ከምዚ ክትከታተልዎ ዝጽናሕኩም ራብዐይቲ ውድድር 300 ናቕፋ በጺሓ ኣላ። ኣዝዩ ዝገርም እዩ። ናይ ብሓቂ መሳጢ እዩ። ብጣዕሚ። 300 ናቕፋ በጺሕዎም ኣሎ። ናቕፋ። ተድርፍ እያ እዚኣ። ብትኽክል ተድርፍ እያ እዚኣ። ዋው። ጽቡቕ። ሓወይ ከመይ ረኺብካያ እስከ? ዕድልካ የሕሊፍካ ኢኻ። ሸዊት ይግበረለይ በቃ። ኣነሲ፣ ኣቢኒ ብሕሞርን ብኻልእን ተኸኽ ኢለ እየ እንዲኻ ኢልካ። ሕጂ ከመይ ረኺብካያ ናይ ሸዊት ዕድል? እታ ናትካ ዝነበረት ሪጋ ኢኻ የሕሊፍካ እሱ ይኺዳ ኢልካ። እወ፣ እንቋዕ ኣነ ዘወርክዋ። እዋ። ካብ ሕሞር ዝኸፍእ ምበጽሐኒ ነይሩ። ካብ ጥረ ስጋ ዝኸፍእ። ካብ ጥረ ስጋ፣ ካብ ሕሞር ዝኸፍእ በጽሐኒ ነይሩ። You see? ዕድል ክልቴና እዩ። እወ፣ እወ። ዕድልካ እምበር። ለኪምና እምበር ዕድልካ እዩ። ግርም፣ ሕራይ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ራብዐይቲ ዕድሉ ንሸዊት ሂብዎ፣ ሸዊት ድማ ናይ ብሓቂ በዓል ዕድል ምዃኑ ርኢና እዩ። ዘይተርፋ ክልተ ውድድራት እየን ተሪፈናና ዘለዋ። ንዐን ሒዝና ክሳብ ንመጸኩም ድማ ምሳና ጽንሑ፣ ኣይትፈለዩና። እዛ ናይ ስጋ ውድድር 40 ነጥቢ እዩ ዘለዋ። ካብተን ዝለዓለ ውድድርና እያ። ስለዚ ኣጆኹም፣ ጽቡቕ ዕድል ንምነየልኩም። ሳልሰይቲ ውድድር ኢና በጺሕና ዘለና። ጽቡቕ ዕድል። ናይ ግዜ ውድድር እያ። እዛ ውድድር እዚኣ ናይ ግዜ ክብለኩም ከለኹ ምዝዛም እያ። ነዛ ውድድር እዚኣስ ክትዛዝማ ኣለካ። ልክዕ ሓንቲ ምስ ቆረጽና ኣብዛ ኣዋዘ ኣሊኽና ክንበልዓ ኣለና። ቆሪጽካ ኣብኣ ከለኻ ዝኣተወ ተጻዋታይ ተወዳዳራይ ተሳዒሩ ኣሎ ማለት እዩ። ነብሲ ወከፍ ዝተመትረሲ ኣብ ኣዋዘ ተጠሚዓ እያ ትኣቱ። እወ። ብረት እንድያ። ነብሲ ወከፍ ዝቆረጽናያ ኣብ ኣዋዘ ጥማዕ ኣቢልና ኢና ነእትዋ። ቃሊ ሓወይ። ጥዑም እዩ። ከምቲ ዝበለቶ ሜልሜላታ ኣዋዘ እዩ ብሓቂ። በሉ ጽቡቕ ዕድል ንምነየልኩም። ሶፍት ክቕርበልኩም እየ። ስለዚ ሸዊት ሓወይ ብቁጽሪ ራሄል ሓፍተይ ክተበግሰና እያ። ሕራይ። ይቕሬታ። ታይሚንግ መን ክሕዞ እዩ? ግዜ ኣየድልዮን እዩ። እዚ ውድድር እዚ ናይ ምዝዛም እዩ። መን ዛዘመ ስለ ዝኾነ፣ ደያኑ ካብ ድሕሪት ስለ ዘለዉ፣ ንኹሉ ኣብ ግምት ኣእቲና ጽቡቕ ዕድል ንምነ። እዚኣ ነዝነዝ ከይትብለካ ሸዊት ሓወይ ኣብዚ ከውርደልካ ትሕሸካ። ክትመትር ከለኻሲ ክንቀሳቐሰካ እዩ ኣብ ተመክሮ ናይቲ ስራሕ። ተዳለዉ። ጽቡቕ። ተዳለዉ። ቀዳማይ ረድኤት ኣሎ ድዩ? ኣሎ። ዋላ ካልኣይ ሳልሳይ ክሳብ ሓምሻይ ረድኤት ኣለና። ስካራስ ብዙሕ ኣይኮና። ኣጆኻ፣ ኣጆኻ፣ ቀዳማይ ኣለና፣ ኣለና፣ ቀዳማይ ረድኤት። ተዳለዉ በሉ። ሰለስተ፣ ክልተ፣ ሓደ። ጀሚሮም ኣለዉ ተወዳደርትና። ዋው! ነናቶም ሜላ እዩ ዘለዎም። እዋይ፣ ኮትኮ እያ፣ ኮትኮ እያ እዚኣ፣ እዚኣ ኮትኮ እያ። ቦርሳ ቃለ ሓወይ፣ ኣሊቶ። ኣንታ ሻል፣ ኣንታ ነዚ ቃለ ሓወይ ቁልሕ ምባል ከተገድስ እያ መስለኒ። ኣጆኻ። ጽቡቕ፣ ጽቡቕ። ምውሓጥ እዩ። ኣጆኻ ቃለ። ው! ናይ መወዳእታ ስጋ ምውሓጥ ይርከቡ። ውዒጥዋ። ኣንበሳ ቃለ መኪቱ ግን ናይ ብሓቂ። ከይዱ ነይሩ እኮ። ዋ፣ ከይዱ። መኪቱ፣ መኪቱ። ከይዱ ነይሩ። ኣይተጸበኽዎን ሸዊት። ኣብዚ ቱቦ ጸቢብ ይመስለኒ፣ ታሽ። ኣብኡ እዩ እዚ። ድሌተይን ባህገይን ውንነተይን እዚ። ውንነት ጎረሮ። እምበር እዚ ናይ ብሓቂ። ቃለ ሓወይ ብጣዕሚ ጽቡቕ ኢኻ ተጻዊትካ። ክውንነት ናይ ጎረሮ ጥራሕ እዩ ዘይሓገዘ። ከምዚ ናይ ሳሚ ብርሃነ ስቱኽ ስቱኽ ኣይበለን፣ ኣብዩ እዩ። ኣይበለን። ሸዊት ዓርከይ ብጣዕሚ እዩ ስሉጥ ናይ ምውራድ ክእለት ዘለካ። መቸም ርኢኺ ኢኺ ናይ ሸዊታ ዕድል ሰሪሑ እዩ ናይ ብሓቂ ብዘይ ቀልዓለም። ስለዚ እተን ስልማት 600 ናቕፋ ኣብዚኣ ኣምፂኤን ኣለኹ። ራካ ሓፍተይ 300 ክትብና ኢኺ። ሽዑ ክንህቦም ኢና። እዘን ኣብዚኣ ዘለዋ ገንዘብ 300 ስለ ዝበፅሖም ንክልቲኦም ብማዕረ ክንቦም ኢና። 300 ናቕፋ ተዓዊቶም ኣለዉ። እሺ፣ ሚልና ብጣዕሚ መለስ። ገንዘብኩም ንበሩ፣ ንበሩ። ቅድሚ ሕጂ ስጋ ብጥሪኡ በሊዕኩም ትፈልጡ ዶ? ይዝክረኒ። ሓንቲ መዓልቲ ዶ ኸውን ገለ? እዋ። ሸዊት ዋላ ኣነ ሓንቲ መዓልቲ በሊዐ። ሓንቲ። እዋ። እምበር ኣይተዘውትሮን ኢኻ። ኣየዘውትሮን እየ። ጽቡቕ። ኣበላልዓኻ ግን ሸዊተይ ንግሆ ቁርሲ ስጋ፣ ፋኑስ እንታይ ስጋ፣ ትብል ሸዊት ነይራ? ስጋ ኢኻ ትመስል። ማዘር እንታይ ትብል መስለኪ ኣብ ዘረባኣ? እዋ። ጃኬትን እኽልን ጸረካ እምበር ኣይትጸሮምን ኢኻ። እዋ። ሓቂ። ጃኬት ንጸሮ መስለና ግን እሱ ይጸረና። ብዙሕ ነገር ከራኸብ። መግቢ ኸኣ ጸረካ እምበር ኣይትጸሮን ኢኻ። ከምቲ ሓንቲ ይቀልየ ዝበላ ዘይበልዐስ ነይመንዐ ገለ እንዲ። ብተግባር ኣይፈልጣን እየ ነይረ። ኣነ ስሩዕ እየ ዝምገብ። ንግሆ ፋዱስ ምሸት ስሩዕ ተመጋባይ እየ እምበር በልዓይ ኣይኮንኩን። ስነ ስርዓት ግበሩ። ካልእ ኣይኮነን እኮ ንሕና ካብቲ ክሊፕ ተመርኩስና ኢና። ንሕና ካብቲ ክሊፕ ኢና። ካብቲ ክሊፕ ተመርኩስና በላዓይ እውን ኣይወፃናን እኮ። ትሳትኳ እዩ ገሪምና። ኣዋዘ ለኺና ዓይን ንዓኻን ክወስኸና ዓይን። ዋ። እዚ ናይ ራሄል ስጋ ስጋ እባ። ኣቑርዐካ ይኹን ኣዋዘ ጠልጠል እናበለ። ግደፍ። ኣዋዘ ተለኸይደ ዝመጾ ብትኽክል ኣይምገደፈንን ሸዊ። ጽቡቕ። ራካ ሓፍተይ ዝተርፋና ክልተ ውድድራት እየን። ሓምሸይትን ሻድሸይትን እተን ዘይተርፋ ውድድራት እየን ተሪፈናና ዘለዋ። እሰን እውን ተዳልየን ኣለዋ። ኣብ መወዳእታ እታ ዝኸበደት ናይ ምቁር ውድድር መለለይት ሎጎ ዝኾነት ጉዕ ክትህልወና እያ። እህ፣ እህ ኢሉ ሕጂ፣ ሕጂ ይባ። ኣይትገድፋን ኢኻ፣ ፈልጠካ እንዴ? ኣይትገድፋን ኢኻ፣ ሸዊተይ። ሳላትና፣ እታ ሓምሸይቲ ውድድር ከኣ እንታይ ምዃና ተሰሪዓትልና ኣላ። ሕጂ ከምጽኣ ኣብዚኣ ሕጂ ክንዕዘባ ኢና። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ድሮ ኣርባዕተ ውድድራት ወዲኦም ናብ ሓምሻይ ውድድር ካብተን ዘይተርፋ ክልተ ውድድራት እዮም ተቐሪቦም ዘለዉ። እዛ ሓምሸይቲ ውድድር ኣዳለውትና ብዘዳለውና መሰረት ጽሟቕ ጅርጅር እዮም ክሰትዩ። ጽሟቕ ጅርጅር ድማ ከመይ ገይሮም ክሰትይዎ ምዃኖም ክንሪኦም ኢና። ጅርጅር ተዘውትርዎ ዲኹም ቅድሚ ሕጂ? ከም መግቢ ዶ? ከም መግቢ ምስ ሰላጣ፣ ከም ምስ ኮሚደረ ሽጉርቲ፣ ብጎኒ ጸብሒ ገለ ደኣ ግድን ዝኾነ ኩሉ ሰብ የዘውትር። ጅርጅር፣ እዎ። ቃለ ሓወይ ምስ ጅርጅር ዘለካ ኸ? ማለት ፍልይ ዝበለ ቀጠልያ ድገበርናዮ ኸኣ ምስዚ ናይ ቢንያም ግርማይ፣ ግሪን። ግሪን ጀዚ ተዓዊትዎ ዘሎ ወይ ድማ ቀጠልያ ማልያ ለቢስዎ ዘሎ ብኸምኡ ኢና ከነቆጥሎ ደሊና። ድሕሪኡ እውን ጉዕ ክመጻኩም እዩ። ንቀጠልያ ብቀጠልያ እዩ ዝብል እዚ ውድድርና ብሓቂ። ይመሰለልና። እወ። ቀጠልያ ዝኾነሉ ኩነታት ኢና ኸኣ ዘለና። ክራማት። ክራማት እዩ፣ ኩሉ ነገር ቀጠልያ ክኾነልና እዩ። ሓምለ ኢና ዘለና። ጽቡቕ። ሕራይ በሉ። ተዳለዉ በሉ። ምዝዛመ። ማዕረ ምናልባሽ እንድሕር ወዲእኹም እተን ኣብኣ ዘለዋ ተረፍ እየን ዝረኣያ። ስለዚ ብዝተኻለና መጠን ከነጽፍፈን ተመራጺ እዩ። ኣብ መወዳእታ ስትሮው ስሒብኩም ምስ ወዳእኩም ምስ ዛዘምኩም መን ናይ መወዳእታ እንድሕር ብስትሮው ክሰሓባ ዘይክእለን ኣብ ከለኹም ከተጽፍፍወን ትኽእሉ ኢኹም። እተን ናይ መወዳእታ ክሰሓባ ዘይክእላ። ጽቡቕ ዕድል ሸዊት ሓወይ፣ ቃለ ሓወይ፣ ሓዙ ሕጂ። ቃሊቲ ኣብዚኣ ክትሰርሕ ክትክእል ኣለካ፣ ምኽንያቱ፣ እዘን ክልተ ውድድራት እዚኤን ተገዲዕካ ኢኻ በለኒ። ወሰንቲ እየን ቃለ ሓወይ። ውስናኻ እየን። ተዳለዉ፣ ራካ ሓፍተይ ክተበግሰና እያ። ጽቡቕ፣ ናይ ምውዳእ እያ፣ ክትውድእወን ኢኹም። 30 ነጥቢ ድማ ኣለዋ እዛ ውድድር እዚኣ። ጽቡቕ። ስጋ 40 ይጽልእዋ። ሓደ። ሰለስተ። ሰለስተ ክበግሰልኪ። ሕራይ፣ ጽቡቕ። ንኺድ። ሰለስተ፣ ክልተ፣ ሓደ። ከደት፣ ከደት፣ ከደት። ማዕረ ሚዛን እዩ ዘሎ። ሸዊተይ ከስከ ካሜራ። ኣጆኹም። ሓንቲ ጠለብ ጅርጅር፣ ሓንቲ ጠለብ ጅርጅር። ፍሉይ ጠለብ። 600 ግራም ስጋ። ሰለስቲና ኮና ዶ ንወዳደሮ? ዋ፣ ተወሳኺ ኣይከሎን ኣነሲ? ዋ። ኣይከሎን? ወይ ስሩዕ መግቢ እዩ ዝምገብ። ሰለስተ ግዜ ጥራሕ። ብክልተ ርእታ ዝርብሖ ክልተ እኮ እዩ ረሲዑ ኣብ ድሕሪት። ዋ። እዚኣ። ቃለ ሓወይ። ካብ ሳልባትዮ ብዙሕ ቱቦ ገይሩ ስሕብ ነይሩ እዩ። እዚ ሞያ ስኻል ነይሩ ወይ? ነዳዲ ሰብ? ናይ ምግቢ ደሓን። ስሕብ ነይርካ ኢኻ ቱቦ ጌርካ ሳልባትዮ። ሸዊታ፣ መካኒክ፣ ተመክሮ ናይ መካኒክ ኣለካ ድዩ? የብለይ። ኣይርድኦን ዘይትፈልጦ፣ ናሲ ዘይትዝክሮ ኣለኩ ቀደም። ሸዊት ሓወይ፣ ኣብዚ ውሽጢ ዝፍጠር ነገራት ተረዲእካ ኣሎ ምሽ? ጽማቕ ተዘውትሩ። ሕሞር፣ ሓንቲ መድሃኒት ክትሰጥ። ኣራንሺ፣ ቀይሕ ነገር ኣትይዎ ምስ ቀይሕ፣ ኣዋዚ እንደገና ስጋ ማለት ቀጠልያ ሕጂ። ሕጂ እውን ተረዲእካ ቀጠልያ ኣሎ? ኣሎ። መድሃኒት ፈልጠ። ትፈልጣ ኢኻ? ኣብ በይኑ ድዩ ወላ ዋይ ከኣቲ ተተላበቲ ሰዓብ? እታ መድሃኒት እንተኻለ ዓወን ይገለል። ሻት ኣረቂ። ኖ፣ ኖ፣ ሓንቲ ጊባቦ እንጀራ እምበር። ሻት ኣረቂ ንኹላ። ተመሳሳይ ሓራ ኣይትስገር። ቀላበይ። መቸስ ስራሕ ኣለኩም ሎማዓንቲ? ኣነ ዋላ ሓንቲ ጽልዋ የብሉን እዚ ከም ዝርኢ ዘለኹ። ንኺድ ናብ ሻድሸይቲ ውድድር። ቅድሚ ናብ ሻድሸይቲ ውድድር ምኻድና ራካ ሓፍተይ፣ እተን ናይ መወዳእታ ተዳልየን ዘለዋ ሕቶታት ክንውከሶም፣ ምኽንያቱ ጉዕ ምስ በልዑ ከዕልሉና እውን ኣሸጋሪ ስለ ዝኾነ፣ ጽቡቕ። ሓንቲ ሕጂ እስከ ናብ ደርፊ እውን ዕላል ክንምለስ። እዋ። ግርም። ዕላል ሓንቲ ደርፊ እውን ክትዳለዉ ኢኹም። ጽቡቕ። እዚ ብሓፈሻ ሸዊተይ? መቐልሕ፣ መቐልሕ። ኩሉ ግዜ ኣነ ተዕርፍ ዶ? ድሞ ጸኒሐስ መቐልሕ ሕጂ። ኣብቲ ሃብካኒ መራብ ዝዳ እንታይ ይገብርለ? ኣብቲ ስጉር ማስተሓኮ ተገብርካ እዩ። እዚ ሓወይ ዝተበልካ እዩ እምበር። ከምዚ ናይ ሰንዓፈ እንድሕሪ ተመሊስካ ተመጻኻ እምበር። እዋይ እዛ ወዲ። ቀሊቲ። ቀሊ ሓወይ፣ እስከ ክንምለስ ኢና ሕጂ። ክልቴኹም ሰብ ሓዳር ኢኹም። ሓዳርን ጥበብን ከመይ ተዋህድዎ? ብፍላይ ድማ እቲ ዝለዓለ ናትኩም ተራ ማለት ኣብቲ ዘለኹሞ ትነጥፍሉ ስራሕ፣ ስራሕ ናይ ፒያኖ ባር ከም ምዃኑ መጠን ዝበዝሕ እዋን ኣብ ናይ ምሸት ግዜ ክሳብ ለይቲ እዩ ዝካየድ። እንደገና ኣብቲ ስድራ ቤት ዘለኩም እቲ ናይ ምትሕግጋዝ፣ ብሓፈሻ ስድራ ቤት ንዓኹም ኣብቲ ሞያኹም ብስሩዕ ንክትሰርሑ እቲ ዘለዎም ኣበርክቶን ሓዳርን ጥበብን ብኸመይ ተወሃህድዎ? ንክልቴኹም እያ ዝሓቶ። ቃሊ ሓወይ ብኣኻ ክንጅምር ኢና። ሓዳርን ጥበብን እዋ። ጥበብ ሓትት እዩ። ልክዕ፣ እሱ ንባዕሉስ ጥበብ ሓትት። እቲ ጥበብ ከዓ ክትፈልጦ ኣለካ። ግን ምስ ግዜ ተመክሮ ኢኻ ክትፈልጦ። ጥበብ ሒዙ ድመፅእ ሰብ የለን። ብዙሕ ፀገም ክህልወካ ይኽእል። ግን እቲ ግዜ እዩ ጥበብ ድምህረካ። ናይ ብዝርዳእን ማለት እዩ። ምሉእ ሰብ የለን። ኩሉ ግዜ ገልጠምጠም ኣሎ። እቲ ናይ ስራሕ እውን እኹል ግዜ ኣይትረክብን። ነቲ ሓዳርካ ከተመሓድር። ልክዕ፣ እሱ ኢለ። ወን ኩሉ ምስ ፍቕሪ ክትምግብ ኣብ መኣዲ ስድራ ቤትካ፣ ኣብ ደቅኻ፣ ኣብ ውሉዳትካ። ግዜ ይሓፅረካ እዩ። ምሸት ስራሕ፣ ቀትሪ ትሬን፣ ኩሉ በቲ ናይ መንግስታዊ ስራሕ ናይ በዓላት ከዓ እንድሕር በቲ መፂኻ ገለ ከመይ ኣጋጣሚታት ክትመፅእ ከለኻ ንጎን ምሸትን ትሬን ትገብር። እቲ ግዜ ይሓፅረካ። ደኺምካ ከዓ እታ ዘላትካ ግዜ ከዓ ትድቅስ ኢኻ። ሕጂ ከምዚ እቲ ፍቕሪ ወይ እቲ ናይ ገዛ ነገር ከይጠፍእ ስክፍታ እናገበርካ ኢኻ ትኸይድ። ከምዚ ከዓ ዝርደአልካ ከዓ ትደሊ። ብፍላይ በዓልቲ መጻምድኻሲ ቤትካ ሕጂ ከመይ እዋ። እስከ? ድሕር ስነ ጥበበኛ ዘይኮነት ሲ እንታይ ብድሆታት ኣለዎ እስኪ? እቲ ስምዒተይ ስለ ትፈልጦ ትርዳእ። ኣረ ክንደይ ከም ደፍቅሮ እቲ ሞያ ሲ ትፈልጦ እያ። ሕጂ ትርዳእ ኣለ። ኣነ ክርዳእ ደሊ። ግን ክልተ ፍቕሪ ኮይኑ፣ ክልተ ነገር ኮይኑ። ናይ ጥበብ ሓዳር ፍቕሪ? ናቱ መቐረት ናቱ ፍቕሪ ኣሎ። እቲ ሞያ ከዓ ናቱ ፍቕሪ ናቱ ክስታይ ኣሎ። ሕጂ ኣብ መንጎ ክልተ ነገር ትቕርቀር እያ። I hope ከምዚ ሕጂ እዩ ፕላስ ከምዚ ቢዚ ትኸውን ገለ። ምስ ግዜ እኮ ኣትሊስት እንጀራ እዩ ከዓ ስራሕ ኣለዎ። እንጀራ ምፀልካ እዩ። እንጀራ ከምፀልካ ኢልካ ከዓ ንስኻ ደኺመ ከይበልካ ኢኻ ትሰርሕ። ደኺመ ከይበልካ ትፃዕር ኢኻ። ምስ ግዜ ግን ስኬጅዋል ትገብር ትኽእል ኢኻ። ሕጂ ንቁሩብ ግዜ ኢኻ ትፅመም። ዝተወሰነ ኩሉ ክሳብ ውሽጥኻ ሓደ ጌርካ ግዜ ትፅመም። ምስ ግዜ ግን ሎማዓንቲ ክዕርፍ እየ ትብለሉ ግዜ ይመፅእ። ምክንያቱ ነቲ ገዛ ፍቕሪ ትምድዎ ትደሊ፣ ጅባኻ እውን ቁሩብ ይረጋጋእ። ደረጃ ክትውስኽ ኢኻ፣ ዝኾነ ምስ ቁጠባ ከምኡ። ኩነታት እዩ። ሽዑ ስኬጅዋል ትገብሮ ኢኻ። እንተደይ ኮይኑ ግን ክሳብ ለውጢ ድመፅእ ሲ ፃዕሪ እዩ። ፃዕሪ ኢኻ ዘለካ። ፅቡቅ። ወይል ቃሊ ሓወይ፣ ኣብ መወዳእታ ኮታ ብሓፈሻ ንስድራ ቤትካን ንበዓልቲ ቤትካን ኮታ ነዚ ሞያ እዚ ኣብዚ ደረጃ ንክትበፅሕ ዘብቅዑኻ ሰባትን ዝሓገዙኻን ከተመስግኖም ንትደልን ዕድል ክንበካ እሞ ቃሊ ሓወይ፣ ድሕሪኡ ናብ ሻድሻይ ውድድርና ክንኣቱ ኢና፣ ናብ ሸዊተይ ድሕሪ ምምላስና። ሕጂ ክስቶ ክስቶ ኢልካ ምጥቃስ እኳ ብሓፈሻ ማለት እዩ። ኩሉ ክገብር። ካብታ ኣብታ ኣርት ሄይለ ዝጀመርኩላ ግዜ ክሳብ ዛ ሕጂ ሰዓት ኣብ ኣርት ምሳይ ዝሰርሑ፣ ምሳይ ትሬን ዝገብሩ፣ ብዙሕ ድማላልኡኒ፣ ድምልኡለይ፣ ገለመለ ኩሉ ነገር። ኣብዚ ደረጃ እዚ ንክበፅሕ ሲ ብሓንቲ ኢለ ኣይኮንኩን ኣጣቂዐ። ብዙሓት ሰባት ሲ፣ ካብ ብዙሓት ሰባት ወሲደ እየ፣ ካብ ብዙሓት ሰባት ተማሂረ እየ። ሕጂ ካብታ ጀመርኩላ ግዜ ክሳብ እዛ ሰዓት እዚኣ ኣብ ጎነይ ኮይኖም ምሳይ ዝተወፈዩለይ፣ ዝሓገዙኒ፣ ምሽ ከምዚ ብደይ ሕበብእ ዝነግሩኻ፣ ዝእርሙኻ፣ ፅቡቕ ነገርካ ዝነግሩኻ፣ ገለመለ ንኩሎም በዚ ኣጋጣሚ እዚ የመስግኖም ይደሊ። ብዝያዳ ካብቲ ዝለዓለ ደረጃ ንክበፅሕ ከዓ ሳለኦም ምዃኑ ብዓብዩ ከዓ እቲ ደጋፊ ኣርት ብሓፈሻ ኣብ ስነ ጥበብ ብውልቀ ዘይኮነሲ ብሓፈሻ እቲ ናይ ኣርት ደጋፊ ዘተባብዕ ሰብ ከዓ በዚ ኣጋጣሚ ከይተሓለለስ እቲ ኣርት ከዕብዮ ኣለዎ፣ ክድግፎ ኣለዎ። እቲ ናይ ምስትምቓር ዓቕሙ ከዓ ከዕብዮ ኣለዎ። ሰማዒ እንድሕር ደኣ ምስትምቓር ዓብዩ እዩ እቲ ኣርት ከዓ ዝዓቢ። ብሓፈሻ እስከ ከምዚ ዝመስል። የቐንየልና ቃልኣብ። Thank you፣ ኣራ። ዓወት ንምነየልካ ኣብ ቀጻሊ ስራሕካ። ኣሜን። ዓወትን ኣሳልጦን ከዓ ንምነየልካ። ኣብ ዝለዓለ ደረጃ በፂሕካ ክንሪኤካ ከዓ ንምነ። ኣሜን። Thank you። ሸዊተይ፣ ናባኻ ኢና። እስኪ ሓዳርን ናብራን ስነ ጥበብን ኩሉ ኣጠቓሊልካ ከመይ ትሪኦ? መጻምድኻ፣ በዓልቲ ቤትካ እውን ስነ ጥበበኛ ተዘይኮይና እንታይ እንታይ ብድሆታት ኣለካ? ማለት በዓልቲ ቤተይ ስነ ጥበባዊት ኣይኮነትን። ኣነስ እንታይ መልኩ መስለኩም ከምዚ ንሕና ኣብ ደገ ዕዉታት ኮይንና ንኽንምለስ ትገብረና ንዓይ ከም ውልቀይ ሰበይቲ እያ። በዓልቲ ቤት። ምክንያቱ ብዙሕ ነገር እያ ከምዚ ቀሊል ክብሎ ዝፀንሐ ምሸት ኣብ ስራሕ ነምሲ ድኻም ኣሎ። ሰለስተ ኣርባዕተ ግዜ ክልተ ግዜ ገለ ከከም መዓልቱ ትሰርሕ። ንፅባሒቱ ኣይደቀስካን ክትድቅስ ኣለካ፣ ኣብ ዓራት ኢኻ ትውዕል። ናብራና ናብራ ኤርትራውያን ድማ ሓንቲ ገዛ እያ። ሞስትሊ ማጆሪቲ ዝበዝሐ ቆልዑ ኣለዉ። ዳትስ ዋይ ፕሊስ ኣደቅሰን እዞም ቆልዑ ከምዚ ገለ። ሕጂ ነዚ ኩሉ ዝተረዲኣ ምምሳይካ ከም ስነ ጥበባዊ እውን ስነ ጥበባዊ ኣብ ስርሑ ጥራይ ኣይኮነን ዘምስ ሓደ ሓደ እዋን ካብ ስራሕ ወፃኢ ስረፍዶ ስራሕ ሃልይዎ እንጀራ ከምፅእ እንጀራ ብዘይብሉ እውን ሰባት ክኸስብ ምስ መዛንኡ ክዕልል ገለ ከዓ ድምስየሉ እዋን ኣሎ። እቲ ባህሪ ከምኡ ስለ ዝኾነ ነዚ እውን ፄራ ስረ ተዕጥቐካ ንሕልምታትካ ክተተግብር ትገብር። ኣነ እታ ምሳኻ ዘላ መፃምድትኻ እየ ድብል። ዛትስ ዋይ ኩሉ ክረዲት ኣነ ከም ሸዊት ናይ ውልቀይ ንዓይ እየ ዝባ። ኣብ ትሕቲ ኣምላኽ ዘመስግኖ እዚ ኩሉ ዘለኽዎ ካብ ትሽሓ ስካላ ኣብ ሓንቲ ስካላ ክህሉ ክእል እየ። ናብዛ ሓንቲ ስካላ ንክህሉ ንክመፅእ ዝገበሩኒ ስድራ እዮም። ልክዕ ግን ኣብ ጎኖም ኮይና ኣብ ዝሓለፈ 5 ዓመት ድሕሪ መርዓይ ግን ሰበይቲ እያ። ዛስ በዓልቲ ቤት እያ። ዛስ ዋይ ብጣዕሚ ልዑል ምስጋና ንዓኣ ኣብ ትሕቲ ኣምላኽ መጀመርያ ልዑል እግዚኣብሔር ኣምላኽ ኣመስግኖ ደሊ። ብድሕሪኡ ነታ ክንድቦን ክንድደን ኮይና ወዲ 2 ዓመትን 3 ወርሕን ባባ መይቱ ነደይ በዚ ኣጋጣሚ ምሉእ ክብሪ ንማዘር ይብልካ። ኩሎም ኣሕዋተይ ንኩሉ ኣብ ነፍሲ ወከፍ ሓንቲ ጉዕዘይ ኣጆኻ በርትዕ፣ ገሊኡ እውን እንታይ ደኣ ደንጒኻና እንዳበለ ሞቲቬት ዝገብረኒ ንኸይድቅስ ዝነዋንወኒ ንብምሉኡ ኤርትራዊ ኣብ ውሽጥን ኣብ ደገን ዘሎ በዚ ኣጋጣሚ ከመስግን እደሊ። ቴንክ ዩ። ጽቡቕ ሸዊት ሓወይ፣ የቐንየልና። ናይ ብሓቂ ብዘይ ቀልዓለም ንዓኹም ከዓ ዓወትን ኣሳልጦን ኣብ ስራሕኩም ኣብ ሓዳርኩም ድማ ፍቕርን ስኒትን ንምነ። ብዘይ ቀልዓለም ክምስገና ዝግበአን እየን። ክብረት ይሃበልና። ኣጆኹም፣ ንሕና እውን ኣብ ጎንኹም ኣለና። ዓወትን ኣሳልጦን ኣብ ስራሕኩም። ጽቡቕ። ኣሜን። ጽቡቕ ዕድል ንምነ። ኣሜን። እሞ በሉ፣ እዚ መዓልቲ እዚ ጥዑም ኣውዒልኩምና ናይ ብሓቂ እንዲኹም። ብዘይ ቀልዓለም። ደስ ዝብል ዕላል፣ ኩሉ ነገር ደስ ዝብል እዩ ውዒሉ። ተዓዘብትና እውን ልክዕ ከምኡ ተደሲቶም ክኾኑ ተስፋ ንገብር። ሻድሸይትን ናይ መወዳእታን ውድድር እያ ተሪፋትና ዘላ። ንሳ ከዓ ኩልኹም ከም ትፈልጥዋ ውድድር ርጉዕ እያ። ውድድር ርጉዕ ድማ ብድሆታታ ንፈልጦ ኢና ንሕና። ስለዚ ቅድሚ ጉዕ ምብላዕኩም ሓንቲ ደርፊ ደስ ምበለኒ። ምክንያቱ ሲ ድሕር ጉዕ ኣብሊዕናኩምስ መን ኢኹም ሽምኩም ኢልናኩም ኣይትነግሩናን ኢኹም። ትክክለኛ። እሞ ስራሕ ደኣ ከንታ ክገብሩ እዚኣ እየ። ትሕዝቲ ድሓን ድላዮም ናብቲ ሓደ ዝሓሰብዎ ናብቲ ናይ ትማሊ ስራሕ ወላ ይኺዱ። ውድድር ጉዕ ግን ኣይተርፍን እያ። ካይዳ ቀላል። ኦኬ። ቅድሚያ ግን ደርፊ ምደለና። ዋ። ገይሩ ድጥምተኒ ደላ። ኣይትተርፍን እያ። ገይሩ ድጥምተኒ ደሎ። ከምቲ ኣብ ሞያ ምሽ ወላ ኣብ ደርፊ ኩሉ ደርፊ ተጽንዖ ኣብ ገለ ግን ስታይልካ ምስ ድምፅኻ ድኸይድ ስኬፍ ድበካ ገለ ትረክብ እየ። ሽዑ ቤላ እያ ክትንፀባርቆ። ምክንያቱ ስታይልካ እዩ። እዛ ጌም ከዓ ኣቐዲመ ተድፈልጣ ነይረሲ ኣይ ክስታይ ነይራ። ተማዊተ እቲ ናይ ምውዳር መንፈስ ስለ ዝኾነ ምስ ሸዊት ከዓ ኣለና ኣብ መድረክ ዝተራኸብና ነርና ኢና። እወ። ሕጂ ነታ ክብሪ ከዓ ዕቅባ ኢለ እየ ተማዊተ። በርካ ኣብታ ማዕፆ ምተመለስኩ ነይረ። ምክንያቱ እዚ ንክትሰዓር ኢልካ ስኢልካ ኣይትኣቱን ኢኻ። እቲ ክስታይካስ ትፈልጦ ኢኻ። እወ። ንስኻ እውን ሓቦ ትገብር እቲ ኤርትራዊ ሓቦነት እንድዩ ግን ኣብ ውሽጢ ሓቦ ከዓ ኖ፣ ኖ፣ ብቁዕ ብቁዕ ስራሕ ርኢኻ ኢኻ ቃሊ ሓወይ። ከም ዋው፣ ዝበልካዮ ምስቲ ትክክል። ዘለካ ድኻም፣ ድኻምካ ስርእ ኣሎ ቃሊ ሓወይ። ኣለዎ፣ ዋላ እውን ኣለዎ። ክትዕለና ከለኻ እሱ ብዛዕባ በሮ ድኻም እዩ። እወ። ብዛዕባ ውድድር እቲ ናይ ክስታይ ገለ ግን እታ ኔቸር ነበረት። እታ ሸዊት ድማዕደን ንሳ እያ። እወ። ምስጢር። ሸውሃት ንምኽፋት ዝግበር ቃልሲ። ሸውሃት። ጽቡቕ፣ ጽቡቕ። ስለዚ ሎሚ ተሞኪርካ ኣለላ። ጽቡቕ። ማራ። ኣብ መወዳእታ ተመሓላልፎ መልእኽቲ በል ቃሊ ሓወይ፣ ዕድል ክንበኩም ንክልቴኹም። ተሎ ኮይኑ ማለት እዩ። በቃ ኣርት ናይ ሃገርና ክምዕብል እያ ንደሊ። ኩሉ ኣስተማቓሪ ወላ እቲ ኣርቲስት ከኣ ነቲ ሰብ ክምግቦ ከሎስ ጥዑም መሪጹ ኣስተማቒሩ ክምግቦ ይደሊ ካባይ ጀሚርካ ማለት እዩ። ህዝብና ከኣ ክመም ኣለዎ። ኣንስ ክምዕብል ተኾይኑ ይምዕብል ኣሎ እኮ። ግን ዝያዳ ምዕባለ ትደሊ፣ ካልእ ነገር ትደሊ። ከምቲ ናይ ቀደም ደርፍታትን ከምኡ ትደሊ። ሓፈሻስ ናይ ሓባር ዓወት እዩ ከምኡ ዝገብረካ። የቐንየልና ቃሌ ሓወይ። የቐንየልና፣ ኣብ ስራሕካ ድማ ዓወትን ኣሳልጦን ንምነየልካ። ኣጆኻ ቃሌ ሓወይ፣ ብጣዕሚ ጽቡቕ ኢኻ ትኸይድ ዘለኻ። ካብዚ ዘለኻዮ ንላዕሊ ከኣ ብዝተዓጻጸፈ መልክዕ ከምቲ ብኹሉ ሕብርታት ትመጾ ብዝተፈላለየ ቋንቋታት ክትመጻና ከኣ ንምነ። ጽቡቕ ስራሕ ንምነየልካ፣ ዓወት ንምነየልካ። የቐንየልና ቃሌ ሓወይ። ሸዊተይ ናባኻ ኣብ መወዳእታ ተመሓላልፎ መልእኽቲ እንድሕር ኣሎ ኣጠቓሊልካ ብሓፈሻ ቅድሚ እታ ውድድር ምዕጻውና። ኣነ ከምዚ ቃልኣብ ዝበሎ ሰማማዓሉ እየ። ምክንያቱ ብዘይ ሓሶት ናይቲ ዘሎ ወይ ዝወሃብ ዘሎ ደርፍታት ተሓተቲ ንሕና ኢና። መጀመርያ ኣርቲስት እዩ። እወ። ግን ከኣ ንኸምኡ ንኽንከውን ዝገበረና ነገር ከኣ ኣሎ። እዚ ብግልጺ ክንዛረበሉ ኣብ ቅድሚ ህዝብና፣ ኣብ ቅድሚ እቲ ኩሉ ነገር ዝገብረልና ህዝቢ ማለት እዩ። ዩቲዩበርስ ነጋዶ እዮም። ገንዘብ ኣውፂኦም ተኸፍአ ነታ ገንዘብ ክመልስዋ ኪኑ እንተተረኺቡ ከዓ ፅቡቅ። ዛትስ ዋይ እቲ ሰማዒና ከዓ ጓይላ ሰማዒ ስለ ዝኾነ እቲ ዝበዝሕ ዝስዕቦ። ዛትስ ዋይ እቶም ወነንቲ ቻነል ንጓይላ እዮም ፀቂጦም ዝሰርሑ። ኣብ ዘመናዊ ደርፊ። ያ፣ ኣብ ሞደርን ስታይል። ፅቡቅ። ዛትስ ዋይ ከምኡ ድዩ ኸ ታሪኽና? ኤርትራውያን ኣይኮናን። ኤርትራውያን ኣብ ባዕሉ ንምፃእ ዑስማን ዓብዱርሒም ብዙሓት ብዙሓት ኣቶ ብርሃን ካብኡ ናብኡ ኣብ ጓይላ ቁሩብ እምበር እቶም ካልኦት በዓል ፀጋይ ብርሃንስ ኣብ ሓንቲ ኣልቡም ሲ ሓንቲ ጓይላ ኢኻ ትረኽበሎም። ብዘመናዊ ናይ ቀደም ወዲ ኣስመራ ከዓ ሕና ቆልዑ ወይ ህፃናት ወይ ኣይተወለድናን ከዓ ብዘመናዊ ትስዕስዕ። ሕጂ ግን ጓይላ ከም መሳዕስዒ፣ ዘመናዊ ከዓ ከም መተከዚ ተወሲዱ። ነዚ ክንቅይር ንኽእል ቁፅሪ ሓደ ኣርቲስት እኳ እንተኾንና ንሱ ንኸይንገብር ዝሕዘና ባጀታዊ ዓቕሚ ከዓ ኣለና። ምክንያቱ ይስማዓልና ይስማዓልና ህዝቢ ኣነ ንውሽጠይ ከዕግቦ ኢልና ከይንጎይ መጉየይ ጁባ ይብልና። በቲ ከዓ ሕጂ ከዓ እቲ ዕድመ ኣኺሉ ከዓ ሓዳር ጌርና ዝያዳ ይገፍሕ እቲ ህይወት ማለት እዩ። ስለዚ ኣብዚ ክላበቦ ዝደሊ ንብምልኦም ሰብ ቻነላት ከዋክብቲ ክፈጥሩ። ከዋክብቲ ኣለዉ ኣብ ኤርትራ መዓት ደረፍቲ ኣለዉ። ከምቲ ጣኒቆ ብመገዲ ኣኽሊሉ ተስፋጽዮን በቃ ከምዚ ምሽ ከይዓገብናዮ ዘይዓገብናዮ ደራፋይ ሓቂ ምሽ? ዛትስ ዋይ ከምኡ ሪኦም ንቃልኣብ ድዮም ንሸዊት ድዮም ንዓይ ዝመስሉ መዓት ንፉዓት ኣርቲስት ንኣሽቱ ኣለዉ። ንሳትና ካባና ዝንእሱ ዋላ ካባና ዝዓብዩ። ዛትስ ዋይ ኣነ ሓደራ ክብሎም ዝደሊ ይርዳእኒ እዩ፣ ንግዲ ንግዲ እዩ፣ ግን ከዓ ቁሩብ ምስ ስነ ጥበብ ኤርትራ ከምዚ ጌርና ክብሉስ ከዋክብቲ ክፈጥሩ እየ ዝላበቦ። ትኽክል። ጽቡቅ ኣለኻ ሸዊት ዓርኪ። ኣነ ያ መስሎ ናይ ሞደርን ደራፋይ ቃልኣብ ከምኡ ዋይላ ኣይንደርፍን ኣይኮነን ንደርፍ ኢና። ግን ከምቲ ቃልኣብ ዓንተው ዝበሎ ንውሽጥኻ ከይዕገብካ ሰብ ኣይዓግበልካን። ዛትስ ዋይ ጓይላ ዝሰራሕናዮ ተሰሚዕልና እወ ግን ኣይዕግበካን እዩ ውሽጥኻ። ሕጂ ናይ 2 ወርሒ 3 ወርሒ ድና ጓይላ ክንሰርሕ ዘለና ዋላስ ን30 ዓመት ዝኸይድ ደርፊ ኢና ክንሰርሕ ዘለና? ዓቕሚ ኣሎ፣ ብሉፃት ሙዚቀኛታት ኣለውና፣ ብሉፃት ዘየምቲ ኣለውና፣ ብሉፃት ገጠምቲ ኣለውና። እኳ ደኣ እቲ ኣሰራርሓ ኣብቲ ናይ ሚውዚክ ኢንዳስትሪ ናይ ዓድና ሕምትኽትኽ ኢሉ ስለ ዘሎ ዝተፀግዑ ብሉፃት ኣለውና። ተፀጊዖም ዝዕዘብዎ ዘለዉ ሰባት ኣለዉ። ግን ምፅጋዕ ኣይኮነን ከዓ። ኣነ ሓንቲ ነገር ኣላ ዝኣምነላ፣ ሕማቕ ክንዲ ዝሓመቐ ክህሉ ይኽእል እዩ እቲ መድረኽ ናይ ሙዚቃ ይኹን ብሓፈሻ። ኣብዚ ካንሸሎ እዚ ተፀቓቒጥካ ክትፀንሕ ይሓይሽ። ፅባሕ ምስ ተኸፈተ ብቐረባ ነገራት ክትረኽቦም ክትጥቀመሎም ኣብ ዝጠዓመካ ክትሰርሕን ኮፍ ክትብልን። እንድሕር ኣብዚ ኮንካ ደሓን ስጋብ ዝኽፈተለይ ኮፍ ክብል እየ ሻሂ ክሰቲ ኢልካ ግን እቶም ኣብቲ ዝፀቓቐጡ ዘለዉ ምስ ተኸፍተት እታ ማዕፆ ንሳቶም እዮም ዝረብሕሉ መጀመርያ። ዛትስ ዋይ ኢና ኩላህና ኣብ ስራሕ ዘለና። ንረብሕ ዲና ኣይንረብሕን ኣብ ሓንቲ ገዛ መኪና የብለይ፣ ኣብ ሓንቲ ገዛ እየ ዝነብር፣ በዓል ሓዳር እየ፣ ኣብ ሓንቲ ገዛ እየ ዝነብር፣ ኣብ ኣርባዕተ ኣርባዕተ ገዛ እየ ዝነብር ኣነ ሸው። ፅቡቅ ከም ኩሉ ኤርትራዊ። ዛትስ ዋይ ሕጂ ንምንታይ ዲኻ ኩሉ ንሰርሖ? በቃ ናይ ናብራ ሰርቫይቭ ኢኻ ትገብር እምበር ለውጢ የለን። ንኽደኖ ንምስልና ኣይገልፆን። ነቲ ህዝቢ ክነኽብሮ ምስሉ ስለ ዝኾንና እወ ብመጠኑ ብክልተ ሰለስተ ክዳውንትና ፀፊፍና ንወፅእ። ዛትስ ዋይ ኩሉ እጃሙ ከዕልል እየ ኣነ ዝለዎ። ፅቡቅ ርእይቶ፣ ፅቡቅ ርእይቶ ሸዊት ዓርከይ፣ ፅቡቅ ርእይቶ። ቃሊ ሓወይ ኣብዚኣ ትውስኸላ። ኣብዛ እዚ ድማ ብሩህ እዩ፣ ካልእ መመላእታ የድልዮን። ዝያዳ ግን ካልእ ምስሊ ከይትመስል እዛ ናይ ቋንቋ ትብላ ኣለኻ። እታ ኣነ ቋንቋ ዝፍትኖ ገለሲ። ትደግሞ ስርዓት። እወ፣ ሕጂ ነቲ ቋንቋ ይፈልጦ ኮይነ ኣይኮንኩን። እወ፣ ነቲ ደርፊ ኢኻ ትደግሞ። እወ፣ እቲ ደርፊ ምሽ ደስ ዝብለኒ፣ እቲ ዜማ ሕዞ፣ እቲ ኣዳምጻ፣ ፕሮናውንሴሽን፣ እቲ ቃላት በቃ በብሓንቲ እንዳሰማዕኩስ ይጽሕፎ። ሽዑ ከድምጾ ኸኣ ይፍትን ኣብ በይነይ። ሽዑ ኢሚቴት ምስ ገበርኮ ኢኻ ናብ መድረኽ። ሽዑ እቲ ሰብ ከኣ ደስ ከም ድብሎ ኣብ ካልእ ተወሊዑ ስለ ዝሰምዖ ደስ ከም ድብሎ ስለ ዝፈልጥ ናይቲ ሰብ ደስታ ኢለ ብድሕሪኡ ኣነ ኸኣ ሕብሪ ኣለዎ ማለት እዩ። ላቲን፣ እንግሊሽ፣ ዓረብ፣ ዝተፈላለዩ ቋንቋ ተኾይኑሲ ዝተፈላለየ ድምፂ ናቶም ድሕር ተብል ኮንካ ንስኻ ኸኣስ ብዙሕ ሕብሪ ኢኻ ትወስድ። ከምቲ ኣብ ደረፍትና ዘለዉ ናይ ኩሎም ደሪፍካ ብዙሕ ሕብሪ ትወስድ፣ ኣብ ቋንቋኻ ከምኡ። ሕጂ ንኸምኡ ክጠቕመኒ ኣነ ንኽምዕብል፣ ዝያዳ ኸኣ እዝኒ እያ ትሰርሕ። ኢሚቴት ገይረሲ ቃል ኣብሲ ብዙሕ ከለር ክህልወኒ እምበር በቲ ቋንቋ ክዛረብ ኣይክእልኒ። ምናልባት ትርጉሙ ለይኾን ትፈልጥዎ ትርጉሙ ነግሮም ንሓቶም፣ ግን ኢን ዲቴይል ክዛረበሉ ይክእልኒ፣ ክፈልጦ ይክእልኒ። ግን ሙዚቃ ዓለም ለኻዊ ቋንቋ እዩ። ዓለም ለኻዊ ቋንቋ ስለ ዝኾነ ሲ ኣና እኮ ብዙ እኮ መፂና ኣብዚ ዓድናስ ትግርኛ ጥራይ ኣይኮንና ንሰምዕ፣ እንግሊሽ ትሰምዕ፣ ብዘይትፈልጦ ቋንቋ ትሰምዕ ገለ። ግን እቲ ሙዚቃ ደስ ስለ ዝብለካስ የወዛውዘካ፣ ኬፍ ይበካ። ሶ ከምኡ ንክገብር ኢለ እየ ነቲ ኢሚቴት ገይረ ነቲ ሙዚቃ። ብድሕሪኡ ሽዑ ንዓይ ከዓ ኣማዕቢልኒ። ኩሉ ነገር ሙዚቃ ክስወጠኒ ጀሚሩ፣ ገለ መለ ገለስ ብኸምኡ እዩ። ከምዚ እቲ ቋንቋ ኩሉ ይፈልጦ ይዛረቦ ማለት ሲ ኣይኮነን። ራካ ሓፍተይ፣ ብጠለብኪ መሰረት ኮታ ብሓፈሻ ቅድሚ እዛ ናይ ጉዕ ውድድር ምክያዳ ሓሓንቲ ደርፊ መዕፀዊ ከተስምዑና ኢኹም። ቃሊ ሓወይ፣ ብኣኻ ዶ ክንጅምር? ብኣኻ ኢና ክንጅምር። ሽታ መሮር ፈትዋ ማለት እዩ። ናይ ኣቦና ዶክተር በረኸት መንግስተኣብ መበገሲያስ ናቱ እያ። ዘመናዊ ጓይላ እያ ነይራ። ሽዑ ዘመናዊ ኮይና። ሽታ መሮር። ሽታ መሮር። ግን ጓይላ እያ ነይራ። ጽቡቕ ሓበሬታ እዩ። ፈልጣን ኢና ጸኒሕና። ኣነ ፈልጣን እየ ስሎ ጸኒሐ። ጓይላ ናይ በረኸት እያ። ሽታ መሮር ዕምባባ ናይ ስነ ጥበበኛ ተኽለ ኢና ንፈልጣ ነይርና ብጊታር ተኽለ ከዓ ጌርና። ዘመናዊ ገይሩ። ጽቡቕ፣ ጽቡቕ ኣፍልጦ እዩ። ኣብቲ ድሃቡና ታሪኽ ማለት እዩ። ዝበለጸ። ጽቡቕ፣ ጽቡቕ ቃሊ ሓወይ። እግረ መንገድና ጽቡቕ እንዳፈለጥና ኢና ንኸይድ ዘለና። ነገረ መገድኹም ከዓ ኣብ ግምት ኣእትዎ ኮንዲሽን። እወ፣ ነገረ መንገድና። እስከ በል ቃሊ ሓወይ። ሽታ መሮር ዕምበባ ሽላኒ፣ ጸጉሪ ርእሳ ዘውዘው ዝበለ፣ ሽታ መሮር ዕምበባ ሽላኒ፣ ንዒ ናባይ ንዓኺ ደልየ ኣነ። ተመለሲ በልዋ እስከ ናረድእዋ፣ በዲለያ ተኾይነ ይቕሬታ ሕተቱለይ። ብዘይ ብኣ ኣይነብርን ጸቢብኒ ኣሎ ዓቕለይ፣ የፍቅረኪ በልዋ ንሳ እያ እታ ቃለይ፣ ሕልምልም ኮይኑኪ ድዩ ህልም፣ ሕልምልም ኮይኑኪ ድዩ ህልም። ሰንሰለት ናይ ፍቕርኺ ኣካለይ ኣሲርዎ፣ ሰውነተይ ደንዚዙ ሕልናይ ኣዕሪብዎ። ልበይ ሰለውለው ኢሉኒ ኣእምሮይ ደፊንዎ፣ ክልተ መዓጉርተይ ንብዓተይ ወሪርዎ፣ ሕልምልም ኮይኑኪ ድዩ ህልም፣ ሕልምልም ኮይኑኪ ድዩ ህልም። ተመለሲ በልዋ እስከ ናረድእዋ፣ በዲለያ ተኾይነ ይቕሬታ ሕተቱለይ። ብዘይ ብኣ ኣይነብርን ጸቢብኒ ኣሎ ዓቕለይ፣ የፍቅረኪ በልዋ ንሳ እያ እታ ቃለይ፣ ሕልምልም ኮይኑኪ ድዩ ህልም፣ ሕልምልም ኮይኑኪ ድዩ ህልም፣ ኦይ ሕልምልም ኮይኑኪ ድዩ ህልም። ህልም ኢልና ጸኒሕና ናብ ገለ። ናይ ብሓቂ ጽቡቕ፣ ጽቡቕ ስራሕ። የላ፣ የላ። ጽቡቕ ከላበይ፣ thank you። ጽቡቕ ከላ። የላ። ሸዊተይ። ሕራይ፣ ናይ ክቡር ኣርቲስት ኣብራር ዑስማን። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣብ ደገ ናይ ልበይ ንዓኺ ተኸፊቱ፣ ትርፊ ቦታ የለን ካልእ ንኽኣቱ። ከም ድላይኪ ጣጥሒ ናትኪ በይንኺ፣ ዝተረፈ እንተሎ ድልዌ ክበኪ። ልበይ ሰፊሕ እዩ ማህደር ናይ ምስጢር፣ ሕማቕን ጽቡቕን ኣብ ውሽጡ ዝዓቁር። ሓሳብ ከይሓዘኒ ክገልጾ ብቓለይ፣ ገንጺልኪ ኣንብብዮ ብዝርዝር ሓሳበይ። ገንጺልኪ ኣንብብዮ ብዝርዝር ሓሳበይ። ምንም ተዋህለልኩ መደነቂ ቃላት፣ ንዓኺ በቅዕን እዩ ዘለኒ ሓሳባት። ገሊጽካ ዘይውዳእ ሓበሬታ ምስልኺ፣ ዘላ እኳ ኣይመስለንን ትትክእ ንቦታኺ። ዘላ እኳ ኣይመስለንን ትትክእ ቦታኺ። የቐንየልና ሸዊት ሓወይ። ናይ ብሓቂ ዘመናውያን፣ ዘመናዊ ስራሕ፣ ብሉጽ ስራሕ ክትሰርሑ ንጽበየኩም። ብዘይ ቀልዓለም ከም ትሰርሑ ከኣ ርግጸኛታት ኢና። ጽቡቕ ዕድል ኣብ ኩሉ ስራሓትኩም ንምነ። ኣሜን፣ ቃለ ሓወይ፣ ኣሜን። ከምኡ ድማ ሸዊተይ፣ ኣሜን። የቐንየልና። ስለ ግዜኹም ኣዚና ነመስግን። ፍቱዋትን ክቡራትን ተኸታተልቲ፣ ምስ ህድሞና ነባሪት ምቁር ውድድር ኣለኹም። ድሕሪ እዚ ሓጻር መሰጋገሪ፣ እዛ ናይ መወዳእታ ውድድር ናይ ጉዕ ሒዝና ክንምለሰኩም ኢና። ምሳና ጽንሑ። ሕራይ፣ ዝኸበርኩም ተኸታተልትና፣ ናይ መወዳእታን ሻድሸይትን ውድድር ሒዝና መጺና ኣለና። ንሎማዓንቲ ኣዳሊናዮም ዝነበርና ስነ ጥበበኛታት፣ ስነ ጥበበኛ ሸዊት ዑቕባሚካኤል፣ ከምኡ እውን ስነ ጥበበኛ ቀልኣብ ዳንኤል እዮም ነይሮም። ዕድሜና ኣኽቢሮም ምሳና ስለ ዝወዓሉ ክብሪ ይግብኦም እዩ። የቐንየልና ከዓ ክንብለኩም ንደሊ። እዚኣ ናይ መወዳእታ ውድድር እያ። ኣብዛ ዝወዓልናያ ምቁር ውድድር ጉዕ እያ። ናይ 40 ነጥቢ ከ ኣለዋ። 40 ነጥቢ ከ ኣለዋ። መራርን መዛዘሚትን እያ። ምችስ ከምቲ ዝሓለፈ ውድድራት ገለ ተኣምር ክንርኢ ክንጽበ ኢና ቀልኣብ ሓወይ ሸዊታ። ስለዚ ተዳሊናሉ ብበልኩም ግዜ ክንጅምር ንኽእል ኢና። ሕቶ። ጽቡቕ። ክንነግፋ ይፍቀድ ድዩ እታ ፍረ? ቅድሚ ምጅማርና? ጸገም የብሉን። ዋላስ ምስ ግን ንምንጋፍ ዝኸውን ግዜ የብሎምን። ካብዚ ናይ ቅድሚ ሕጂ ኖ፣ ኖ፣ ውድድር ኣነ ቅድሚ ምጅማር እየ ዝሓትት ዘለኹ። ኣሃ፣ ኖ፣ ኖ፣ ብምጅማር ኣነ ኖ። እንዳበላዕካ፣ ኣነ ኸኣ እንዳበላዕካ እንዳነገፍካ፣ ነጸላ እንዳቐንጠጥካላስ ኣይትኸይድን ኢኻ፣ ኖ? እንጂ ካብኣ ከለኻ ተብላ ጥዕምቲ። እታ እሺ። ጉዕሲ ድሕር እንዳነገፍካ በሊዕካያስ ነጸላ ትቕንጥጠላ ከም ዘለኻ። ኣብኣ ከላ ተበሊዕካ ግን ጥዕምቲ እያ። ወላ ሓወይ። ወላ ሓወይ። ራኪ ከምዚ ክትብል ከላ ግን ንምቁር ውድድር ከኣ ተሳቲፋቶ እያ። ማለት ክኸውን ከሎ ከም መጀመርያ ተወዳዳሪት ኮይና መጽያትና እያ ኣብዚ ውድድር። ንኩላ እሞ ኸኣ ሓናት ሓሚማ ከላ ከምዛ ትብለኩም ደላ ሬክላም ገይረ ከኣ ኣነ ጉዓ ድዩ ኣዋዝኣ ድዩ እዋእ ሕሞራ ይደሊ። ሕሞራ ደሊ። ኩል ጥርንፍ ኣቢላተን እያ። ናተይ መጻጽ ውድድር እያ። ምቅርቲ ይኮነት። ጅስ ፈቲናታ እያ ሸዊት ሓወይ። ግን እንታይ እዩ ቁሩብ፣ በብመዓልቱ ዘይኮነ እምበር እዚ ኩሉ ዝወሰድናዮ ንውሽጥና ብጣዕሚ ኣገዳሲ እዩ። ሕሞር ክንወስዶ ዝግባኣና እዩ። ኣብ ውሽጥና ከብድና ዝርከብ ነገር የጽርየልና እዩ። ጉዕ እኮ ምስ መግቢ እዩ ኣገዳሲ። እዋ። ከምዚ ገለ እዚ ምስ ፋታ ገለ። ምስ ሽሮ። ምስ ሽሮ ውዑይ ከዓ ሽሮ። ምስ ውዑይ ሽሮ። እቲ ካልእ እንታይ ኢና በሊዕና? ድሮ ረሲዕና። ኣራንሺ። ኣራንሺ ኣገዳሲ። ሓምሊ፣ ጅርጅር። እታ ጅርጅር ከዓ ኣገዳሲ ተጾሚቓ ስለ ዝመጸት እያ እምበር ኩሉ ኣገዳሲ እዩ። ጥረ ስጋ። 300 ከዓ ኣገዳሲ። ጥረ ስጋ። 300 ከዓ ቀንዲ። ጥረ ስጋ ከዓ ምስ ኣዋዘ ኮይና ከዓ መፅያ ዘላ። ሸዊት ዓርከይ እያ። ፅቡቅ። ወሉ ፅቡቅ ዕድል ተዳለዉ። ተዳለው። መዓስ ተዳለየ? ተዳለየ ክመስለኩም ኣሎ እምበር መዓስ ተዳለየ? ናብዚ መደብ ክመፅእ ከለኹ እየ ተዳለየ መፅእ። ሽዑ ተዳለየ። ሕራይ። እዚኣ መን ወዳ እያ እዛ ጉዕ? ናይ ግዜ ውድድር ኣይኮነን። ኣብ መወዳእታ ኣብታ ጫፋ ምናልባሽ ማዕረ እንድሕር ዛዚምኩም ስተን ተረፍ እየን ዝረኣያ። ስለዚ ፅቡቅ ክትፀሪ ኣለዋ። ሰዓታ ቆቢዕ ዘላታ ናይታ ጉዕ። ፅቡቅ። ሰለስተ፣ ክልተ፣ ሓደ። ማይ ኣይትፍቀድና ሸዊተይ። ቃሌ፣ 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 ቃሌ። ዋው! ያ በጃኻ ሓንሳብ፣ ያ በጃኻ ሓንሳብ። ግደፍ ከይትውዳእ ሞላታ። እታ ዕበ ቆልቁለ። እታ ሸዊተይ፣ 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 ሸዊተይ። ቃሌ፣ ቃሌ፣ ቃሌ። ሓንቲ ከይሓዝኩ ኸ ኬፍ ደብላ። ቃሌ፣ እሞ ካብታ ዝመረረት ውድድር ምዕዋትካ ኸ። ናይ ብሓቂ። ቃሌ፣ ሓወይ፣ ኣራንሺ ብላዕ። ችንኮ ማሃበኒ፣ ሓሙሽተ ማሃበኒ። ኣራንሺ፣ ኣራንሺ ብላዕ። ኣራንሺ ሕጂ። ሶፍቲ። ኣራንሺ ኣሎ። መሊኡ። ከላብ ሓወይ። ቃሌ ሓወይ፣ ኣኽ። ኣራንሺ ሕጂ። ባናና ዲና ሂብናዮ? እወ፣ ባናናን ኣራንሺ። ንዋላ። ወይኔ። ባናና። ብኣድቨርታይዝመንት ጉዕ። ኣድቨርታይዝመንት ናትኪ ጉዕክ ባናና እያ። እሺ፣ ድሓን። ኣነ ጋስትራይት ኣላትኒ እንዶ ዛስ ወይ እዮ። ኣብ ሸዋ ከይደ ትፊለዮ። እንድሕር ውሒጠዮ ጋስትራይት ዝገደለት ከፍኣኒ እያ። እወ፣ እወ፣ እወ። ሕጂ ነጥቢ ተውለይ ኣይወሓጦን። ኣነ ኩሉ ውሒጠ። 80 ክንቦ። 80 ንቐላብ። 80 ክንቦ። እወ፣ ቀዲምና ክንሕብር ነርና እምበር ትኽእል እያ ነይራ። ትግባእ እያ ነይራ ቀልኣብ ሓወይ። ዋ፣ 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 ዋ። እንታይ ትረክብ ሓንጎ ሓዊ? ኣነ ከ እንታይ ኸውን ትፈልጥ ዶ? ይበል፣ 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 ብጣዕሚ። ኣጆኻ። ቀልኣብ ሓወይ። ኣጆኻ። ኣጆኻ፣ ክስኸካ ዶ? ጉዕ። ክስኸካ? ኣራቂ። እንታይ፣ ከመይ ዝበሉ ኾ? ክውስኸካ ዶ ጉዕ? ነሻዊተይ። ሒዝካ፣ ክውስኸካ ቀልኣበይ፣ ኣራንሺ? ኣራንሺ። ጽቡቕ ነይሩ። ሕራይ። ኣነ መን እየ? ኣነ መን እየ? ጠፊአዮ። ኣሎ፣ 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 ጠፊአዮ። ሶፍት። ሕዝቀላብ። ሕጂ እንድር ነይሩ። ለውጢ ብለን። ናይ ዲጄ እንዲያወጣው። ሶፍት ቤስ ለውጢ ብለን። ካልኣይ ኮነ ይኩን ብርቱዕ ይኹን። ኣራንሺ፣ ኣራንሺ። ኣራንሺ። ኣብ ኣፍኩም ሒዝኩማ ስቕ በል። ቀልኣብ ሓወይ ምደረፍካ ዶ ሕጂ? ትደርፍ ዶ? ቃሌ ሓወይ። ኦ። እስኪ። ኣብ ግዜ ደርጊ ድረፍ ነበር። እንታይ ንብል? በለስ ናይ ጀ-፣ በለስ ሓይሽ። ሓይሽ። ኣብ ግዜ ደርጊ እንታይ ድረፍ ነይሩ እዮም ኻስ? ኣብ ባር 77። ኡይ! ኡይ በለ ጀበና። ወተሳኢና። ትድረፍ እያ ሕጂ ወቕታዊት እያ። ዋ፣ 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 ዋ። ከቢድ፣ እንታይ? ኡይ። ብላዕ ሸት ሓይ። ሰበይቲ እያ ትቀይተትሉስ፣ ብሃቆታ መልሓሰ ግን ዘገ። ኡፍ በልለይ። ኡፍ በልለይ። ኣይዋ፣ ሕጂ ቤላ ምጽእ። ደሓን ኮይና? ወስኸላ። ወስኸላ፣ ቀልኣብ ሓወይ። ወስኸላ በለስ። ሕጂ ነታ ዓወተይ ክጽምብሎ። ብበለስ? ብበለስ ክትጽምብሎ? ጉዕ እምበር። ሕጂ ሸይተይ፣ ገድፈካ እዩ። ሓንሳብ ኣፍካ ገይረ። ውሽጠይ። ጉዕና ከምኡ እዩ። ቀልኣበይ። በለስ ኣይትፍርሕዎ። በለስ ተፈራሓይ ኣይኮነን። ኣሪታ። ኣቤት። ሕዚ ኣሮን ሓወይ። እንታይ ሕራይ እስከ ርኣየና ሓፍቲ ይቐልየና። ክቡራት ተዓዘብትና፣ ሸዊት ተቋደሱ ምሳና። ካሜራማናትና ኸዓ ኣሎ። ኣቐሚጥናልኩም ኣለና። በለስ ተዝሕላ። ኣብዚ፣ ኣብዚ ግበረ። ክገብረልካ? ራይ ቀልኣበይ። ከማዕረ። ቀልኣበይ። ቸኻ። ናይ ሕዚ በል እዩ። እዚኣ እታ ምቁር ውድድር እኮ። እዋ። እዛ ናይ መጨረሻ። ኣኼስ ውድድር። ስራሕ ስለ ዘለኩም ኣጉዲልና ኢና እቲ ቁፅሪ ናይ ጎል። ጉዕ ከምዚ ኣይኮነን ነይሩ። ከ2 ኪሎ፣ ኪሎ እያ በሊዓ ሰብ ቅድሚ ሕጂ። ፎኪስ ጉዕ ከየጋጥመካ እዩ። ኖ፣ ኖ። ማይ፣ ማይ። ተዳልዩ። እዚ ኣብ ግራትና እዩ። እዞም ብዕላማ እዮም እትዮም። ኣብ ግራትና እዩ ዝዝራእ። ምልሚልና ኢና ነዕብዮ። ኣሮን ተቐይርና በል። ፊፍ ንብል ኣለና። ኦ፣ ኣታ እዚኣ ዳ መጀመርያ እንዳ ክትኮነና ነይራ። ኣሮን ብልዓላ እዚኣ። ኣብ ክንዲ ሬንስቶ እዚኣ ውሰዳ። ሽዑ ሸዊተይ። እዚ ናይ ሎማዓንቲ ክካየድ ዝወዓለ ውድድር፣ ምቁር ውድድር ኣብ መንጎ እዞም ፍቱዋት ክልተ ኣሕዋትና ሸዊታ ከምኡ ድማ ቃለ ሓወይ፣ ብዘይ ቀልዓለም ኣዝዩ መሳጢ ዕላል ንድሕሪት ዝመልስ ዝነበሮ ምስትምቓር ኮታ ብሓፈሻ ለበዋ መልእኽቲ ኩሉ ዘጠቓለለ እቲ ሓድሕድ ምክብባር ኣዝዩ መሳጢ እዩ ውዒሉ። ብጣዕሚ። ስለ ግዜኹም፣ ስለ ኩሉ ኣበርክቶኹምን ኣዚና ነመስግን። የቐንየልና። ሕጂ ምስ ድኻምኩም ናብ ስራሕ ኢኹም ክትከዱ። እዚ ኸኣ ቁሩብ የሰክፈና ንዓና ከም መሳርሕትኹምን ከም ኣሕዋትኩምን መጠን። ብትኽክል። ዝኾነ ስራሕ ስለ ዝኾነ ከምቲ ዝበልኩሞ እንጌራ ስለ ዝኾነ ስራሕ እዩ። ኣብ ኩሉ ስራሓትኩም ዓወትን ኣሳልጦን ንምነ። ንተኸታተልቲ ህድሞና ነባሪት ድማ ስለ ምክትታልኩም ኣዚና ነመስግን። የቐንየለይ ብወገነይ። ራኪ ሓፍተይ መድረኽ ናባኺ። የቐንየልና። መቸስ ሎማዓንቲ እዞም ምሳና ዝወዓሉ ድምፃውያን ነዚ መድረኽና ኣወቅብ ኣቢሎሞ ውዒሎም ኣለዉ። ደስ ኢሉና። ሰንበትና ድማ መቂሩ ውዒሉ ኣሎ። ንስኻትኩም ድማ ከምኡ ውዒልኩም ክትኮኑ ተስፋ ንገብር። ምቁር ውድድር ኣብ ናይ መወዳእታ ደረጃ፣ ናይ ሎማዓንቲ ምቁር ውድድርና ኣብ ናይ መወዳእታ ደረጃ በፂሑ ኣሎ። ሕጂ ስልማት ኣብ ምዕዳል ኢና በፂሕና ዘለና። እቲ ውፅኢት ርኡይ እዩ ዘሎ፣ ግን ከዓ ክሕበር ስለ ዘለዎ ኣሬ ሒዝዎ ኣሎ ካብ ዳያኑ ምፅኡ። ጽቡቕ። እሱ ክሕብር እዩ እሞ ብድሕሪኡ ድማ ናብ ምዕዳል ስልማት ክንከይድ ኢና። ሕራይ፣ እዚ ናይ ሎማዓንቲ ዝወዓለ ውድድር፣ ኣብዚ ውድድር እዚ ቀዳማይ ኮይኑ ዝተዓወተ፣ ዳርጋ ደሓር እኮ ከይዱ ኣርኪብዎ ነይሩ። ቃሌ ሓቀይ ሓይሽ ሸዊታ ብ135 ነጥቢ ቀዳማይ ኮይኑ ክዕወት ከሎ፣ ቃሌ ሓወይ ድማ ብ112.5 ነጥቢ ካልኣይ ኮይኑ ተዓዊቱ ኣሎ። ስለዚ ከምቲ ናይ ኩሉ ግዜ ንቀዳማይ ዕዉት ዝወሃብ፣ ራኪ ሓፍተይ፣ ሕራይ። 5000 ናቕፋ ንሸዊት ክወሃብ ከሎ፣ ናቕፋ ሸዊት ሓወይ። Thank you። ሸዊተይ የቐንየልና። የቐንየልና። ክብረት ሃበልና። የቐንየልና። ክብረት ሃበልና። ኣዝዩ ሸዊት ሓወይ። ጥዑም መዓልቲ ኢና ውዒልና ምሳኻ። የቐንየልና። Thank you። ከምቲ ናይ ኩሉ ግዜ ከኣ ህድሞና ነባሪት ነቲ ዝመጽእ ተወዳዳራይ ብዘይ ዝኾነ ነገር ስለ ዘይትመልስ፣ ንቃሌ ሓውና ድማ 2000 ናቕፋ የቐንየልና። ምስቲ ስራሕኩም ኣይበቅዕን ግን ክብረት ሃበልና። የቐንየልና። ክብረት ሃበልና። ናይ ተሳታፍነት እያ ትበሃል እዚኣ ማለት። እወ። ናይ ካልኣይ። 10 ኪሎ ጉዕ ከኣ ምስአን ኣለወን። እወ፣ ኣይ ደሓን። 10 ካብዚ ኣትሒዞም እንዳዓደልዎን ክኸዱ እዮም። ራኪ፣ ክሳብ ገዛ እንዳዓደልዎን ኣብቲ ፒያኖ ባር ምስ ኣተዉ ንኩሎም ሓሓንቲ ጉዕ። 10 ኪሎ ከ፣ 2 ኪሎ ከ፣ 10 ኪሎ? ውሽጥና ክሕመና ግብኦ፣ ውሽጢ ኣፍና። እዚ ከንፈረይ ብምሉእ እዚ፣ እዚ ላዕላይን ታሕታይን ከም ደሎ። ተትውሕጦ ከዓ ሽዑ ውሽጥኻ። እወ። ስለ ዘይወሓጥካዮ እዩ። ቃሌ ሓወይ፣ ቴንክ ዩ ስለታ ጋስትራይተስ ስለ ዝተረዳእካ። ኣጆኻ። ክንዲ ሻሕ ትኾነለይ እኳ ይብል ኣለኻ። ሸዊተይ። ወላ ኣብ መወዳእታ ተመሓላልፎ መልእኽቲ እንድሕር ኣሎ፣ ኣዚና ኢና ነመስግን። ተኸታተልቲ ትሕልፍዎ መልእኽቲ እንድሕር ኣሎ፣ በዚ ኣጋጣሚ እዚ ዕድል ክንህበኩም። ምሳና ዝወዓሉ ቀረፅቲ ካሜራማን፣ ካሜራማን ሲራክ፣ ካሜራማን ነጋሲ፣ ካሜራማን ቢንያም ቤንጆ፣ ኣካያዲ ስራሕ ሙሴ ለኪያ፣ ዳይሬክተር ኣዋሃዲ ናይ ስራሕ ኣድገና ወልደማርያም፣ ምስ ኩሎም ህድሞና ቲም ኣዚና ነመስግን። የቐንየልና። የቐንየልና። ናባኹም ክነሕልፎ መድረኽ። ኣነ ንህድሞና ነባሪት ተዌ ብልቢ ነመስግነካ ስለቲ ከምዚ ኢልና ምስዞም ኣሕዋትና ኤጌን ናይ ልብና ከዓ ንእሽተይ ክንዛረብ ስለ ዝፈጠርካልና ዕድል ዘኪርካ እውን ኣሎ ኣርቲስት እሞ ስካይፕ ምስኣቶም ክውዕል እየ ምባልካ የመስግን። እቲ ክኸውን ዘለዎ ኣብኡ ተዛሪብና ኣለና፣ ሓላፍነት ደርቢናልካ ኣለና። ንኩሎም ሰብ ቻነላት በቃ፣ ገለ ነገርሲ ኣበርክቶ ኣብ ጥበብ ዓድና ንጽበየኩም ኣለና። ኣብቲ ዘመናዊ ስራሕ። ኣብቲ ዘመናዊ ስራሓት ደርፊ። ትስኣሉ መገዲ ክትፈጥሩ ይላቦ በቃ። ተዌ ሓወይ፣ ስለ ኩሉ ከዓ ቴንክ ዩ በቃ። ንኩላትኩም ካሜራ። የቐንየልና ሸዊተይ፣ የቐንየልና። ንኻ ኣዚና ነመስግን ሸዊት ሓወይ፣ ሓቢቢ። የቐንየልና። ክብረት ሃበልና ሸዊት ሓወይ። ቴንክ ዩ። ቃልኣብ ሓውና፣ ንዓኻ እስከ ቃል ተስፋ። ትድበሃል እኮ ኢሎም እዮም ዓበይቲ ዓዲ። እዋ። ሽማግለ ጓልኩም ሃብና ንብለልና መሲልና። እዋ፣ እዋ። ቃል ሓወይ ጻዕዳ ክዳን ካብ ቤላ እንድያ ተጸበቐልካ። እዋ። ሳርያን ከምኡ ትብል ነይራ ዓንተ። ባህላዊ ለሚደ እየ። ባህላዊ። ሚዶ ገይሩ ርእሱ ነጸላ ተገኸተኸ። እዚኣ እናጣ-። ጠላም ጫማ ገይሩ። እስከ በቃ ሌና ዋኻ። በዚ ኣጋጣሚ በቃ ንዓኹም ከ ከተመስግኑና፣ ተድንቑና፣ ክትገልጹና ውዒልኩም። ንሕና ኸኣ ንገልጸኩም እምበር ንዓኹም ከ። ኣሬ ብመገድኻ ንስኻ ማራ ኣክቲቭ ሕዉስ ሰብ። ምሽ? ናይ ብሓቂ እንታይ ይበሃል? ትግርኛ ብዙሕ ዋሕድና። ከምዚ ምንጪ፣ ምሽ ከምዚ ኩሉ ደዋድ፣ ኩሉ ኣክቲቭ ነገር ሰብ ኩሉ ይሕግዘካ ክትብሎ ደለኻ። ቃላት እንድሕር ውሒድካ ገለ፣ ከምኡ። ራኪ ኸኣ ኣብ ቀደም ጓል ዙረይ፣ ስቲል ሕጂ ኸኣ ኣብዚ ሰዓት እዚ ኸኣ ናይ ብሓቂ ድሕጎሰላ ኣብ ስራሕ ዘለኹ ሓፍተይ እያ። በዚ ኣጋጣሚ ኸኣ ንዓኹም ከኣ ኣብ ስራሕኩም ኩሉ ነገር ስለ ንከታተለኩምስ፣ ንዓኹም ከኣ ነመስግነኩም። ናይ ብሓቂ የቐንየልና፣ ቀጽልዎ። ኣሊተይ። የቐንየልና። ናይ ብሓቂ ጽቡቕ ነገር ንጽበ ሕጂ ኸኣ ኩሉ። ዓብዩ ኸኣ እዛ ኢንተርቴይንመንት ህድሞና ነባሪት ከኣ ብዝያዳ ፍሉይ ነገር እንዳምጸት ነቲ ህዝቢ ከተሐጉስ ከኣ ለበዋ ንዓኹም ከኣ ንገድፍ። ጽቡቕ። የቐንየልና ቃለ ሓወይ። የቐንየልና፣ ክብረት ሃበልና። ኣብ ስራሕኩም ዓወትን ኣሳልጦን ንምነ። ኣጆኹም፣ ካባኹም ብዙሕ ነገር ኢና ክንጽበ። ስለ ግዜኹም ኣዚና ነመስግን። ምስ መላእ ስድራ ቤትኩም ሰላምን ፍቕርን ኣብ ኩሉ ስራሕኩም ከዓ ዓወትን ኣሳልጦን ንምነ። ቃለ ሓወይ። ኣሜን፣ ኣሜን። የቐንየልና። ኣሪባ ሓወይ። ቃለ ሸዊት ሓወይ። ሸዊት ሓወይ። የቐንየልና፣ ክብረት ሃበልና። ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም ምስዞም ክልተ ከዋኽብቲ ዝኾኑ ስነ ጥበበኛታት ኢና ውዒልና። ሰንበትና ደስ ኢልና ውዒሉ ክንከውን ተስፋ ንገብር። ኣብ ዝመጽእ ዘሎ ሰንበት ድማ ብኻልኦት ተወዳደርቲ፣ ብኻልኦት ድሙቓት ስነ ጥበበኛታት፣ ስነ ጥበበኛታት ሃገርና ብሓፈሻ ክንመጸኩም ኢና። ምክትታልኩም ኣይፈለየና ኩሉ ግዜ። የቐንየልና።